ኲናት ዘሎ? ክንደይ ህዝቢ እንድዩ ኣብ ዕግርግር ዘሎ? ክንደይ ህዝቢ እንድዩ ኣብ ልመና ዘሎ? ሓቀኛ ህዝቢ ኢኻ፣ ጻዕራም ህዝቢ ኢኻ፣ ለዋህ ህዝቢ ኢኻ፣ ሓያል ህዝቢ ኢኻ፣ ፈቃር ህዝቢ ኢኻ፣ ጽኑዕ ህዝቢ ኢኻ። ምስጢር ሓድነትካ ውህደት ደምን ልብን ዘይፈተነካ ብግብርን ሓሳብን ዘይፈተነካ ዘይተጋደለ ዘይተሓለ። መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ኣትየ ጸኒሐ ብዛዕባ እዚ ሓድሽ ማሕበርና ተዛሪበ ማለት እዩ። እዚ ማሕበር እዚ ከዓኒ ከምዚ ዝበልኩ ኣብቲ ካልእ ቪድዮ ንጽጉማት የሕዋትና ኣብ ዓዲ ዝሕግዝ እዩ። ኣብዚ ከዓ ክዕድመኩም ይደሊ ማለት እዩ። ብዘየገድስ እንታይ ፍልልይ ከም ዘለና፣ ብሃይማኖት ድዩ፣ ብፖለቲካ ድዩ፣ ብኣውራጃ ድዩ፣ ሓደ ዕላማ ሒዝና ንሰባት ተጸጊሞም ዘለዉ ኣብ ዓድና ክንሕግዝ እዩ እቲ ዕላማ ማለት እዩ። ዕላማ ኩላትና። And እቲ ሓሳብ እንድሕር ደጊፍኩሞ ሕቶታትኩም ከዓ ክትሓቱና ቅሩባት ኢና። ንመጻኢ ከዓኒ ፍሉጥ ኦርጋኒዜሽን ክኸውን፣ ምዝጉብ ማሕበር ክኸውን እዩ እቲ ዕላማ ናትና። ዓንተወይ ሕቶ ነይርዎም፣ ግን ሓንሳብ መግለጺ ጥራይ ገይረ ክወጽእ ደልየ ነይረ። ሕቶ ዘለዎ ሕጂ ዌልካም እዩ ክሓተኒ። እንድሕር ሕጂ ከማን ሕቶ ዘይብልኩም፣ ደሓር ሕቶ ዘኪርኩም ኣብቲ ቪድዮ፣ ኣብቲ ኮመንት ክትሓድግዎ ክዕድመኩም ይደሊ። ዝኾነ ሕቶ ማለት እዩ። And ቀንዲ ከዓኒ ትራንስፓረንት ክኸውን እቲ ኣጋባብ ማለት እዩ። እቲ ትራንስፓረንት ምዃኑ፣ ይቕሬታ፣ ላይቭ ቱጌዘር ኣይኣቱን እየ። እቲ ሕቶ ዘለዎ ሓንሳብ ኣትዩ ሕቶኡ ክሓትት ይኽእል እዩ። ከምዚ ጌም ገለመለ ኣነ ኣይጻወትን እየ እዚ ጌም። ጌም ክሓቱኒ ጸኒሖም፣ እዚ ላይቭ ቱጌዘር። ላይቭ ቱጌዘር ዘይኮነ፣ እንድሕር ደሊኻ ኣቲኻ ሕቶኻ ሓቲትካ ትወርድ ማለት እዩ። እሱ እዩ እቲ ቀንዲ፣ በርከ ከምዚ ሰዓታት ገለ ላይቭ ዝኣቱ ሰብ ኣይኮንኩን ኣነ። ሕቶ ኣለኩም ዶኒ? ወይ ዘይተረዳእኩም ኣሎ ዶኒ ናይዚ ማሕበር? ያ ሓዳሽ እያ። ኣብዚ ቲክቶክ ኢና ንፋለጥ፣ ኣይንፋለጥ፣ ኣነ ይፈልጦም እየ ብሓፂሩ፣ ንሳቶም ምናልባት ነንሕዶም ይፋለጡ ይኾኑ። ኣነ ግን ኣይፈልጦም እየ። ኣብቲ ቲክቶክ የተላለዮም ናይ ከምኡ ዲስካሽን ነይሩ። ብኸምኡ ከዓኒ ክስታይ ያ ተሳቲፈ ኣለኹ ማለት እዩ። ኣብኡ ኣለኹ፣ ኣብቲ ማሕበር ኣለኹ ማለት እዩ። ድሮ ከማን ተኣኪብና እሻባ ኣነ ፍኻገ። ኦኬ፣ ሕቶ ዘለካ ክትኣቱ ትኽእል ኢኻ። ናይዚ ማሕበር ጥራይ ግን፣ በጃኹም ናይዚኣ ማሕበር ጥራይ። እዚኣ መደብ ሒዘ እየ መፅየ፣ በዚኣ መደብ ኢና ከዓ ንዓፅዎ። ወፃኢ ካብዚ ማሕበር ዘለኩም ሕቶ ከዓ፣ ያ፣ ከምቲ ኩሉ ግዜ ዝብሎ፣ ኣብ ኮመንት ሓድጎ፣ ያ፣ ወይ ኣነ ወይ ካልእ ሰብ ይምልሰልካ፣ ከከም ዕድልካ፣ ወይ ካልእ ቪድዮ ከማን ድሮ ይህሉ። ብዙሕ ቪድዮታት ኣብ ኣጆና ዩቲዩብ ኣለኒ። መብዛሕትኡ ሕቶ ትሓቱን እኳ ቪድዮ ተሰሪሕሉ ኣሎ። እሱ እቲ ተመክሮ ናተይ፣ ወይ ድማ፣ ያ፣ ክላስ ከዓ ክንጅምር ኢና ኣብዚ ቀረባ ግዜ። እዚ ዩቲዩብ ገለ ዳርጋ ሓዲገዮ እየ። ባይ ዘ ወይ፣ እቲኦም ዘይፈለጥኩም፣ እቲኦም ትፈልጡን እኳ ተረዲእኩም ኣሎ። ቅድሚ ሕጂ ከምኡ ይብል ነይረ፣ ሕጂ ግን ዳርጋ ሓዲገዮ፣ ሓደ ስሕት ኢለ፣ እቲ ኣሎ እቲ ዩቲዩብ ግን ብዙሕ ከም ቀደመይ ስኒ መዓልታዊ ወይ ኣብ ሰሙን ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ግዜ ኣይጽዕረሉን እየ ዘለኹ። መኽሰብ ተሳኢኑ ዶ? እወ፣ መኽሰብ ተሳኢኑ፣ እወ። ጻዕረ፣ እዚ ኩሉ እንዳ፣ እወ፣ ሓቅኻ፣ እወ፣ መኽሰብ ተሳኢኑ እያ። ናይ ምኽሳብ ስኒ ከሲብኩም እንዲኹም፣ እቲ ዝኸሰበ ከሲቡ እዩ። እቲ ኢንፎርሜሽን፣ እቲ ዝተኸታተሎ፣ እቲ፣ እስከ እስኻ ፍሬንድ ናተይ ዲኻ? እወ፣ ፍሬንድ። ያ፣ እሞ ትፈልጠኒ ኢኻ፣ መሓዛ ኢኻ። ናይ ምንታይ ማሕበር እዩ? እቲ ማሕበር ሕልና እዩ ዝበሃል። ኤንድ ናይ ምንታይ ማሕበር እዩ ዝበልካና ሓወይ ወይ ሓፍተይ፣ ሕልና እዩ ዝበሃል። ንጽጉማት ኣብ ኤርትራ ዘለዉ ዝሕግዝ እዩ፣ ወይ ንጽጉማት ኤርትራውያን ዝሕግዝ እዩ ብሓጺሩ። ወይ ኩሉ ሰብ is welcome፣ ያ፣ ኩላትኩም ዌልካም ኢኹም። ኤንድ መኽሰብ ስኢንክ ዶ ትብለኒ ዘለኻ ኸዓ፣ ያ፣ እንድሕር ጽዒርካ፣ ኦፍ ኮርስ፣ ሰዓታት ክስታይ ትገብርኒ ኢኻ፣ you know፣ ናይ ግዜ ጉዳዩ፣ ኣብኡ ሪሰርች ክትገብር። ኣነ ኸዓ ኣብዚ መፅየ ቡን ስተዩ ምሳይ ኣይብለኩምኒ። ኣሎራ፣ እቲ ሰብ እንድሕር ዘይሪኦ ኮይኑ ከዓ ይስልችወካ እዩ። እቲኦም ውሑዳት ዝርእይዎ ከዓ ይፈልጥ እየ። ንሳቶም ከዓ ኣብቲ ክላስ ክስዕቡኒ ይኽእሉ። እቲ ናተይ፣ ያ፣ እቲ የድልየና እዩ ትብልዎ። You know, so it's very simple. ሳብስክራይብ ግበሩ ዶ ሼር በሉ ዶ ኣይብለኩም እየ ድሕሪ ሕጂ። ኣነ ከምኡ ይመሲልኒ ነይሩ። እንድሕር ነቲ ሰብ ኢልካዮ ክርድኣልካ፣ ግን እቲ ሰብ ኣይርድኦን እዩ፣ ኣይርድኦን እዩ። ትካል፣ ናይ ትካል፣ ብራቮ፣ ትካል ከፊትካ። እዚኣ ኣጆና ትብል ሽም ኣነ ትካል ክኸፍተላ እየ ስምኪ። ዋ፣ ዋ፣ ባዕለይ ትካል ከፊተላ ኣለኹ ሓወይ ማዕረይ። እዚኣ ሽም ትሕዝቲ እያ። ግን ደሓን ብሓንሳብ ከዓ ንሰርሕ፣ እንታይ ኣለዎ ፀገም? ኣነ by the way ናተይ መርገፂ እንታይ እዩ? ውድድር ኣይኮንኩን። ምስ ማንም ሰብ ኣይወዳደርን እየ፣ ምስ ነብሰይ ጥራይ እየ ዝወዳደር። ስለዚ ኣጆና እንድሕር ትካልካ ክትብላ ደሊኻ ከማን no problem፣ ግን ናተይ ንባዕሉ ኣጆና ዝብል ኣሎ። ደሓን ዓሚልካ ናባይ ኢሎም እንተመፂኦም ናባኻ ክሰዶም እየ። ናባይ ኢሎም ናባኻ እንድሕር መፂኦም ከዓ ናባይ ትሰዶም። ፀገም የለን። ኮምፒቲሽን ኣይፈልጥን እየ። ውድድር ከምዚ ምሽ ኣለኩም፣ ውድድር፣ ኮኦፕሬሽን እየ ዝፈልጥ ኣነ። ናይ ቆልዑት ትካል እየ ደልየ። ያ፣ ፅቡቅ፣ ፅቡቅ። ኣጆና ትብላ። ናይ ቆልዑት ትካል፣ እወ፣ ፅቡቅ ሓሳብ። ያ፣ ናይ ቆልዑት ክትገብር ይፍቀደልካ እዩ። እዚኣ ሽም ኣጆና ኣነ ፈትሸያ እየ ክስታይ ገይረ፣ ብጠበቃታት ገይረ ፈትሸያ እየ። By the way፣ እዚኢታት ኩሉ ክትፍትሾ ኣለካ ከዓ፣ ስቕ ኢልካ ሽም ከም ድላይካ ኣይኮንካን ትወስድ። ኣጆና ትበሃል ናይ ስኒ መሕፀቢት ኣላ። ሕጂ እሳ ከዓኒ ትሬድማርክ እያ፣ ማለተይ ስኒ ምዝግብቲ እያ። By the way፣ እዚ ከዓ ትምህርቲ ንዓኹም ክኾነኩም፣ ኣብ እግሪ መገደይ ኩሉ ግዜ ኣብ ዝኾነ ገለ ዝበሃል ኣለኒ እንዶ ከምቲ ትፈልጡኒ። ንክትፈልጡ ሽም ክትመርፁ ከለኹም ንትካልኩም፣ ኩሉ ግዜ ክትፍትሽዎ ኣለኩም። እዚ ሽም ክጥቀመሉ ይፍቀደለይ ድዩ? ኣብዚ ዓዲ ወይ ኣብዚ ምብራቃዊ ዓለም ኩሉ ብገንዘብ እዩ፣ ተረዲእኹምኒ? ሕጂ ኣነ ብዚ ቀረባ ግዜ ሓደ ጠበቃ ኣሽፈትሸያ፣ ቅድሚኡ ኣብ ከምዝን ከምዝን ክትርኢ ትኽእል ኢኺ ኢሎምኒ። እቲ ዌብሳይት ከማን ክነግረኩም ይኽእል እየ፣ ኣብ ከምኡ ክትፍትሾ ትኽእል ኢኻ። ኣብቲ ትምህርቲ፣ ኣብቲ ክላስ ከምዚኢታት ኣርእስትታት ኣለና። ናይ ትካል ክትከፍት ከለኻ እንታይ እንታይ ክትጥንቀቕ ኣለካ፣ ብርከ ከኽስሰካ ክእል እዩ። እንድሕር ካብኡ ከሲብካ ከዓ በቲ ናቶም ሽም እንድሕር ኮይኑ፣ ገንዘብ፣ ካሕሳ ምለሰልና ክብሉኻ ክእሉ እዮም። ተረዲእኹምኒ? ስለዚ ኣገዳሲኡ ዝኾነ ትካል ክትከፍት ከለኻ እቲ ሽም ክትፍትሾ፣ ኣጆና ከዓኒ ብናትና ቋንቋ ትርጉም ኣላታ፣ ዓቢ ትርጉም ኣላታ። ሓቀይ ኣብ ካልእ ቋንቋ ከዓኒ ብኣምሆይ ሓንቲ ኢላትኒ ጓል ኬንያ ኣጆና ስኒ ኣብ ናይጄርያ ከማን፣ ካልእ ክስታይ ኣለዋ። ከምዚ ካሳቫ፣ እዚ ካሳቫ ትፈልጥዎ ዲኹም? እዚ ዝብላዕ፣ እሱ ኣብኡ ከማን ትርጉም ኣላታ። ከመይ ጌርኪ ደኣ ናይ ናይጄርያ ሽም ሒዝኪ ኢላትኒ። ኣነ ኸዓ ናይ ናይጄርያ ኣይኮነን ናትና እዩ ኦሪጂናል ኢለያ ማለት እዩ። ናይ ካብ ኤርትራ እዩ ኢለያ ኣረዲእያ ማለት እዩ። ኣብዚ ላይፍ ረኺበያ ነይረ ቅድሚ ሰለስተ መዓልቲ ድዩ ገለ። ሓንቲ ኬንያዊት ኣላ ትፈልጥዋ ትኾኑ። መሓዛ እዚ ሓውና እያ ከማን፣ ኣብቲ ላይፍ ይኣትው ምስኣ መስለኒ ዘርኦም፣ መሓዛ ዘርኦም ይብልዋ ነይሮም። መቸም ሓንቲ ጸላም ኣላ ብዚ ጓል ኬንያ እያ፣ ግን ናይ ኤርትራ ሙዚቃ እያ ትውልዕ። ኣብኡ ከዓ ኮፍ ትብል እንዲ ተረዳእነን እቲ ናታ ላይፍ እንታይ እዩ ኤርትራ ድዩ እቲ ልባ ኦራ፣ I don't know፣ ናይ ትግርኛ ሙዚቃ ወይ ናይ ኤርትራ ሙዚቃ ዝተፈላለየ ብሄር እያ ከማን ትውልዕ። ኣብኡ ኮፍ ትብል፣ ሱቕ ኢላ ኮፍ ትብል፣ ኣይተረድኣንን። ግን ሳክት ኣትየ የቐንየልና፣ እዚ ኩሉ ሙዚቃ ናትና ትጻወቲ ዘለኺ ኢለያ። ሕጂ ካበይ እዚ ሽም መጺ ኢላትኒ። ዋ፣ ካብ ኤርትራ፣ ካብ ናይጄርያ ዲኺ ኢላትኒ። ናይ፣ ናይ፣ ኣነ ካብ ኤርትራ እየ ኢለያ። Anyway፣ ትርእይዎ ኣለኹም። ዝኾነ ቃልስኒ ኣብ ዝተፈላለየ ሃገር ነናቱ ትርጉም ኣለዎ። ኣጆና ኣብ ናይጄርያ ከዓ ካሳቫ እዩ። ከምዚ ካሳቫ ከዓ እዚ ብጣዕሚ ጽቡቅ እዩ ከማን ንጥዕናኻ፣ ብጣዕሚ ሓይሊ ይህበካ እዩ። እዚ ካሳቫ ትፈልጥዎ ትኾኑ እንድሕር ደሊኹም ከማን ግዝእዎ፣ ኣብዚ እንዳ ህንዲ ገለ ይርከብ እዩ። ከም ምስ ስጋ፣ ምስ ስጋ ኢኻ ትበልዖ፣ ጥዑም ምስ ስጋ እዩ ጥዑም፣ ወይ ምስ ካልእ ክስታይ ከማን እዚ ቬጀተብል፣ ቆጽሊ መጽሊ ትበልዖ ኢኻ። እወ፣ ፉፉ ከማን ካብ ከምኡ ይሰርሑ እዮም። እቲ ከምዚ ድንሽ ዓይነት እዩ፣ ግን ብጣዕሚ ፍሉይ ክስታይ፣ ፓወር ፉድ እዩ፣ ፓወር ፉድ እዩ ዝበሃል። ከም ጣፍ እዩ፣ ንነብስኻ ከም ጣፍ እዩ፣ የበርትዖ እዩ። በቃ ንብዙሕ ነገር ንቆርበትካ ድዩ ንክስታይ ማህፀንካ ከማን ንጓል ኣንስተይቲ ንሰብኡት ከማን ከምኡ ብጣዕሚ ካሳቫ ኢልኩም ፈትሽዎ እሞ ካሳቫ እንታይ እንታይ ጥቕሚ ከም ዘለዎ ሓደ ካብቲ ሓይሊ ዝህበካ ፓወር ፉድ እዩ። And ሕጂ ሓንሳብ ክስሕበካ እየ እዚኣ ጥራይ ክውድኣ። ሕጂ ሓቲተዮ ነቲ ጠበቃ ፐርከ እዚኦም ናይ ስኒ መሕፀቢ ኣፍሪሖምኒ። ዋ እዚኣ ዌብሳይት እንድሕር ከፊትስኒ ብኣጆና ኢለ ክስታይ ከይኸሱኒ ፈሪሐ። ዞቪዞ ኣጆና.com ክኸፍት ኣይክእልኒ። ኣጆና.de ከማን ናይ ጀርመን ካምፕኒ እያ ክኸፍት ኣይክእልኒ። ኣጆና.com እቲ ዶሜን፣ ዶሜን ማለት ከዓ እዚ ናይ ኢንተርኔት ሽም እዩ። ኣጆና.com ኣይፍቀድን እዩ፣ ትሑዝ እዩ። ኣጆና.de ኣይፍቀድን እዩ። ኣጆና ማለት ክልተ ዌብሳይት ክህልው ኣይክእልን እዩ ብሓደ ሽም ዶ። ኣጆና.info ጥራይ እያ ተሪፋ ዘላ። ኢንፎ ከዓ ምስ ናተይ ሓበሬታን ምስቲ ናተይ ዩቲዩብ ምስ ኩሉ ይኸይድ እዩ ኢንፎ። ስለዚ ኣጆና.info ኢለያ ኣለኹ። ኣመዝጊበያ ኣለኹ፣ ግን ገና ከማን ኣይተረድኣንን። ፕርከ ኣብቲ ናተይ ፕሮፋይል እንድሕር ኣቲኻ ጥራይ እያ ተርእየካ እምበር ኣብቲ ጉግል እንድሕር ጌርካዮ ከዓ እሳቶም እዮም ዝመፁ ዘለዉ። ሕጂ መሊሰ ሓቲተዮም፣ ኣነ ግን ከፊለሉ እየ ድሮ። ኣሎራ ነቲ ጠበቃ ከዓ ከምኡ ተኸፊሉ እዩ፣ ሓቲተዮ። ሽዑ ኢልኒ ኣጆና ክትጥቀሙላ ትኽእሉ ኢኹም፣ ግን ንክስታይ ጥራይ ኢኻ ክትጥቀመላ ትኽእል። እንታይ ኢልኒ? ዋ፣ እንታይ እዚ ኣድጊ ድዩ ዝሰድድ ዘሎ? ኣንበሳ ዘይትሰድድ። እዚ ንኮስሜቲክ ኣይፍቀደለይን እዩ፣ ወይ ዝኾነ ናይ ስኒ መሕፀቢ ኣጆና ክትብላ ኣይፍቀድን እዩ። ስለ ክስታይ ስለ ዝኾነ እዚ እንታይ ዝበሃል፣ ስለ ትሕዝቲ ዝኾነት ማለት እያ። ሶ ሽም ክትመርፁ ከለኹም ኩሉ ግዜ ቅድሚ ኩሉ ፈትሽዋ፣ ክሲ ከይመፃኩም። እዚ ከዓ ዌብሳይት ኣሎ ክትፍትሾ ትኽእል። ዝበለፀ ግን ብጠበቃ ክተፈትሾ እዩ። ኣነ በቲ ዌብሳይት ክፍትሾ ፈቲነ፣ ኣብኡ ግን መዓት ሊስታ መፂኒ ብኣጆና ናይ ኬሚካል ዶ ናይ ገለ ዶ ትሬድማርክ ገለመለ ዝኾነ፣ እሱ ግን በቃ፣ ሕጂ ንጠበቃ ሓቲተዮ፣ እሱ ከዓ ብፅሑፍ ሰዲድለይ። ኣሎራ፣ ያታ ስለዚ ፀሓፈለይ ከዓ ፅባሕ ንግሆ እንድሕር ተኸሲሰ ንጠበቃ ሓቲተ ነይረ እየ፣ ኣነ ዝኸፍሎ የብለይን። ነቲ ጠበቃ ከዓ ከፊለዮ እየ፣ ውሕስና ኣለኒ ማለት እዩ ብሓፂሩ። ሃፍቱን የብለይን፣ ክኽሰስ ኣይክእልን እየ፣ ወይ እንተተኸሲሰ ከዓ ክፈሊ ክብሉን ይክእሉን እዮም። በርከ ተገዲሰ ፈቲሸዮ እየ ብሓፂሩ። ስለዚ ኣጆና፣ ኣብ ዝኸድናዮ ነናታ፣ እንታይ እዩ ድሓን ድላዮም ይስደዱ ሓወይ ኣይትሸገር ሚኪ። ግን ገሪምኒ ኣነ እንታይ ኣለኒ መሲልኩም ዝኾነ ነገር ክርዳእኒ እየ ዝደሊ። ሕጂ ኣድጊ እንድሕር ሰዲዱስ፣ ዋ፣ ኣድጊ እኳ የሳልጥ እዩ ሓወይ። ኣድጊ እኳ ኣብ ዓድና ክንደይ እዩ ዘሳልጥ። እንታይ እሞ ኣንበሳ ዘይሰደድካለይ ከማን ኣይጭነቕን እዩ ሓወይ። ድላይካ ስደደለይ። ኣባጊዕ ከዓ ከምኡ ነናተን ክስታይ ኣለዎን፣ you know፣ ኣውደ ዓመት እንታይ ምስ ገበርና ብዘይ ኣባጊዕ? ሓቀይ? እንታይ በጊዕ ድዩ? ኣድጊ ኢኻ ሰዲድካለይ ኣይተረዳእን። Anyway፣ ደሓን ሕጂ ናብቲ ሕቶኹም ክንኣቱ ኢና። እዚኣ ከዓ ንእሽተይ ትሬድማርክ እዩ ዝበሃል። እሱ ጥራይ ዘይኮነ ከዓ ኣብ ዝኾነ፣ ሕጂ ንኣብነት ቲሸርት እንድሕር ትሰርሕ ኮንካ ከማን ቲሸርት፣ ኣብቲ ቲሸርት ዝኾነ ነገር እንድሕር ትፅሕፍ ኮንካ ገሊኡ ፅሕፈት ኣይፍቀደልካን እዩ። ንኣብነት፣ ሓደ ፍሉጥ ሰብ ዝተዛረቦ ኣብ ሓደ ፊልም ፍልጥቲ መስሓቅ፣ ዝኾነ ክስታይ ነቲ ፊልም ዘዘክረካ ወይ ነቲ ፍሉጥ ደራፋይ ዘዘክረካ ክትሽቅጥ ኣይፍቀደልካን እዩ። ኣብ ዓድና ኖርማል እዩ። ቢንያም ሕጂ ገለ እንድሕር ኢሉ ምስ ሸጥናዮ ግን ኣብ ብዙሕ ከምኡታት፣ ከምዚ ምዝጉብ እዩ፣ ትሬድማርክ እዩ። ሶ ክትጥንቀቕ ኣለካ ማለት እዩ። ይፍቀድ ድዩ እቲ ሽም ክጥቀመሉ ወይ ስእሊ ከማን ከምኡ፣ ወይ ድማ ሙዚቃ ከምዚ ንሕና ከም ድላይና ሙዚቃ ናይ ደቂ ዓድና ንጥቀመሉ ኣይፍቀድን እዩ። ወይ ፊልም ከምዚ ንሕና ከም ድላይና ቆራሪፅና ኣብ ቲክቶክ ንፃወተሉ እዚ ፊልም ናይ ኤርትራውያን ኣይፍቀድን እዩ። እዚኢታት ኩሉ ክልኩል እዩ፣ መቕፃዕቲ ኣለዎ። And ሓቂ ሓይሽ ከዓ it's not fair። ፕርክሳቶም ኣሽሓት ሂቦም እዮም እቲ ፊልም ዝሰርሕዎ። ኣብዚ ከዓ ቆራሪፅና ድላይና ንገብሮ። ኣይንዕኦም ኣይንዓና። ኣልሜኖ ከዓ እቲኣ ሓንቲ ኩሉ ግዜ ዝብለኩም ኣነ ኩሉ ግዜ ፌርነስ እንደ ዝሓስብ ድማ ብክልቲኡ ሸነኽ እንደ ዝሪኦ ኩሉ ብውሕዱስኒ እቲ ኣደርፊ ሽማ ከማን ኣብኣ ዘይትልጥፍዋ፣ ኣብ እቲኣ ፊልም ኣበይ ትርከብ ኣላ ኢልኩም ዘይትፅሕፍዋ። እወ ሕራይ ሶሪ ክፅዋዓካ እየ። መን ኢኻ? ሚኪ። ዌልካም ሚኪ ወይ ማዕረ። ሕጂ እዚኣ ጥራይ ሞ ክውዳእ። ስለዚ ኣብ ከምዚ ከዓ ንጠንቀቕ ኣሕዋተይ፣ ስቕ ኢልና ከም ድላይና ኣይንጥቀመሉ እቲ ክስታያት፣ እቲ ኮፒራይት። ያ፣ ኤግዛክትሊ፣ ያ፣ ትሬድማርክ፣ ኮፒራይት ኩሉ ክስታይ ዝተመሳሰለ እያ። And ዌልካም ሓወይ ናተይ፣ ኣለኻ ዶ ክስ? ኣለኹ፣ ኣለኹ። ከመይ ውዒልኪ? ጽቡቕ ሚኪ። ዌልካም። ጽቡቕ፣ ንስኻ? ያ፣ ሓፈሻዊ እታ ኣልዒልካያ ዘለኺ ርእስቲ እዛ ዝቐነነ ርእስቲ እንድያ። ነቲ ኤርትራዊ ምናልባት ብሩህ ክትኾነሉ እዚ ኣጆ ወፂኣ ደላ ሕልና ትብል ናይ ሕልና ስራሕ ኣብ ወርሒ 10 ቅርሺ ትብል እያ። ኣክሶ እቲ ናይ ማሕበርና፣ እስኻ ከማን ኣብቲ ማሕበር ዲኻ ምሽቶ ሓቀይ? ያ፣ ንስንኩላና ተሸገሩ ብዙሓት ቤተሰብ ስውኣት ኣለውና። ተኣኪቡ ሰልዲ ኣብ ኮሚታት ድውዕል እዩ። ምክንያቱ ካልእ ሰባት ኣብዚ እሳ ቁም ነገር ስለ ትሓልፍ ደላ ዘየል ሓበሬታ ወይ ትፅሕፉ ዘለኹም ብየድሊ ካብኡ ተተቆጠብኩም ሓሽ እሳ ቁም ነገር እያ ትሓልፍ ደላ። እዚ ከዓ ዝውዕል ከዓ ለንቀነ ክንዘራረበሉ ዝቐነናይ ብኸምኡ ፀዲቑ ኣሎ። ተኽኢልኩም ኣብ ናይ ግሩፕ ዋትሳፕ ኣለና፣ ኣብኡ መፂኹም ክትዛረቡ ክትሓቱ መሰልኩም እዩ። ንህግደፍ ዲ ክበልዖ ሚኪ? እንታይ መዓስ? ሓንሳብ እንታይ ኢልካ? ኤይ ንዓሉ ኣውፅዮ። ኖ ኖ፣ ሓንሳብ ሓንሳብ ሓወይ፣ ሓንሳብ ክንሰምዖ ኢና። ሓንሳብ ሓንሳብ ግን ኣይትኹለፈና እሞ ኣይዓፅወካን እየ። እንታይ ዲኻ ምልከተካ ኣቲኻ ንሕሪ ግደፍ ትብል ኣለኻ? ንሕና ስድራ ቤት ኢና ንብል ኣለና፣ ህግደፍ ኣይበልናን። ኖ ኖ፣ ሚኪ ሓወይ፣ ሓንሳብ እሞ ንቤት እንታይ ድዩ መሲልኩም ይሕዋተይ? ብስነ ስርዓት ሕተቱ በጃኹም፣ ይርዳኣኒ እዩ። ብስነ ስርዓት ሕተቱ፣ ብስነ ስርዓት ክምለሰልካ። ህግደፍ ኣይበልናን ንሕና፣ ንሕና ንብል ዘለና ቤተሰብ ንሓግዝ ኢና ንብል ኣለና። ኦኬ፣ ደሓን ግን ኩሉ ክንምልሰሎም ኢና ሓወይ። ደሓን ማለት እስኒ ከምዚ እንታይ ድዩ መሲልካ ሚኪ ሓወይ፣ እቲ ሰብ እቲ ናትና ሓሳብ ናይ ግድን ክቕበሎ ማለት ኣይኮነን። ስለዚ ኣይተቐበሎ እንታይ፣ በቃ ስምዒ፣ ኣይተቐበሎ እንታይ ደኣ እትብሎ ኣብቲ ዝቕበልዎ ይኺድ። እዚ ሓሳብ እዚ፣ እዚ ሓሳብ ናይ ኤርትራውያን እዩ። ንሕና ኸ ንብል ዘለና ንሕና ተሸገሩ ሰባት ተሸገሩ ኣታ ስማዕ፣ እዚ ንሕና ተሸገሩ ኣሕዋት ኣለውና፣ ቤተሰብ ኣለውና፣ ንሓግዝ ኢና ኢልና እምበር እግደፍ ኢሉ ዝፀውዐ የለን። ኣብዚ ብኡ እንድሕር ደይምልከተካ ኮይና ኣብ ደይምልከተካ ጠብሉቕ ኣይትበል ከምዚ ሃማ ናይ ፀባ። ኖ ሓማተይ፣ ሓንሳብ ሓንሳብ ሓማተይ ሓንሳብ። ደሓን ደሓን ሚኪ፣ ቢት ክስታይ ንዑ ከማን ቢት ብክብረት ንሓዞሞኒ ኤጋል ቢት። ኣነ ሓንቲ ዝደልያ እንታያ ነፃ ኮይና ኣብዚ ክንሓትት በርከቲ ሰብ ከማን እምነት ክሕድር ኣለዎ ሚኪ። ሓደ ኣነ ዝደልያ ብናተይ ወገን ከማን ናይ ብሓቂ እቲ ገንዘብ ናብ ፅጉም ክኸይድ፣ በቃ እዚኣ ናተይ መርገፂት እያ ሚኪ ሓወይ። እዚ ከዓ ንዝኾነ ሕቶ ክሓትት ከዓ ኣገዳሲ እዩ። በርከ ሓቀይ እዚ እዩ ከዓ ናትና ዕላማ ናይ ኩላትና። እቲ ፅጉም እኳ ከዓ ኩሉ ሰብ ክሕግዝ ይደሊ እዩ። ኣብዚ እዋን እዚ ግን ሚኪ ብዙሕ ኢኻ ትሰምዕ ናይ ገንዘብ፣ ሓቀይ? ስለዚ እቲ ሰብ ከም ቀደሙ ነፃ ኣይኮነን፣ ተረዲኻኒ? ይጥርጥር እዩ፣ ይጥርጥር እዩ፣ ኣበይ ይጠፍእ ኸውን ገለ፣ ተረዲኻኒ? ስለዚ እስኻ ደሓን ናትካ ሚኪ፣ እስኻ ሓደ ክልተ ቃል መሊስካ ሞ ድገም ብዛዕባ እዚኣት ማሕበር። ድሕሪኡ ከዓ ሓማተይ ብስነ ስርዓት ብክብረት ከምዚኣ ብክብረት ተቐቢልናካ ዘለና ተሓተና። ኦኬ፣ ኣየውርደካኒ፣ ኣነ ኣየውርደካኒ፣ ግን ቀስ ኢልካ ተዛረብ ቢተ፣ ኩላትኩም ቀስ ኢልኩም። እንታይ ድዩ መሲልክ ኣጆና ሓብተይ፣ እንታይ መሲልክ፣ ንሕና ብዛዕባ ግደፍ ደልዓልናዮ ኣብዚ የለን። ካብ ትጅምር እስኺ ከታተለኪ ፀኒሐ፣ ደልዓልናዮ ብዛዕባ ግደፍ የለን። ንሕና ዝብል ዘለና ንብል ዘለና ተሸገሩ ቤተሰብ ኣለውና፣ ተሸገሩ ዓይነ ስውራን ኣለውና፣ ተሸገሩ ስንኩላን ኣለውና፣ ብዙሕ ነገር ኣለና። ንሕና ግን ኣብ ወርሒ ሲ 10 ዶላር ከከም ደለናዮ እንድሕር ኣዋፂና ተኣኪቡ ተሰልድኻ ተሰኒዱ ኸዓ ከምዚኣ ትብል ማሕበርካ እዚ ብስነ ስርዓት ብጋዜጠኛ ጠጠው ኢሎም ቪድዮ እንዳቀድሑ ኩሉ እንታይ ንሰዶ፣ ወልቸር ዲና ክንሰድድ፣ መነፀር ዲና ክንሰድድ፣ ተኣኪቡ ተሰልዲ ወይ ብጥረ ገንዘብ ዲና ክነርክቦም? ብጥረ ገንዘብ ኣይኮኑን፣ ምክንያቱ ዓይነ ስውራን ብዙሕ ነገር ከድለዮም እዩ፣ ናይ ትምህርቲ ነገር ከድለዮም እዩ፣ ብዙሕ ነገር ኣሎ፣ ካልኦን ካልእ ኣሎ። እዚ ከዓ ብስነ ስርዓት እዚ ማሕበር እዚ ብስነ ስርዓት ክቆም ኢና ንደልዮ ዘለና። ንሕና ናብዝን ናብዝን ንብለሉ ኣይኮነን፣ ግን ነጢርካ መፂኻ ንዓይ ንዓል ውሸ ክትብለኒ ኣይትኽእልን ኢኻ። ኣነ ሚኪኤለ ኣብ መትከለይ ፅኑዕ፣ ንህግደፍ ክትሕግዞ ዲኻ ዘይትሕግዞ ንዓኻ እዩ ዝምልከተካ። ኣብቲ ዝበልኮ ተኸይድካ ከመልሰሉ። ንሕና ብዛዕባ ህዝቢ ኢና ንዛረብ ዘለና፣ ብዛዕባ ተፀገሙ ሰባት ኢና ንዛረብ ዘለና። ብሩኽ ዘርኢ፣ thank you። Thank you ሚኪ። ብሓፂሩ እዚኣ ማሕበር ከምዚ ንዓይ ዝርድኣኒ ካብ ህዝቢ ናብ ህዝቢ እያ። በቃ ድማ መረጋገፂ ከዓ ከም ዝህልወና ክንገብር ኢና። ናይ ብሓቂ ናበይ በፂሑ፣ እዚኢታት ከዓ መሰልና እዩ፣ ገንዘብና እዩ፣ ፃዕርና እዩ፣ ከዓ ግዜና እዩ። ስለዚ እዚ ከዓኒ ያ ኣብ ሕቶ ክህልው የብሉን። ዝኾነ ነገር ኣብቲ ማሕበር እንድሕር ኣለካ ከዓ ዝኾነ ደስ ዘይበለካ ከዓ ንፁር እንድሕር ዘይተሰማዓካ ከዓ ኤኒታይም ክትሓትት መሰልካ እዩ። ኣነ ብናተይ ያ ሓሳብ ወይ ብናይ መብዛሕትና ሓሳብ ወይ ኩላትና ከማን እንተዘይበልኩ ሓቂ ይመስለኒ፣ ምዝጉብ ክኸውን እቲ ማሕበር ኢና ክንፅዕር ዘለና ብናይ መንግስቲ። ፐርከ ሽዑ ጋንስ ሓደ ንበይኑ ኣካውንት ክኽፈተሉ ይከኣል እዩ። ብዙሕ ነገር ኣሎ። ማሕበር እንድሕር ጌርካ ፅንሕ ኢለ ክገልፀልኩም ይኽእል እየ እንታይ እንታይ ዝያዳ እቲ ከም ሕብረተሰብ ክንከስብ ከም ንኽእል ካብቲ መንግስቲ ዘለናዮ ማለት እዩ። ማሕበር እንድሕር ኮይና ኣብ ኩሉ ካልእ ክስታይ ኣለዋ። እዚ እንታይ ዝበሃል ያ መሰል ኣለካ ብዝያዳ ክነግረኩም ይኽእል እየ። ሕጂ ግን ንሓማተይ ክነዛርቦ ኢና። ሶሪ ኣፀቢናካ ሓማተይ፣ ተዛረብ። ባይ ዘ ወይ ሓደ ኣይፀረፍኳ እንተረዳእኒ ንዓስመ ገለገለ ይትፈልጥ ረዳ ኣነ ፀርፊ ይፃረፍኒ። ኣነ ዝበልኳ ናይ ግደፍ ዲኻ ተዋፂእ ኣለካ ሓሳበይ ናይ ግድን ከምኡ ክብለካ ማለት 30 ዓመት 20 ዓመት ንስዋኣት ንዋፀሎም ኢልና ዋላ ሓንቲ ዝረኣናይ ነገር የለ። ረዳእኒ ሓንቲ ሰብ ስውእ ዝተሓገዘ ኣነ ርእየ ይፈልጥ ካባይ ጀሚርካ ማለት ረዳእኒ። ቀዳማይ ነገር ሓደ ሰብ ኦኬ ንሓደ ስንኩል ወይ ንሓደ ፅጉም ክትገብርሉ ትኽእል ኢኺ። ደፋኢ ዘይብሉ ደቁ እንድሕር ፍቆዱ ዝዝርግሑ ተኮይኖም ደፋኢ ዘይብሉ እንታይ ኢልኩም ዊልቸር ክትገዝሉ መን ክደፍኦ? ሓማተይ ሓወይ ናተይ። ምስ እውን ሓማተይ ኮነ እንተረዳእኒ ፀሊል ከስምዐኒ። ንሓደ ሰብ ክትሕግዞ ቀዳማይ ነገር ቅድሚ ገንዘብ ምሕጋዝ ቅድሚ ምግዛእ ሕብረተሰብና ናበይ ይጠፍእ ኣሎ ናበይ ይወፅእ ኣሎ ኢልካ ትሓስብ ኣለኪ። ተረዳእኒ? ኦኬ ዊልቸር ግዝእሉ ደሓን ሓደ ስንኩል ጎረቤትኪ ወዱ እንድሕር ገዲፍዎ ዝኸይድ ተኾይኑ ሓዉ ገዲፍዎ ዝኸይድ መን እዩ ክደፍኦ? ክትሓስቡ እውን ኣለኩም ብዛዕባ እዚ ምግዛእ ጥራይ ኣይኮነ። ንቀደም እቲ ሕብረተሰብና ፍቅዱ ዝጠፍእ ዘሎ ካብ ደገ ዝወፅእ ኣሎ ንምንታይ መውፅኢ ንምንታይ ይብል ኣሎ ኢኻ ትሓስብ ዘለካ እምበር ቅድሚ ገንዘብ ምውፃእካ ማለት እዩ። ገንዘብ ኣዋፅኢ ኦኬ ኣዋፂኢ ክስደድሉ ተረዳእኒ? ኣደ እንድሕር ወዳ ዘይብላ ትኾን ዋላ በሊዓ በሊዓ ኩላ ሓደ እዩ። ዋላ ሓደ ስንኩል እንድሕር ኣብዚ ሕጂ ዝተሰንከሉ ኣሕዋትና እንድሕር ግዝእሉ ዊልቸር ተረዳእኒ? መን ይደፍኦ ወዱ ገዲፍዎ ዝወፅእ ዘሎ? ብምንታይ ክድፋእ? ኩሉ ሓደ እዩ። ኣብቲ ምንዲ ዋላ ኮፍ ተበለ ገዚኡ ኩሉ ሓደ እዩ ንዑ። ተረዳእኒ? ምግዛእ ወይ ገንዘብ ምውፃእ ጥራይ ኣይኮነ። እቲ ሕብረተሰብና ዓቢ ገንዘብ ጠፊእዎ ዘሎ ንሰይሞ ውላዱ ብገንዘብ ዘይርከብ ውላዱ ይወፅእ ኣሎ። ብዛዕባ ናሃቱ ዘይትሓስቡ ካብ ገንዘብ ነዋፅእ ዶ ከምዚ ነዋፅእ እስኪ ከምቲ ኦኬ ተስምዕ ተኾንክ እንድሕር ከምኡ ገርክ ተስምዕ ተኾንክ ብዛዕባ ህዝብና ንቐደም ላይክ ተመያየጡ። ገንዘብ ኣይኮነ ንዓና ዘንብረና። ንሕና ገንዘብ ኣይሳእና ዋላ ኣብ ኤርትራ ሰሪሕና እኮ ኣየድልየናን እዩ ካብ ናይ ደገ ወዲ ደገ ተረዳእኒ? እንድሕር ሕብረተሰብና ደቅና ኣሕዋትና እንድሕር ተዓቂብናዮም ተረዳእኒ? ገንዘብ ኣየድልየናን እዩ። እቲ ህዝቢ ኤርትራ እውን ዘዋፅእ ይደሊ ሰሪሑ ዝበልዕ ሰብ እዩ። ንዓና ዘድልየና ዘሎ ደቅናን ኣሕዋትናን ንጠፍእ ዘለና ግደፉ ካብ ኣዴታትና ጀሚርኪ ተረዳእኒ? ብምንታይ ክደፍኡ እወ ተረዲኤካ ኣለኹ። ካልኣይ ድማ እዚ ኣዋፂና ክንሰድና ዝበልኪ ተረዳእኒ? ኦኬ ሕጂ ክቕየር ይኽእል ምስ ግዜ ከምኡ ይነብርኒ። ቅድሚ ሕጂ ይዋፃ ነርኩ ናይ ህግደፍ እዚ ናይ ስዋኣት ገለ ተባሂሉ ሓንቲ ስውእ ተዋሂባ ትፈልጥ? ሓንቲ ስውእ ላይክ እዚ ፖለቲካ ኣይኮን ዝዛረብ ክብሎ ኣነ ናይ ፖለቲካ ሰብ ኣይኮንኩን ተረዳእኒ? ኣብ ኩሉ የለኹ ግን ብሓፈሻ እቲ ዝስምዓካ ሓደ ሓደ ግዜ ኣይርድኦም እቶም ህግደፍ ጥራይ ነዋፅእ ወይ ድማ ህዝብና ፅቡቅ ኣሎ ገለገለ ኦኬ ፅቡቅ ኣሎ ፅቡቅ ዘይህሉ እንታይ ኢልካ ሕጂ ነዋፅእ ትብል ኣለኹ ወይ ድማ ነዋፅእ ዝብሎ ኣሎ ሕብረተሰብ ንቐደም ቅድሚ ምውፅኡ እቶም ቆልዑ ደቆም ናበይ ከለዉ ኦኬ ገዚኦሉስ ብመን ይክደፍኦ? ክገርመካ ኣጋጣሚ ሓደ ወዲ ሓትነይ ከይዱ እስኪ ቆልዑ ጥራይ ኮይኖም ኣብቲ ዓድስ ላይክ ንወርሒ ዝኸደስ ኣብ ክልተ ሰሙን መፅኡ ደቆም ብምሎም ጠፊኦም ዝኣልዮም ሲኖም ተረዳእኒ? ዋላ ንፀባፅብ ነበርና ሓደ ዓድናስ ክልተ ገዛ ጥራይ ስድሮም ዘይወፁ እምበር ብምልእና ወፂና። ካብ ሓደ ገዛ ሽዱሽተ ሸውዓተ ወፂ መን እዩ ክደፍኦ? ብዛዕባ እዚ ክንሓስብ ኣለና። ናይ ገንዘብ ንሕና ገንዘብ ኣይሰኣንና ገንዘብ ሰሪሕና ኣበይ ዓድና እስኪ ይብለክ ኣለኹ ተረዳእኒ? ካብ ደገ እንደሊና እንድሕር ስድራና እንድሕር እቲ መንግስቲ ፍታሕ ተገድሎም ተረዳእኒ? ሰሪሕ ክብላዕ እንድሕር ተኮይኑ ወይ ድማ እንድሕር ጀርዲን ወይ ዝተፈላለየ እንድሕር ዘይእጎዱ ወይ ሰሪሖም ዝበልዑ ተኮይኖም ይብለክ ኣለኹ ሓደ ቆልዓ ይምወፅ። ንቐደም እዚና ክነቐድሞ ዘለና ገንዘብ ንዓና ገንዘብ ዋላ ሓንቲ ይግብረና ንስደድሉ ኦኬ ዋላ ይብለክ ኣለኹ እኮ 10,000 20,000 ክሰደላ ይኽእል እየ ነደይ ግን ምስታ ዘይስደዳ ሓንቲ እየን በቃ ኣብ ቃንዘን ገንዘብ ስለ ዝረኸበት ማለት ሕጉስቲ ክትኾን ማለት ኣይኮነት። ዊልቸር ስለ ዝገዝእኩሉ ማለት ክኸይድ ማለት ኣይኮን። መን ክደፎ? ስድሩ ኣሪጎም እዮም። ተረዳኒ? ብዛዕባ ናይዚ ክንሓስብ ኣለና። ህዝብና ናበይ ጥፍእ ኣሎ? እዚ ህግደፍ ዶ ደላይ ፍትሒ ዶ ገለገለ እዚ ግደፍዎ። ንዓና የጥፋና ኣሎ ከም ሰብ። ተረዳኹምኒ? ኣብ ሓደ መላኺ ኣይንንበር። ኣነ ፀገም የብለይ ምስ ባንዴራይ ምስ ህዝበይ። ተረዳም? ዋላ ንዓይ ይብለካ ኣለኹ። ሓደ በርጌድ ንሓመድ ተቐቲልካ ሚኪ ከም ክሳይ መጠን ከም ኤርትራዊ መጠን ንዓይ ዓቢ ክሳራ ዋላ ህግደፍ ተቐቲልካ ማለት እዩ። ይቐትለካ እንድሕር ዋላ ህግደፍ ይኹን ሓወይ ዋላ ኣብ ደላይ ፍትሒ ይኹን። ተረዳኹምኒ? ብዛዕባ ሕውነት ኢልኩም ተጋሩ ዶ ከምዚ ዶ ገለገለ ህይወትና ፋሕፋሕ ንብላ። ንሕና ብሓፈሻ ንጠፍእ ኣለና ከም ሰባት። ተረዳሁኒ? ኣነ ወዲ 12 ወፅየ ካብ ስድራይ ክነግረኪ፣ ወዲ 3 ዓመት ዝገደፍኮስ ኢትዮጵያ መፅዩ። ተረዳሁኒ? 3000 ዶላር ከፊልና። ወዲ ሓፍትና ከመፅእ ክንዲ ትኸፍል። ንሕና ፍታሕ ሲና ኣለና ከም ሰብ። ገንዘብ ኦኬ ኣዋፂ፣ ኣነ ከዋፅእ ይኽእል እየ፣ ፀገም የብለይን። ንሕብረተሰብ ንሓደ ፅጉም። ተረዳሁኒ? ግን ንሕና ሲና ዘለና ፍታሕ ኣብ ህዝብና ንምንታይ ይወፅእ ኣሎ ኢልና ሓንቲ መዓልቲ ማየጥና ይንፈልና ከም ኤርትራውያን መጠን። ግደፍ እቲ ደለይቲ ትሕግለ። ስለ ዘዋፃኹም ውሸር ተጎዚ ገለ፣ ኦኬ፣ ውሸር ግዝሉ። ሓደ ቤተሰብ ኣሎ ሕጂ ሰንከለ ውሸር ግዝሉ። ደቁ ትበሃል ብል መን ይኽደፎ? ተረዳሁኒ? Absolutely right. ብዛዕባ ናይ ይሕዋትና ደቅና ዝወፁ ዘሎ ብኸመይ ንወፅ ኣለና? ብኸመይ ንወፅ ኣለና ምባል ሕጂ እምበር ገንዘብ ስለ ዘዋፃና ኣይኮነን። ኣነ ብለከ ኣለኹ ኣነ ኣብቲ ከባቢ ወዲ ሰራየ ተረድኽኒ? ሓንቲ ግራት ጀርዲን ገርካ ከም ድሌትካ ገንዘብ ትረኽበሉ እዩ። ንስኺ ስለ ዝሰደድክ ዋላ ሓንቲ ክፅገን ኣይክእልን። ኦኬ፣ ውሸር ግዝእሉ ንፅባሕታ ዝበልዖ ክስእን እዩ። ውሸር ግዝእሉ ዝደፍኦ ክስእን እዩ። ተረዳሁኒ? ብዛዕባ ገንዘብ ዋላ ሓንቲ ኣይዓብስኒ። ገንዘብ ዋፂኹሎም ስድራና ልዕሊ 20 ዓመት 30 ዓመት ተሓጒዞም እዮም ብደገ። ተረዳ? ኣነ ላይክ ካብ ዝፍጠር ኣነ ወይ ካብ ዝውለድ ግን ብሓትነታተይ ብገለ በቃ ገንዘብ ተሓጊዝና ኢና። ሓንቲ መዓልቲ ግን ርህዎም ኣይፈልጥን። ንቐደም እቲ መንግስቲ ክጥዒ ኣለዎ። እቲ ኣካይዳ ወይ እቲ ሕጊ ክስራዕ ኣለዎ። ተረዳኽኒ? እቶም ቆልዑት ናበይ ይወፁ ኣለዉ? እንግብለክ ኣነስ ላይክ ሕጂ ቅድሚ ሕጂ ኣይግደሰሉን ነረ። ህግደፍ ገለ ክብሉ ከለዉ፣ ደላይ ፍትሒ ክብሉ ከለዉስ ይስሕቕ ነረ፣ ክንዲ ዕሽው ይብል ነረ። ዳሕራይ ግን ወዲ 3 ዓመት ገደፍኮስ ላይክ ይወፅእ። ወዲ 2 ዓመት ገደፍኮ ወይ ብድሕሪ ዝመፅስ ይወፅእ። ትኸፍል 3000፣ 4000። በቃ ላይክ ረብሪብና በቃ ከም ሰብ እስኪ ዒፍ ኢልና በቃ ፀጊብና በቃ ዒፍ። ተረዳኒ? ካብ ምንባር ዘይምንባር ኮይና ንብል ዘለና ከም ኤርትራውያን እስኪ ኤርትራዊ ኣብዚ ዓዲ መፂኡ እስኪ ኣየናይ ኤርትራዊ ንምንታይ ዘይምሃር ኤርትራዊ እኮ ደንቆሮ እዩ ገለገለ ይብሉ። ፈትዩ ኮነ ዝድንቁር፣ ፈትዩ ኮነ ዘይምሃር። Yeah, I know, I know. ይመፅእ እቲ ሓደ ከፍለሉ፣ ይመፅእ እቲ ሓደ ከፍለሉ። እስኪ ብዛዕባ ናይ ዝወፅእ ዘሎ ሕብረተሰብና፣ ጠፍእ ዘሎ ሕብረተሰብና ምዝራብ ይሓይሽ። ካብ ህግደፍ ከምዚ ዶ፣ ደላይ ፍትሒ ዶ ከምዚ ዶ ምባል እስኪ። እሰራ እሞ፣ እሰራ፣ እሰራ፣ እሰራ ብሩኽ ዘርአ፣ እሰራ። ክንምልሰልካ እባ ከዓ ቁሩብ። እሰራ። ሕጂ፣ ግን ነብስኻ ተረዲእና ኣሎ ሓወይ። ያ፣ ሕጂ ባይቶ ከኣስራ እኒአ ምሕጋዝ ኣይኮነን፣ ገንዘብ ኣይኮነን ንዓና ዘድልየና ዘሎ። የሕዋትናን ደቅናን፣ ደቅና ክብለኪ ዳርጋ ሕጂ ምወለድኩ፣ ተረድኽኒ? ኣብ ዓዲ ዘዝህሉ ወዲ 12፣ 13 ዓመት ይወፅእ ኣነ ኣይፈልጥን እየ፣ ርእሲ ኢለ ወፅእ ይሰግሩ ኣለዉ ኢለ ወይ ድማ ብዝተፈላለየ ፀገም። ግን ኣብዚ ሕጂ ግዜ ክሪኦ ከለኹ ብጣዕሚ ንጠፍእ ኣለና። ኣነ ሕጂ ክምለስ ኢልኪ ኤርትራ ዋላ ሰላም ኮይኑ ክምለስ ኣይክእልን። ኦረዲ ናይዛ ዓዲ ህይወት ኩሉ ስለ ለመድካ ኣብ ኤርትራ ክነብር ኣይክእልን ከም ዘለዎ። ተረዳኒ? ንሕና ከም ሰብ ንጠፍእ ኣለና። ዋላ ደቅኺ ኣነ 100% ደቅኺ ከም ዘይምለሱልኪ ይፈልጥ። ኣነስ ደቂ ሓትነይ ኣለዉ ብዛ ዓዲ ዝተወለዱ። ከም ሰብ እዮም ደቂ ሓትነይ እምበር ካብቲ ባህሊ ካብቲ ሕብረተሰብና ወፂኦም እዮም በቃ ከሲርና እዮም እቶም ቆልዑ ኣብዚ ምፍጣሮም። ተረዳኒ? ንሕሰብ። ኣነ እስኪ ሰላ ኣብኡ ስለ ዝዓበኹ፣ ሰላ ቁሩብ እቲ ድኽነት ስለ ዘበልኩ ወዲ ሓወቦይ ወዲ ሓትነይ እናበልኩ ይሕግዝ እየ ከም ዓቕመይ። ተረዳኒ? ንዋብ ዝተወለዱ ወረድ ጠፍዮም። ንምንታይ ኢና ንጠፍእ ዘለና? ያ፣ ሓቅኻ። ኣብ ሓደ ውልቂ መላኺ ወይ ኣብ ሓደ ላይክ ሲልካ ዘይተምሃሩ እልፊ ክመርሑና ናይ ኣነ ፖለቲካ ይኽእል ዶ ገለገለ ግደፍዎ። ንሕና ንሕተቶ፣ ነቲ ዝሕተት መንግስቲ ሓቲትናስ ንምንታይ ይወፁ ኣለዉ? ኩክማ፣ ስራሕ ክንምልሰልካ ዶ? ክንምልሰልካ። ሓንሳብ፣ ሓንሳብ። ስማዕ። ሕራይ። ስማዕ። ሕራይ። ክንምልስ፣ ሚኪ፣ ፖለቲካ መሊስካ ከተርብሕ ኣይክእልን። ስማዕ፣ ሚት ግበራ ሓንሳብ ክስማዓካ ዝናሃር ጌፈ። ብዛዕባ ውልቀ መላኺ፣ ብዛዕባ ገለ መለ፣ ንሕና ዘለዓልናዮ ነገር የለን። ኣብቲ ዝምልከተካ ቦታ ከይድካ ንስኻ ተዛረበሉ። ሕራይ፣ ንሕና ዝብል ዘለና ብዛዕባ ሓገዝ ብዙሕ ትዛረብ ኣለኻ። 3000 እስኻ ስማዕ፣ ሓንቲ ወዲ 12 ሚት ግበራ፣ ሚት ግበራ፣ ሚት ግበራ፣ ከም ዝሰማዕካ ተዛረብ። ሚት ግበራ። ኣይከይድን ዋላ ገዚእኻሉ። ተረዳሃኒ? ክድገፍ ኣይክእልን። ክሰማዕካ ዝጸናሕኩ ሚት ግበራ። ሚት ግበር እየ። ከምታ ክሰማዕካ ጽን ኢለ ዝጸናሕኩ ሚት ጌርካ ስምዓኒ። ክነግረካ ምለሰልካ። ንሕና ብዛዕባ መንግስቲ ብዛዕባ ገለ ዘረብ እስኻ ኸ ዘለመድካ ይሓውኻ እስኻ ባዕልኻ ወዲ 12 ወፂኦም ኢለ ወፂአ ትብል ኣለኻ። መንግስቲ ወዲ 12 ኣበይ ናይ ሳዋ ወሲዶ ኣበይ ናይ ኣጋዲልካ ኢና ወዲ 12 ወፂኦም ኢልካ ወፂአ ትብል ኣለኻ። ባዕልኻ ትምስክር ኣለኻ። እስኻ ኸ ወፂኻ ኸ ነቶም ኣሕዋትካ ኸ ሰልዲ ስለ ደለውልካዮም ከ ኣብ ኤውሮጳ ዋላ ኣብ ገለ ኣብ ኣሜሪካ ክሰልሉ መዓ ሰሊሎም ካ ወፂኦም። ባዕሉ ንስኹም እኳ ከምቶም ሓንቲ ነታ ሃገር ሓንቲ ደይገበርኩምላ መንግስቲ ዶ ገለ ዶ እንዳልኩም ሰብ ከተዝልፉ ትውዕሉ ኣለኹም። ወዲ 12 ዓመት እንታይ ትፈልጦ እስኻ ነቲ ውልቀ መላኺ ትብሎ ዘለኻ እስኻ? ውልቀ መላኺ ይብልናን መንግስቲ እዩ ዘለና፣ ህዝባዊ ግንባር እዩ ዘለና። ከርተት ኢሉ 30 ዓመት ናፅነት ደምፃና መንግስቲ እዩ ዘለና። ወዲ 12 ዓመት መፂኻ ወፂኻ እስኻ እዚ ብዛዕባ መንግስቲ ኤርትራ እስኻ ክትዛረብ በየናይ ዓቕምኻ በየናይ መለክዒ? ሓደ ትዛረቡ ፍለጡ። ንሕና ተዛረብና ኣርእስቲ ድሓዝና ካሊእ ብዛዕባ እስኻ ፖለቲካ ቀይርካ ትዛረበና ኣለኻ። ኣብኡ ይኮነን። ናህና ካሊእ እዩ፣ እስኻ ካሊእ እዩ። እስኻ ወዲ 12 ሓንሳብ ኣነ ክዛረብ ስማዕ፣ ክትዛረብ ከለኻ ኣነ ሚትኣትየ። ክትዛረብ ከለኻ ሚትኣትየ ዝሰምዓካ ነይረ። ክትዛረብ ነዋህልል፣ ነዋህልል ኣሕዋተይ። ስማዕ፣ ሚትኣትየ ዝሰምዓካ ነይረ ስጋብ ትውድእ። እሰራኻ ኢለካ መወዳእታ። ኣነ ኸዓ ስጋብ ዝውድኻ ተጸበየኒ። እሺ። ሕቶኻ ናብ መንግስቲ እንተኮይኑ ናብ መንግስቲ ቅርቦ። ወዲ 12 ዓመት እስኻ ሓንቲ ፋንድያ ደየልዓልካላ ነታ ሃገር መፂኻ ብዛዕባ መንግስቲ ኣብዚ ክትዝልፍን ስርዓትን ክትብል ኣይቅበለካን እየ ኣነ፣ ኣይቅበሎን እየ። ሎሚ ምሸት ገዛይ ክኸፍት እየ፣ ሰብኣይ ተኾንካ ካብ ገዛይ ምፃኒ። ምክንያቱ ክርብሻ ስለ ይደሊ ንዓ። Thank you። ኖ፣ ኖ፣ ሚኪ፣ ደሓን፣ it's okay። ዲስካሽን፣ ዲስካሽን፣ ደሓን፣ ደሓን። ኣጅና ሓፍተይ፣ ቀዳማይ ነገር፣ ተረዳእኒ፣ እሺ። ኣነ ስድራ ዝኸፈልኩ እየ፣ ተረዳእኒ? ብዘይ ስድራ ዝዓበኹ ንዓይ ንዓኻን ለዝኸፈልኩ ስድራ ኣለውኒ፣ ተረዳእኒ? ንምንታይ ወፂኦም ኣነ ትፈልጦ ተዓብየ፣ ተረዳእኒ? ወፂኦም ኢለ ወፂአ ኣይኮንኩን፣ ተረዳእኒ? ዝኾነ ነገር ስለ ዝፀገመኒ እየ ወፂአ ኣብኡ፣ ተረዳእኒ? ንስኻ እንታይ ትፈልጦ? ዋላ ሓንቲ ትፈልጥ እንዲኻ ትብለኒ እስከ። ኣነ ብ250 ንትምህርተይ ንኽዳነይ እንታይ ክገብር ኣብኡ ኮፍ ክብል? መን ከመረኒ ኢለ ኮፍ ክብል? ተረዳእኒ? ቀዳማይ ነገር ከይፈለጥኩም ስልኩም ኣይተብላ። ኣነ ብዛዕባ ፖለቲካ ኣይኮንኩን ዝዛረብ ዘለኹ። ኦኬ፣ ግዝእሉ። ንሓደ ዋላ በብዘለናዮ እኮ ኣዋፂና ተረዳእካ ዓድና ወርሸር ክንገዝኣሎም ገርና። ደቆምን ኣሕዋቶም ወፂኦም መን ይኽደፎም እዞም ሰባት እዚኦም? ተረዳእኒ? መን እዩ ደፊኡ ገዝኡ ክሳግሮ? እንታይ ኣብቲ መሲልካ? እንታይ ድዩ መሲልካ? ጽንሓኒ። ኖ፣ እንታይ መሲልካ ኣይኮነን። ተረዳእኒ? ስምዓኒ፣ ሓንቲ መልእኽቲ ኣሕሊፈልካ ኣነ ክወፅእ እየ። ሓንቲ ፖለቲካ ኣነ ዘቆማጥዓኒ የለን። ተረዳእኒ? ሓንሳብ ብፖለቲካ ስለ ተቆማጣዕካ ስኻ፣ ብኣውራጃ ስለ ተቆማጣዕካ፣ ንኣብነት ኣውራጃ የብለይን። ጽናሕ፣ ሓንሳብ፣ ሓንሳብ። ኣውራጃ የብለይን። ኣነ ከም ኤርትራዊ ኤርትራዊ። ተረዳእኒ? ተዛሪበ ናይ ኣውራጃ ነገር የብለይን። ተዛሪበ ክወፅእ እየ። ተዛሪበ ክወፅእ እየ ድብለካ ዘለኹ። ሓንሳብ ኣፍቅረሊ። ተዛሪብካ ናበይ ትወፅእ? ከሰምዓካ ጽናሕ፣ ስማዕ፣ ጽናሕ ስማዕ። ነገረካ። ንኣብነት ሕጂ ሲ ኤሌክትሪክ ደለዎ ዊልቸር ንገዝኣሉ ተኢለካስ መን ቻርጅ ገብሮ ኣለካ ከም ትብል ፍሉጥ እዩ። ምክንያቱ እዚ ያ፣ ትረስዕ። ቻርጀር የለን። ዋ፣ ትኽክል እዩ። ስራ ምትምሰል የላ። ኣይትዝዓቕ፣ ብሕብረተሰብ ኣይትዝዓቕ። ኣይትዝዓቕ ኣይኮነን። ተረዳእኒ? ብዝኾነ ይነግሩና በቃ። ሲስተር፣ ዋላ ብዓለም ይነግሩና በቃ። እዚ ትረስዕ፣ ተረዲእክኒ? መንገዲ ቦ ክብል ጸኒሑ። ፀሓይ፣ ሶላር፣ ሶላር ዶ ክንገዝእ? ሶላር። ዋ፣ መን ይሰቕለሎም? መን ይሰቕለሎም? ሶላር፣ ሶላር። እንዳ ውፉይ። ፀሓይ እኹል ኣለና። ስማዕ፣ ክነግረካ፣ ኣነ ፈሊጠካ እንዴ? በቃ፣ ትላገጽ ኣለኻ፣ ሚኪ። ነታ ናይ ኣደ ብሓቂ ትግራይ ዋጻ። ትላገጽ። ከም ኣነ ሕብረተሰብ ህዝብና እናወጽእ ኣለና። ግን ምሕረት ኣጆና። ወርደሉ። ኣጆና፣ ኣነ ጸኒሐ ከፍት ክኸውን እየ፣ ተቐልቀል እየ። እሺ፣ ክፍትን እየ። ብዙሕ ድዳዓት ኣብቲ ገዛይ፣ እዞም ድዳዓት ኣብቲ ገዛይ ስለ ዘይመጹ። ሚኪ፣ ፎሎ፣ ፎሎ፣ ዋ፣ ብሎክ እንዲያ ኣልካኒ እሞ ብቐዳማይ ዳ ምስ ማማ ምሕረት። ምለሶ። ፈልጠኒ እንዲያ ዳ፣ ጽቡቅ ጌርና ኢና እኮ ንፋለጥ። ኣታ ተመለሱ፣ ኣታ ተመለሱ፣ እስከ፣ ኣታ ሚኪ፣ እስከ፣ ስማዕ፣ እስከ ስማዕ፣ ሚኪ ሓወይ። ኣነ ሓወይ ኢኻ፣ ዓቢ ሓወይ ኢኻ። ዋላ እውን ትወደኒ ትኽእል ኢኻ፣ ተረዳእኒ? ንዓ ነገረካ፣ ንዓ ነገረካ። ስማዕ፣ ኣነ ብስነ ስርዓት ስማዕ፣ ክዛረበካ። ኣነ እብለካ ኣለኹ፣ ኣነ ስማዕ፣ ኣብ እስኪ ቅድሚ ኣምላኽ ክነግረካ፣ ጽን ኢልካ ስምዓኒ፣ ኣብ ቅድሚ ኣምላኽ ክነግረካ፣ ኪሮስ፣ ኪሮስ ኣስፋ ምሽ ኣሎ፣ ብፖለቲካ ይሰማማዓኒ ኢና፣ ከም ሰብ ግን የኽብሮ እየ፣ ከፊሉለይ ዋጋ። ብንእሽተይ ከለኹ ኣብ ሳልሳይ ወራዲ፣ ኣብ ኩናት ድየ፣ ኣብ ገለ ተሳቲፉ ኣለይ፣ የኽብሮ እየ። መን እዩ? ፖለቲካ ግን መን እዩ? ኣይሰማማዕን እዩ። መን እዩ? ዋላ ኪሮስ ኣስፋ፣ ኤግዛምፕል ክትጸልዎ፣ ኪሮስ ኣስፋ ዘይትፈልጦ? ኣነ ክብሪ ኣለኒ። ዘይትፈልጦ? ኣብ ማንም ዋጋ ዝኸፈለ ኣብ እስር ቤት ናብ ምንኹብላል ኢና ሕሊፍዎ፣ በጃኻ ኢለካ። ሕጂ ብዛዕባ ኪሮስ ኣለማየ እንታይ ብዛዕባ ኪሮስ ኣለማየ የብሎ ደሓን፣ ኪሮስ ኣስፋ ኣለማየ ኣለማየ የብሎ። ኪሮስ ኣስፋ ኢለካ። ኪሮስ ኣለማየ ናተይ ኣይኮነን፣ ጉዳይ ኣይኮነን። ንዓ ነገረካ፣ ሓንቲ ኣነ ክነግረካ። ዋጋ ዝኸፈለለይ ሰብ የፍቅሮ እየ። ዋላ ብፖለቲካ ፈላለዩ ይኽእል እዩ ካባይ። ተረዳእኒ? ክብሪ ግን ይህቦ እየ። ዝሓፍተይ እንድሕር ብፖለቲካ ዘይሰማማዕ ዋላ ህግደፍ ትኹን ዋላ ደላይ ትኹን እንድሕር ብዕድመ ትዓብየኒ እያ፣ ህይወት ዝኸፈለትለይ እያ። ብዝተፈላለየ ነገር። ሕጂ ሰላም መጀመርያ ሰላም ኣብለና። ወደይ ተዛረበ ፅናዕ እስከ ኣነ ንስኻሲ ፅቡቅ። ወይለይ ዓቕሊ። ወዲ 12 ዓመት ቆልዓ ወፅየ ገለ ኢልካ ምስለኒ። ያ 13 መልሰሉ እስከ 12። ዓቕሊ ሓወይ። ኦኬ፣ ወዲ 13 እስኻስ እንታይ ሓሲሙኒ ኢልካ ትቃወም ኣለኻ? ኣነ ልክዕ ኣተዓባብያ ስለ ዝሓሰመኒ ወፅየ ይቃወም። ተረዳን? ካልኣይ ድማ ሓሲምዋ ላላ እንልካ ስማ፣ ምሳይ መተዓቢተይ መሳተይ ዝተኣሰሩ 12 ዓመት 11 ዓመት ኣሎ ብኤርትራ። እንታይ ገይሮም ተኣሲሮም? ሃራይ መእሰሪኦም ምኽንያት? በቃ ንስግሮ ፈቲንኩም ተባሂሎም ንእሽታት እዮም ብድሕሪት ዝፈተኑ። ንዓማ ሓንሳብ ብሮ ሓንሳብ ሓንሳብ ንዓና ኣይኮነ ኣነ መተዓቢተይ ኣሕዋተይ ተረዳኒ። ስምዓኒ፣ ዋላ ኣብ እንዳገርግስ ሕተት፣ በዚ ከባቢ እንዳገርግስ ዘሎ ኦኬ፣ እሞ ስምዓኒ፣ እዞም ዝተኣሰሩ ሲ ኣይተኣሰሩን ኣይብለካን። ኣጋጣሚ ስለ ዘይፍትቱ ዶ ሰለስተ መተዓቢት ኣለውኒ። ረዳኒ። ኣነ ኣይክሕድን፣ ንሃገር ኣይኮንኩን ዝኸድ ዘለኹ። ኣነ እኮ ክሕድካ ኣይበልኳን፣ ወላ ሃገር ክሕድካ ኣይበልኳን። ዝብለካ ዘለኹ ስማዕ፣ እዞም ዝተኣሰሩ ሲ ኦቨረጅ ዶም ነይሮም ኣንደረጅ? ኣንደረጅ፣ ኣንደረጅ ሽዑ ንሳት ኣንደረጅ ኣይእሰሩን፣ ኣይተሓስቡ፣ ኣንደረጅ ኣይእሰሩን። ኣይሓስብ እኮ ባዕለይ ንብለካ ኣለኹ፣ ባዕለይ ይብለካ ኣለኹ። ንዓ ኣነ ከራኸበካ ስጋዕ 12 ዓመት ዝተኣሰሩ ሰባት ትሕቲ ዕድመ ትሕቲ 14 ዓመት ኣለውኒ ናተይ መተዓቢተይ። እታ ስማዕና እባ ሰምዕ ትኽእል ዶ? ኣንደረጅ ብህዝቢ እኮ ኣነ ላገዝ ስማኒ። ኣነ ዳ ሰጊረ ኣምሊጠ እግዚኣብሔር እግዚኣብሔር ኢለ። ሓሳብ 2000 ተኣሲሮም ዞም ኣንደረጅ፣ 2000 ተኣሲሮም ዞም ኣንደረጅ። 2014 ተኣሲሮም ብድሕሪ ወዲ። ሕጂ ስቕ በል ስማዕ ንበል፣ ተረዲኻኒ? ኣንደረጅ ብታሴራ እዮም ዝወፁ፣ ተረዲኻ ኣለኻ? ናብ ስግሮ ዶ ኣታ ወዲ ኣታ ግደፉታ ብህዝብኩም ኣይትላገፁ ኣታ። ባዕለይ እኮ ነይረ ኣብቲ መእሰርቲ እኮ፣ ተረዲኻ? ኣታ እሞ ንዓ ኦኬ ናምበርካ ስለ ደለይ እስኪ እወ ኹን 11 ዓመት ተኣሲሩ 12 ዓመት ተኣሲሩ ዝብለካ ሓብቲ ወይ ድማ ትሕቲ ዕድመ ከራኽበካ ኣነ ናይ ብሓቂ። ስምዓኒ፣ ቀዳማይ ነገር ኣነ እንታይ ይብለካ ኣለኹ፣ ትሕቲ ዕድመ ሲ ብታሴራ ወፂኦም ክልተ ግዜ እንድሕር ደጊሙኻ ናይ ታዕሳ ብዋሕስ ትወፅእ። ክልተ ግዜ ኣይኮነን፣ ክልተ ግዜ ኣይኮነን፣ ተረዳሃኒ? ሽዑ ዝተታሒዞም ተኣሰሩ ወይ ድማ ዝተረሸኑ ድማ ኣለዉ። ዋላ በዚ እንዳገርግስ ሕተት እዞም ክሳይ ኣጋጣሚ ንሶም ስለ ዝፈልጥዎ። ቢደኻ ከፊትካ እስኪ ሃራይ ዝተረሸኑ ኣለዉ በል እስከ ቢደኻ ክፈቶ። እንታ ቢደይ ከፍትኒ 250 እምበር ምኸፈትኩ ኢልካ 270 ኣለኒ ኣይከፍትኒ። ኣበይ ኢኻ ትነብር? ኣብ ጠፈር። ስማዕ ሰብ ንዓባ ብሮ ክኸፍት ኣይክእልን እዩ ትበል፣ ተረዲኻ ኣለኻ? እንድሕር ሰብ ኮይኑ እቲ ስለ ዝኾነ ስማዕን ኣብ ትግራይ ዕበይ ገለ ዕበይ ድማ ትግራይ ዓብይ ይብላ ኣሎ። ያ ኣብ ስደት ዓበይ ኣጋጣሚ ዕድል ኣይገበርኩን። ከምቲ ንስኹም በሊዕኹም ዝዓበኹም ሰዲኹም ኣነ ዕድል ኣይገበርኩን ይዓበኹም። ንስኻ ኤርትራዊ ዲኻ ትግራዋይ? ብኸመይ ክንኣምነካ እንድሕር ወዝዳ 12 ዓመት ወፂኻ? ዳሕር ፀገም ሓልየት ናይ ህዝቢ ይዛረበካ ኣለኹ። እመን ኣይትእመን ካልእ ይትረፍ ሓልየት ናይ ህዝቢ ይዛረበካ ዘለኹ። ፍቅሪ ዝኾነ ናይ ህዝቢ ብቋንቋ ኣጆና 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 እዚ ወዲ ብቋንቋ ክትቃወም ትኽእል ኢኻ፣ ተረዲኻ? ምቅዋም እዚ ኣጆና ድብል ዘሎ ምስ ፕሮግራምና ጽናሕ ሚኪ፣ ሚኪ ሓንሳብ ሚኪ። ሓንሳብ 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 ደሓን። ኣነ ናይ ሓፍትና ጸሊኤ ኣይኮንኩን፣ ጽቡቅ እዩ እቲ ሓስበ ዘላ ግን መን ክደፎም ከም ዝበልካዮ መን ባተ ክገብረሎም መን ቻርጅ ክገብረሎም ተንትረን ትኽእል እያ። ፀገም የለን ክወፃላ ይኽእል እየ ባዕለይ ዘይወፃላ። ምስ ፕሮግራምና ኣይከይድን ናትካ ኺድ ኣብቲ ዝምልከተካ ገዛ ተዛረብ። ቀደም እቲ ዝኸውን ግበሮ ተረዳእኒ። ቅድሚ ዋሸር ምግዛእኻ ደጋፊ የድልዮ። ወዲ 12 ዓመት ኣብ መዓኮርካ ደርሆ እንዳ መንጨታ። ወዲ 12 ዓመት ወፂኦ ትብል ዘለኻ ሲ ወዲ 12 ዓመት ወፂኻ ወላ ኣብ ትግራይ ከማን ተረዲኻኒ ኣብቲ ቀይሕ መስቀል እዮም ዘቐምጡኻ፣ መዓስከር ኣይሰዱኻን እዮም። ኣታ ወዲ ቀይሕ መስቀል ይንበር ኣይንበር ተረዳሃኒ። እንታይ ይንበር ኣይንበር ሓቂ ተዛረብ። ኣይትስምዑን ኣለኹም። ቀስ በሉ በጃኹም፣ ቀስ ኢልኩም በብሓደ ተዛረቡ። ስመን እሞ ወዲ 12 ዓመት እንድሕር ወፂ ሓደ ወዲ 12 ዓመት ክእሰር ኣየፍቅዶን ብሕጊ። ዝተኣሰሩ ኣለዉ ይብለካ ኣለኹ መተዓቢተይ። ኣምፃዮም ይብለካ ኣለኹ። ቢደኻ ከፊትካ ሲ ኣብዚኣ ተዛረብ። ዘምፆም ዘንተኹ እንዳ እንታይ ግድስ ምሳኻ ዛርባ ኮይደ ዘይውፆም ዋ። ኣሕዋተይ ደሓን ሕጂ ክንቅፅል ዶ? ኤኒወይ ዌልካም ኢኻ ኣብቲ ማሕበር ሓማተይ። ኣጀና ሓፍተይ ተረዲኽኒ። ቅድሚ ከምዚ ምዝራብካ ተረዲኽኒ። ኢኖ ኦኬ ኣይፀለን እኮ ናትኪ ኣተሓሳስባ ፅቡቅ እዩ። ተረዲኽኒ ከም ሰብ ክትሕግዝ ግን እዞም ሰባት ክትሓስቢ ዘለኪ ኣጀና ሓፍተይ ተረዲኽኒ። እስኺ ንዓይ ተገደደስ ደሓን ኣደይ እኮ ይብለክኒ ቁሩብ ምናልባት ኣደይ ክትኾን ትኽእል ዋላ ኣደይ እውን ክብለክ ስለ ከመዲ ስለ ዝኾንክ ተረዲኽኒ። ኣዴኺ ንዓይ ባይዘወይ ክነርኪ ቅድሚ ከምኡ እቲ ዝቕደም ኢና ክንቐድም ዘለና። እዞም ሰባት እዚኦም ውሸር ገዚእናሎም ብምንታይ ይድፉ ከም ዝበሎ ሓውና ሚኪ ቻርጅ የብሉን ክትብለኒ ሃምር ብኤሌክትሪክ ከይምዝገበርና ኢሉ ትኽክል እዩ። ሪኦ እሞ ባዕሎም ከም በቃ ዝሰዓሩ። ኖ ሓወይ፣ እንታይ ድዩ መሲልካ፣ እዚ ትብሎ ብዙሕ ነጥብታት እኳ ኩሉ ኣይኹን፣ ኩሉ ከማን ኣነ ክፈርዶ ኣይክእልን እየ። ብሓፂሩ እዚኣ ክብላ ዝደሊ ብዙሕ ነገር ሓቅኻ እንዲኻ። እቲ ሰብ መንእሰይ ይወፅእ ኣሎ፣ ይሃድም ኣሎ ካብ ዓዱ። እዚ ከዓ ብምንታይ ጠጠው ክነብሎ ንኽእል ክንብል ከዓ ፅቡቕ ኣለኻ ብሓፂሩ። ተረዲኻኒ? ግን ሓንሳብ ሓንሳብ ሓንሳብ፣ ግን እቲ ፀገም ከዓ ኣሎ፣ ብዙሕ ሰብ ኣሎ በቃ ጭራሽ ፀጊምዎ ዘሎ ፋይናንሽሊ። ምናልባት ኣብቲ ቤተሰብካ እኹላት ኣብ ደገ ስለ ዘለኹም ፅጉም የለን። ኣብ ካልእ ቦታ ግን ፅጉም ኣሎ። ተረዲኻኒ? ሕጂ ነቲ ፅጉም ክንሕግዝ ከኣስኒ ኣገዳሲ ይብሎ ማለት እዩ። ብዘየገድስ እቲ ካልእ ኣርእስቲ ትብሎ ዘለኻ ኣብ ቦትኡ ኣሎ እንዶኒ፣ ክልተ ኣርእስቲ ኢና ግን ንሕውስ ዘለና። ተረዲኻኒ? እቲ መንእሰይ ኮፍ ይበል ኣብ ዓዱ እሞኒ ሽዑኡ ኩሉ ፀገም ክፍታሕ እዩ ክትብል ከማን ኣይትኽእልን ኢኻ። ፐርከ ክንደይ ድኻታት ሰባት ከ ኣለዉ ወይ ከምዚ ዝበልናዮ ደቆም ዘየለዉ፣ ማለትኒ እንታይ ዝበሃል፣ ዝተሰውኡ። ተረዲኻኒ? ሕጂ ዝተሰውኡ ሙሉእ ስድራ ቤት ገሊኦም ኣለዉ፣ ኣዴታት ጥራይ ተሪፈን በይነን ወይ ኣቦን ኣደን ጥራይ ዝተረፉ ከ ኣለዉ። ሓቀይ? ከምዚ ከማን ኣሎ ኣብ ዓድና፣ ደቆም ዘይረኸቡ ብስደት ዘይኮነስ ብምስዋእ ወይ ብዝኾነ ምኽንያት። ተረዲኻኒ? ሕጂ ነዚኦም ሰባት ከዓ ከምዚ ናይ እዚ ጀርመን ከዓ ሶሻል ኔትወርክ የለን፣ ማለት ሶሻል ዌልፌር የለን ናይ መንግስቲ። ተረዲኻኒ? ብመንግስቲ ስኒ ንኩሉ ሰብ መንግስትና ክሕግዝ ኣይክእልን እዩ። ይሓግዝ እምበር እኹል ኣይኮነን። ተረዲኻኒ? ሶ ኣብ ከምኡ ከዓ ስኒ እንታይ ኣለዎ፣ ንዓና ኣይጎድኣናን እዩ ክንሕግዝ እየ ክብለካ ዝደሊ። I don't know ግን ኣነ እሞ ሓጊዝኪ በየናይ መገዲ ክትሰድዮ? እሺ ብኸመይ ተኣምንዮ ትሰድዮ ሰብ? ፅብቕቲ ሕቶ እዚኣ፣ ፅብቕቲ ሕቶ። You're right። እዚኢታት ከዓነ ኣጋባብ ክንገብረሉ ኢና። እዚ ከዓነ ክትሓተኒ መሰልካ እዩ። ፅቡቕ ኣለኻ። እቲ ገንዘብ ከም ዘይጠፍእ ክንገብር በየናይ ኣጋባብ እንድሕር ኢልካ ከዓ፣ of course ኣበይ በፂሑ ክንድዚ እንድሕር ሰዲድና ባዕልና ከማን መሰልና እኳ ንሎ ከዓነ ኣብቲ ማሕበር ዘለና ኩላትና ስኒ ኩላትና ክንከታተሎ እቲ ጉዳይ። ኦኬ፣ ክሓተኪ ኣጆና ሓፍተይ። ከም ዝበልኩ ተረድእኒ። ኩላህና መቸም ፀገም ናይ ኤርትራዊ ዘይፈልጦ ጥራይ ተረዳእኒ ክትንኩል ወይ ድማ ፍታው ነብሱ ጥራይ ዝብል ተረዳእኒ። ንምንታይ በለ ኣነ ፖለቲካ ኣይኮንኩን ዛረብ፣ ናይ ብሓቂ ህይወትና እየ ዝዛረብ ዘለኹ። ተረዳእኒ። ሕጂ ከም ዝበልክዮ ስድራ የብሎምን ወይ ድማ ገለገለ ትብሎ። ኦኬ፣ ዋላ ናብኒ ሕጂ ኦኬ፣ ንሕና እውን ነንህሉ ከም ሰብ ኩላህና ማለት እዩ። ኤርትራውያን እውን ነንህሉ ዋላ ዘስውስ ኣይምገደፍና የምነና። ካልኣይ ድማ ክነረኪ ኣብ ቅድሚ ኣምላኽ ናይ ብሓቂ ህዝቢ ሓጊዝካዮ ሓገዝካዮ ዋላ ሓንቲ ለውጢ ዘምፅእ የለን። ካብ መን ዝመፅእ? እቲ መንግስቲ። መንግስቲ ድማ ፍታሕ ክህቦ ኣለዎ ንክሰርሕ ተዓዱ ንክብገስ። ተረዳእኒ? ናብ ሕጂ ንሕና ይብለክ ኣለኹ ኣብ ቅድሚ ኣምላኽ ከም ኤርትራዊ ዝሰርሕ የለን፣ ከም ኤርትራዊ ዝፅዕር የለን። ተረዳእኒ? ኤርትራዊ ዕድል ዘዝወሃብ ይብለክ ኣለኹ። ተረዳእኒ? ኣነ ወዲ ፃዕዳ ቀላይ። ተረዳእኒ? ፃዕዳ ቀላይ ትፈልጥ ዲኻ ክብልዎ ብጣዕሚ ስፍሓት ዘለዎ መሬት እዩ። ኣብ ሓንቲ ግዜ ኤርትራ ዝዓበየሉ ጀርዲን እዩ። እንድሕር ተጀሚሩ ግን ይህጎሩ፣ እንድሕር ዕብየት ኢሎም የጥፍዎ። ተረዳእኒ? ከምዚ ዓይነት ዝረኣና ሰብ ኢና። ኣነ ፖለቲካ ኣይኮንኩን ዝዛረብ ኣለኹ። ኣነ ላይክ ናይ ህዝበይ ራእይ፣ ናይ ህዝበይ ላይክ ዕብየት እየ ዝፈቱ። ተረዳእኒ? ከምቶም ንሕና ኣብዚ ምሽ ኣለና ኣብ ግሩፕ ይነብር ነረ ኣነ። ተረዳእኒ? ምስ ነበርና ኣጋጣሚ እቶም ካልእ ዜጋ ብዛዕባ ኣዲኦም ይሓስቡን እዮም። ሓደ ኮንጎ ብዛዕባ ኣዲ ይሓስብኒ፣ ብዛዕባ ኣቦ ይሓስብኒ። ተረዳእኒ? ዋላ እኮ ኢለ ይሓስብኒ ዋላ ይምት። ኣነ ግን ብዛዕባ ስድራይ ስለ ዝሓስብ፣ እቲ ሓደ ይመፅእ፣ እቲ ሓደ ተውፅኦ፣ ካብ ትምህርቲ ዝሰናኸል፣ ካብ ገለ ብህይወትና ከምኡ ኤርትራውያን ከርተት ንብል ሰባት ኣለና። ተረዳእኒ? ካልኣይ ድማ ከም ዝበልኩኺ እዞም ኣብዚ ሓደ ክልተ ዝኣትዉ እንክብለክ ኣለኹ። ኦኬ፣ ንሓግዝ እንክብለክ ኣለኹ። ኣብ ኤርትራ ከይዶም ኮፍ ኢልካ ኮፍ ኣይብልን። ኣብ ቅድሚ ኣምላኽ ክብለክ ኣለኹ። ተረዳእኒ? ንሕና ብዛዕባ መንግስቲ ኣነ ኣብቲ ናይ መንግስቲ ስራሕ ኣይኣቱን እየ። ንምንታይ ዋጋ ምስ ትግራይ፣ ንምንታይ ዋጋ ምስ ኢትዮጵያ ናተይ ጉዳይ ኣይኮነን፣ ስራሕ ኣይኮነን። ተረዳእኒ? ኣብ ዓለም ውግእ ስጋዕ ዘሎ ውግእ እዩ። ተረዳእኒ? ግን እቲ ሕብረተሰብ ንምንታይ ይወፅእ ኣሎ ኢልካ ምሕታት እውን ንባዕልኻ እውን ላይክ ዩ ኖው መንፈስካ ዝዓስል እዩ። ኣነ ብዛዕባ ናይ ኩናት ወዲ ኩናት ጉዳይ ኣይኮነን ክብለካ ከለኹ ኣብ መንግስቲ ስጋዕ ኣትየ ወይ ናይ ፖለቲካ ሰብ ስጋዕ ዘይተምሃርኩ ኣብቲ ናይ ፖለቲካ ኣትየ ንምንታይ ይኣቱ ትግራይ፣ ንምንታይ ዋጋ ኣብ ኢትዮጵያ ገለ ዝብለሉ ነገር የብለይን። ዓለማት እውን ይኳሻሕ ኣለዋ። ተረዳእኒ? ከም ዓለሙ ኣነ ጉዳይ ኣይኮነን። ብዛዕባ ህዝበይ ግን ናበይ ጥፍእ ኣሎ ግን ክብል መሰለይ። ካብቶም ጠፍኡ ዘሎ ኣነ ስለ ዝኾንኩ። ተረዳእኒ? ሓቅኻ ኢኻ። ኣዞ ሕጂ እንታይ ክብል ኣብዚ ይኮናን ሕጂ ኩሉ ክንፈልጦ። ነጥብኻ ግን ተረዲእኒ ኣሎ ሓወይ ናተይ፣ ተረዲእኒ ኣሎ። እቲ ነጥብኻ ከማን ቦትኡ ኣለዎ። እንታይ ክገብር ይደሊ መሲልካ? እንድሕር ክትሪኦ ደሊኻ ወይ ክትከታተለልና ደሊኻ ነቲ ማሕበር ከመይ ዝኸይድ ወይ ሕቶታት ኣለካ ሕጂ ከማን ክትሓተና ትኽእል ኢኻ። ንፁር ሕቶ። ኣብቲ ናይ ማሕበር ክነግረኪ ኣነ ነረኒ ብንእሽተይ ከለኹ ካብቶም ዝበልኩ ተረድኒ ሕጊ ይሕገዙ ኣለዉ ደቂ ሰባት ነበሉ፣ ብነዴታትና ከይሓገዙ ተረድኽኒ ብኣፎም ዝሓግዝዎም ኣለዉ። በቃ ኣብዚ ደገ ገለ ይሕገዘ ደቂ ስዋት ገለ፣ ስዋት ገለ መን ርኢና በጀካ ትጋፍ ኣነ ይብለክ ኣለኹ ወዲ ስው ኣነ ንባዕለይ ተረድኽኒ ኣደ ስው ኤርትራ ተረድኽኒ። That's why ኣነ if like you know ከም ሓደ ንዓይ ዋላ ሓው ወዲ ሓወይ ክብለኒ ኣይደልየኒ ዋላ ክርሕቕ ኣለዎ ካብ ቅድሚ ደይ ክብል ንምንታይ በሊ ሰቲ ስውእ እንድሕር ካልእ ነደይ ዋላ የኽብራ ሰቲ ስውእ ካልእ እንድሕር ዝወልደላ ዝግፋዕ ተኾይኑ ንዓይ እዚ ሓወቦ ኣይኮነን። ተረዳእኒ? ከምኡ ዓይነት ዝረኣና ኢና ንሕግዘን ኣለና ዝበሉ ዘይሐገዝወን ኣብቲ መምሕዳር ዘሎ ተረዳእኒ ንደገ ምሽ ዕድል ወሃባ ንሰትህሉ ሓዎም ይሰድወን። ከምኡ ዓይነት ዝረኣና ሰባት ኢና ተረዳእኒ? ነዚ ዲኻ ሓግዝ ትብልዮ? ኣነ ካብኦም ኮ ተረዳእኒ ካብቶም ይሕገዙ ኣለዉ እናበልኩም ዘዕበኹምና ሰባት ከይተሓገዝና ዝዓበና ሰብ ኢና እኮ ተረዳእኒ? ሕጂ እስኪ ከመይ ጌርኪ ንዓይ ይሕግዝ ኣለኹ ነደ ስወተልክን እስኪ ብኡ ዝሓለፍኩ ህይወት እስኪ ክኣምነኪ ኣይኣምንን እየ ተረዳእኒ? ኣነ ዝፈልጦም ደቂ ስዋት ክብለክ ኣለኹ ኣብ ናይ ወተሃደር ሰርሓ ነረን ንደቀን ከዕብያ ኣጥኒሾም ዝጠመሎም እውን ከማን ኣለዉ እቶም ወተሃደር ተረዳእኒ? ብሕጊ ክተሓዝ ኣለዎም ወተሃደር ስለ ዝኾነ ገለ ኣይከውንን ብሕጊ ይተሓዝ ሕጊ ሕጊ ተረዳእኒ? ወተሃደራዊ ኮይኑ ንሰይቲ ስዋ ኣጥኒሱ ዝገደፈ ርኢኻ? ያ ኣለዉ መዓት ዋላ ሓደ ኣጥኒሾም ይጉሕፍዎን ከማን ይኣብይዎን ኣብኡ ይሰርሓ ንዓብሮ ካብ ደብ ትወፅእ ንዓ ሓሳብ ስምዓኒ ወተሃደራዊ ሲ ተረዲኻኒ ትረፍካ ጥንስ እታ ብራሾ ማይ ከማን ብዘይካ ሓላፊ ክሰቲ ፍቃድ የብሉን ተረዲኻ ኣለኻ? ኣንታ ስቆላ ኣንታ በዓልና ካልእ ፅላት ትሊካ ፅላት ኣለኒ በል። ንዓ ስቕ በል ፅላት ኣይኮነን። ንዓ ስቕ በል ኣይኮነን ተረዲኻኒ ኣለኻ? ንዓ ስቕ በል ኣይኮነን ኔርና ኢና እቲ ውትድርና ዘይኮን ሰብ ኣይትፀልም። ኣንታ ኸላ እንታይ ወተሃደር ነርካ ንባዕልኻ ዋላ ሃዲምካ መፂኻ ትኸውን። ኣታ ስማዕ ዋላ 10 ግዜ ድምር ሓሶት እዩ ተረዲኻኒ? ከምዚ ዓይነት ህይወት ዝሕልፉ ንዓ ንዘይከውን ዘረባ ኣይትዛረብ። ከመሓድር ኣለዎ ገዛ ርእሱ ተረድኸኒ? ካልኣይ ድማ ቪድዮ ከፊትካ ከማ ቪድዮ ክኸፍተልካ ኣነ ወላ እተይብለካ ኣለኹ። ቪድዮ ከፍትኒ ሃቲ ንስኻ ከፈት ኣይከፍትኒ ሃቲ። እሞ ንስኻ ኤርትራዊ ዲኻ ትግራዋይ ብኸመይ ላላላ ንሕዋትና ገዛ ተረድኸኒ ንዓኺ እዩ ትግራዋይ ብለካኒ ኤርትራዊ ብለካኒ ስለ ህዝቢ ዝሓስብ ዘለኹ ተረድኸኒ? ትግራዋይ ብለካ ሚት ግበሮ ተረዲኽኒ? ኣበጃኹም ሕጂ እሞኒ ጽናሕ እሞ ላላላላ እሞ ሓሶት እኒዛረብ ዘሎ ተረዲኽኒ? እወ። ስውእ ሲ ክትወስድ ኮላ ደሞዛ ናይ 6 ወርሒ ፈሪማ ከማን ትወስድ ንሳ ከይፈረመተ ማንስ ክህቦ ኣይኮነን። 6 ወርሒ እንታይ ትበልዕ እዛ ሰብ እዚኣ? 6 ወርሒ ገሮምላ እንታይ ትበልዕ? ካበይ ምፅኣ ከተብልዓ ትውዕል? ስምዓኒ ኣብ 6 ወርሒ ክንደይ ይህብዎ ኣነ ርግፀኛ ኣይኮንኩን። ሓሳብ ስማዕ። 6 ወርሒ ኦኬ ትፅናሕ እዛ ሰብ እዚኣ። ንዓዱ ሚት ግበሮ ሚት መጎሮ ስማዕና ተረዲኻኒ? ሓደ ኣጥኒሶም ኣታ ሚት ንግበሮ ዛርበና። እንተ ንባዕልኩም ሚት ኮይንኩም ኣለኹም ላይፍኩም ይዓኸ። ሚት ገይረ ኮስ ኢለ ዝሰምዐካ ፀኒሐ። ኦኬ እስኪ ተዛረብ። ኦኬ እሺ። ሰይተስውእ ሲ ኣጥኒሶም ዝገድፋ ትብሎ ኣለኻ። እዚ ፃዕዳ ሓሶት እዩ። ኣብ ኤርትራ ሲ ርእይን ተራእይን ከማን ኣይፈልጥን እዩ ትብሎ ዘለኻ። ፃዕዳ ውፃእ ሓሶት እዩ። እስኻስ ወዲ 12 ዓመት ወፂአ ወዲ 12 ዓመት ዝወፀኻ ሲ እንታይ ፍልጥ እኳ ናይ ማእሰርትን ገለ ሓደ ወዲ 12 ቆልዓ ኣይእሰርን እዩ። እንታይ ፍሊጥካ ኣታ እንታይ ፍሊጥካ ይበሃል እንታይ ስቕ በል ስቕ በል ባ ኣብዚ ኣብ ደቂ ኣለኹ ሓደ ኤርትራዊ እትውልና ሳልሳይ ኤርትራዊ እትውልና ኣይእሰርን እዩ። ብታሴራ እዩ ዝወፅእ። ንወድጋሽ እትዮ ንወድጋሽ እትዮ ወድጋሽ እትዮ ወድጋሽ ምሻ ሰሓብዮ ወላ ወድጋሽ ይኹን ንማዕተቡ ክዛረብ እዩ ሰሓብዮ ሓደ ሓደ ወድጋሽ እትዮ ንወድጋሽ እትዮ ወድጋሽ ሓቂ ዝነግር ወድጋሽ ዳ መሓዛይ እንድዩ። ያ ወድጋሽ ሓቂ ዝነግር ኣብ ህይወት ኣነ ዙርዮ ተረዳኒ። ኦኬ ራይ። ሰላም ሰላም። መርሓባ። ሰላም። ኣምባሶ ድዩ? ከመይ ወድጋሽ ከመይ ኣለኻ? ቤላ ቤላ። ወድጋሽ ሓሳብና ሰሚዕካ ዲኻ? ከመይ ገይረ ካብ ዘይርእየካ? እንታይ እዩ እንታይ ኢኹም ዘለኹም? ዌልካም ሓወይ። እዛ ሓፍትና እስኪ ንሓግዝ ገለ ትብላ ኣላ ሓገዝ ወሰድ ዋላ ገዚኻሉ እስኪ ንዓና ኣብቲ ሓገዝ ግደፎ ኣብታ ናይ ምጥናስ ኪድ ኣብታ ናይ ምጥናስ ኪድ ንዓ ሓገዝ ደው ኣብላ በል ኣንታ ክነትዑን ዝወዲ ሕማም ናይ ኩሊት ኣለዎ ግዲ ኣዋፂና ክንሕውየካ ኢና ስቕ በል። እሞ ይኮነትን ነራ ተኸቶ ሕጂ ንምንታይ ናብ ምውፃእ ትምለስ ድሕሪ? ኣንታ ቀደም ክወዲ የምነገርክዎ ነረ ክፅንልካ ላይክ ዓቕሊ ይብልካን። ወድጋሽ ሓወይ እንታይ ንብል ኣለና ተርዳን ሓፍትና ፅቡቅ ሓሳብ እዩ ኣይፀሎን እቲ ሓሳባ ግን ኣጋጣሚ ዋላ በዓሎም ዋላ ባዕላ ዝበሎት ሓደ ንሕናስ ፅጉማት ስንኩላን ኣለውና ወሸር ዘይንገዛሎም። ኦኬ ወሸር ገዚኡ ክሎም መን ክደፍኦ? ወዲ 12 ዓመት ወዲ 3 ዓመት ገደፍና ይመፁ ኣለዉ። ካልኣይ ድማ እንደቂ ስዋኣት ኪ ስዋኣት ንሕግዝ ኣለና ትብሉ፣ ንሕና ካብቶም ደቂ ስዋኣት ዝዓበና ኣዴታትና ኣይተሓገዛን፣ ተገፊዐን ነብራ ነረን፣ ወሊዶም ይጉሕፍወን ነረን ደቀን ክዕብያ፣ ባዕሎም ድማ ድሕሪ 6 ወርሒ ወሃባ ነረን። 6 ወርሒ ከመይ ገይሩ ትዕብዮ እዛ ሰብ እዚኣ? ካበይ ምፅያ ገንዘብ ትዕብዮ? ኦኬ ተኣኪቡ ይምፃ ናይ 6 ወርሒ ልቓሕ፣ ንሓን ልቓሕ ኣትቦ በየን ይዕበይ ዝቆልዓ እዚ? ተዳኒ ደቂ ስዋኣት እውን ድሕሪ 20 ዓመት ተደጊምና ተሰዊእና ኢና። መኻናት ኮይነና ኣለዋ ኣዴታትና። ወዲ ጋሽ ሓወይ ተረዳኒ። ኣብዚ ሕጂ ግዜስ ኣብ ላይክ ንሕና እስኪ ትሕቲ 25 ኢና እቶም ደቂ ስዋኣት ንበሃል። እቶም ኣብቲ ሽዑ ግዜ ንእሽታት እዮም ተሰዊኦም ኣቦታትና። ተረዳኒ። ፋዘርስ ወዲ 21 ወዲ 22 ተሰዊኡ። ተረዳኒ። ኣነ ኣብቲ ላይክ ኣጋጣሚ ናይ እግዚኣብሔር ኮይኑ ወፅኤ እግዚኣብሔር ስለ ዘይመልኦም ምስ ተሰዋእኹ ነረ ኣድ ስው ነራስ ሰትስዎ ኮይና ዝመኸነት ኣዴታትና ኣለዋ። ተረዳኒ። ነዚ እስኪ ሓሲብናሉ ንፈልደ ከም ሰብ ምውፃእ ጥራይ ገንዘብ ኣይኮነን ዘድሊ ይብል ኣለኹ ኣነ ወዲ ጋሽ። ተረዳኒ። ገንዘብ ንዓና ኣዋፂና ኤርትራውያን ዋላ ሓን ዝሓልፈልና የለን። ከም ሰብ ከማን ወዲ ጋሽ ትፈልጥ ኢኻ፣ ዋላ ወዲ ጋሽ ከምኡ ትብል ኢኻ። ኣነስ ገንዘብ ትበሃል ኣይሓዝኩን ትብሎም። ንምንታይ ገንዘብ ስለ ዘይሓዝካ? ስለ ላይክ ካብ መንግስቲ ኦኬ፣ ሕጂ ሕቶታ እንዳብልካ እንደላ ደሓን ክንዛረብ ያ። ሓወና ሕጂ እዚ ትብሎ ዘለኻ ሓደ ተረዲኻ ኣለኻ? መስዋእቲ ኣዴኻ ጥራይ ኮነ ተሰዊያ፣ ኩላትና ተሰዊኤና ኢና፣ ተሰዊኦምና እዮም። ተረዲኻ ኣለኻ? ኩሉ ህዝቢ ማለት እዩ። ናይ ስድራና ኣይኮነን ዝብሎ፣ ደሓን ሚት ጎረ ደሓን፣ ሚት ጎረ ደሓን። ተረዲኻ ኣለኻ? ፈቲኻ ጸሊኻ ሓንቲ ሃገርካ ኤርትራዊ እንተኾይንካ ኣዴኻ ይኹን ኣቦኻ ይኹን ክስዋእ ናይ ግድነት እዩ። እንተልካ ቁርባሽኻ ሒዝካ ትሰግር። እንተ ኣብቲ ሃገር ኣለዉ ኮይኖም ስድራይን ስድራኻን ዋጋ ክኸፍሉ እዮም፣ ክስውኡ እዮም። ክሳዕ ብሕጂ እውን ውሉድ ወለዶ እውን ቅሳነት ክሳብ ዘይረኸበት ሃገር እውን ቀሲና ክንሓድር ኣይንኽእልን። ዘራግ ማይ ኮሎ ጽሩይ ማይ ስለ ዘይስተ ሓወይ ናተይ እዚ ኣሎ። ሓንቲ ሃገርካ ብዓቕማ እያ ትነብር፣ በቲ ባጀታን ብዓቕማን ትነብር። ብዓቕማ ከዓ በቲ ናታ ዓቕማ። እዚ ቦይ ትብሎ ዘለኻ እቶም ነቲ ሃገር ኣቦኻ ኣብዚ ወራራት ክኸውን ይኽእል እዩ። እቶም ንሃገር ኢሎም 30 ዓመት ዝኸዱ ከዓ ኣቦኻ ምናልባት ኣዴኻ ኣብ 6 ወርሒ ተቆራፅ መፃ ነይሩ ክኸውን ይኽእል እዩ። ኣብ 6 ወርሒ ይኮነ ኣብ 30 ዓመት ተቆራፅ ኣይኮነን ደሃይ ደብዳበ ናይ ሰብኡተን ዘይረኸባ ኣዴታት ከዓ ነይረናና እየን። ክትፈልጥ ማለት እዩ። ተረዲኻንኻ? ቆፅሊ በሊዖም ሃገር ዘምፁ ኣቦታት እውን ኣለውና እዮም። ስለዚ ኣዴኻ ከዓ ንዓኻ ምስ ወለደት እዳ መይዳ እውን ዕድለኛ ኣዴኻ ደኣ ሰብኣያ ተሰዊኡ ንዓኻ ረኺባ ሚት ጎዳ ደሓን ኣይትተውን ሕጂ ዕድለኛ እያ። ውላደን ጨጓራት ዳንጋ ውላደን ሓድጊ ከይገደፉ ዝኸዳ ኣዴታት ከዓ ኣለውና ሓደ ክትፈልጦ ማለት እዩ። ኣብዚ ከዓ እታ ሃገር ንስኻ ኣለኻ ኣነ ኣለኹ። ከምቲ ጸላኢ ኣብ ማእኸሎም ኮይኑ ስርዓት ደርግን ካልማልን ኣብ ማእኸሎም ኮይኑ ንህዝቢ ኤርትራ ምስ ረበሾም ኣብ በረኻታት ሳሕል ከይዶም ኣቦታትና ተቓሊሶም ናጽነት ደምፁ ኣነ ንስኻን ከዓ እንድሕር ደኣ ብትኽክል እቲ መንግስቲ ሕማቕ መሪሕነት ኣሎ ኮይኑ ብትኽክል ኣብኣ ከይና እታ ትግበር ክንገብር ነይርና። ሞት ፈሪሕና፣ ምሳር ፈሪሕና፣ ካልእ ፈሪሕና ዓዲ ጓና መፂና ሕጂ እዚ ዝኾነ ነገር ኣይነብልናን። እዚኣ ትብሎ ፀናሕኻ ኸ፣ ወልድላ ኢልካ ሓደ ክትፈልጦ ምሽ ሰይስውእ ኮይና ሓደ ቆልዓ ሒዛ ክተውግሖ ኣይትኽእልን ወይ ከዓ ቆልዓ ዘይብላ ክተብላ ኣይትኽእልን እያ። ግድን እያ ሓድገ ትገድፍ እያ ሰብ እዚኣ። ንሓዋ ንሓደ ኤርትራዊ ከዓ ብፍቓድ እምበር ብሓይሊ ዝወልደላ የለን። ብፍቓድ ክትወልድ ዝንቡር እዩ። ኣይኮነን ሰብኣይ ዘይብላ ሲ ሰብኣይ ደለዋ እውን ተወሺማ ትወልድ ምዃና ክትፈልጥ ኣለካ። ተረዲኻ ኣለኻ? ሕጂ ምናልባት ኣይምርዓዋን እዮም ሰይስውእ ዝኾነት ኣይምርዓዋን እዮም ካብ ፖለቲካ ተሰርሕ ምኣመንናካ ነርና፣ ገለ ነገር ንበላ ነርና። ስለዚ እዚ ትብሎ ዘለኻ ኣብታ ሃገር ብዓቕማ እያ ትነብር ሓንቲ ሃገር። እዚ ደቂ ሃገር ንሕና ኣነ ንስኻን ክሒድናያ ሰገር ማዕዶ መፂና ውሕውሕ ንብል ዘለና ነንሕድሕድና ንቃተል ንባእስ ዘለና። እዚ ግዳ እቲ ሃገር ብዓቕማ ትነብር ኣላ፣ እቲ ህዝቢ ብዓቕሙ ነብር ኣሎ። እንተዝፅግሞ ነይሩ ህዝብና ከምዛ ኣነ ንስኻን ዝመፃናዮ ምመፀ ነይሩ። እቲ ይሕሸኒ ዝበለ ኣብኡ ኣሎ። ወድጋሽ መፀ ነይሩ ይብል። እዎ፣ ሕጂ ክዓፀልካ፣ ሕጂ ከዓ እንታይ ኣሎ ፀገም መሲልካ? ኩሉ ግዜ ድዋዕለ ንገር ብሉ ኣቦታትና። ከምዚ ዝሓውና ክብለካ ፀኒሐ፣ ኣብዚ ክትመፁ ከለኹም ህፃውንቲ ቆልዑ፣ ንኣሽቱ ቆልዑ ትመፁ እሞ ኣበይ እዩ እስሪ ቤት? እንታይ እቲ ቦታ? ፍኒስተር ናይ ገዛኹም በየን ነይራ? ክትፈልጡ ዶ ይትኽእሉ? ኣብዚ መፂኹም ብዝነገሩኹም ሰባት ብፀላይ፣ ፀላይ ጥዑይ ይነግረካን እዩ። በቲ ካልኦት ኣጀንዳ ዳሃቡኻ እንድሕር ትበሎ ኮይንኻ ፅቡቕ ነገር የለን። ግዳም ሓንቲ ሃገር ኩሉ ኣብ ጀርመን ነብር ኣነ። ኣብ ጀርመን ኩሉ ፅቡቕ ኣሎ ማለት ኣይኮነን። ሕማቕ ኣለዎ፣ ፅቡቕ ኣለዎ። ምሽ ደዚያ ኤርትራ ብኩሉ ተፃብኦ ደላ፣ ብኩሉ እገዳ ደላ፣ ብኩሉ ቆልዓ ናይ ጀርመን ናብ ካልእ ዜጋ ከይድ ርኢኻ ትፈልጥ? መን ጀርመናዊ? ጀርመናዊ ኸ ናብዚ ዓዲ የለን ገርመካ። ኣሜሪካን ገለን ደሎ። መን እዩ ትራምፕ ኣበይ ድዓዱ? ዋ፣ ከም ድሌቶም ግን ይመላለሱ። ከም ድሌቶም ይመላለሱ። ከም ድሌቶም ይመላለሱ ዝበሃል ነገር የለን። ሕጂ ኣብዚ ኸ ከም ድሌተይ ከዓ ኣነ ኸ ኤርትራ ክመላለስ ይኽእል እየ። ተረዲኻ ኣለኻ? ባይዞ ወዲ ጋሽ፣ ተረዳሃኒ? ነቲ ሓቂ ኣይንድፈን፣ ተረዳሃኒ? እቲ ሕብረተሰብ እስከ ንገረኒ ሕጂ፣ እስከ ንገረኒ፣ ኣብ ከምዚኣ ከምዚ ፀገም ኣሎ እስከ በለና፣ ኣብ ኤርትራ ኣፍልጦ ኣለካ እስከ ንገረና። ኣብ ኤርትራ፣ ኦኬ፣ ውሸር ገዚኣ ትለ ዝሓፍትናስ መን ይደፍኦ? መን ይደፍኦ? ያ። መን ይደፎም ዘለዉ? ዋ፣ ኩላ እኮ ደቃ ወፅያ ወዲ ጋሽ። መን ይደፎም? እዚ ናይ ሕጂ ብጅምላ መን ይደፎም ደቃ ኣለዉ? መን ይደፎም? እንካ ባዕሉ እኮ ሓደ ኣሕዋተይ ብሙሉኦም ኣሕዋተይ የብሉ። ሶላር ተገዚእናሎም እስኪ መን ይተኽላ ኢሉ። እንካ ክነግረካ፣ እስኻ ወርቃ እንተኸውን ብሙሉኦም ሓሙሽተ፣ እንካ ሓሙሽተ ደቀይ ኣብኡ ኣለዉ። ሓሙሽተ ደቀይ ኣብኡ ኣለዉ። ሓሙሽተ ሰባት ደቀይ ጥራሕ ክደፍኡልኩም እዮም። ኣሕዋተይ ከ ብሙሉኦም ኣለዉ። ደቃ እሞ ይደፍኡ እዮም ንጎረቤቶም። ነብሶም ከማን ክደፍኡ ይክእሉ። ተረዳእኒ? እሞ ከምዚ ከማኻ ስልቹው ስለ ዝኾንካ፣ ስልቹው ከማኻ ሕማቕ ሰብ እንድሕር ኮንካ እምበር ኤርትራዊ ይብለካ ኣለኹ። ዊልቸር ኣይኮነ ይብለካ ኣለኹ። ኣብ ርእሱ ሓንጊርካ ከይድ፣ ኣብ መንኮቡ ሓንጊርካ ይኮይኑ። ኣይኮነን ደፊእካ ጥራይ ንክኸይሲ፣ ኣብ መንኮቡ ሓንጊርካ ከይድ። ተረዲእካ ኣለኻ? ግደፍ፣ እዚ ጊፍቲ ወዲ ጊፍቲ የጸልለካ ኣሎ ወዲ ጋሽ ኢልካ። ናይ ምንታይ ጊፍቲ? የና ጊፍቲ? ኣነ ጊፍቲ ይኹን ሰሪሐ ትነብር ከምዚ ከማኻ ይኾኑ ሓወይ ናተይ። ሰሪሐ ትነብር ልዕሊ ሰበይ ሰሪሐ። ሰሪሐ ግን ወዲ ጋሽ ሓደ ሓደ ግዜ እቲ ሓቂ መልቆካ፣ እቲ ሓቂ ትዛረብ ኣለኻ። እንታይ ትፈልጦ ኣለካ? እስከ እንታይ ትፈልጦ ኣለካ? ኤርትራ እንታይ ትፈልጦ ኣለካ? እስኻ ወፂኻ ኣለኻ። ኣብ ኤርትራ እሰር። መን እዩ? ስማዕ። እንካ፣ እዚ ናይ ቢንያም ትሪኦ ኣለኻ ዲኻ ሕጂ ሓወይ ናተይ? እዚ ናይ ቢንያም ትሪኦ ኣለኻ ዲኻ? ቢንያም ወን ቢንያም ዝምልከት ኮ። ቢንያም፣ እቲ ጎደና ትሪኦ ኣለኻ ዶ? ንህዝቢ ኤርትራ ዘጉሖ፣ ኣንታ ዘጉሖ ጽናሕ ግደፈኒ። እቲ ጎደናታት ትሪኦ ኣለኻ ዶ? መልሰለይ። ኣንታ ጎደና ይምላእ እሞ፣ እቲ ወዲ ኣስመራ እሶም እንታይ እዮም? እሶም እቶም ትዕንድሩ ዘለዉ፣ እሶም ደፍእዎ። ህኩይ ገንጋ ስኻ ሒዝካ ኪደልና። ደፋ የብላ። ደሓን ንስኻ ግደፎ ደሓን። ሕጂ እዚኣ ሓብትና እንታይ ደሎ ወደይ ዋና ገዛ 2,000? እንታይ ደሎ? ኣቲ ያ፣ ብዛዕባ እዚ ማሕበር እንድዩ ነይሩ ቀንዲ፣ እዚ ማሕበር ፈጢርናዮ ዘለና ወዲ ጋሽ ሓወይ። እዚ ከዓ ወዲ ጋሽ እንታይ ስደት በል ወረዳ። ኣታ ግደፈና፣ ነቲ ሓወይ ክንደይ ትሓምቕኻ? ንስኻ ህኩይ እንድሕር ኮንካ ግደፈና፣ ንሕና ባዕልና ኣለና ንሕግዞ። ቧ፣ ካብ መዓዝ ገጽኩም ሓጊዝኩም ትፈልጡ? ግደፈና እንዶ። ናብና ዘይንሕግዝ። ጉዳይ ዕውልናኹም፣ ጉዳይ ሽጋራኹም፣ ጉዳይ ሓሽሽኩም ግበሩ፣ ግደፉና። ንሕና ዝሕገዝ ክንሕግዝና። ናይ ሕጂ ኮነ ንሓግዝ ንሕና። ንስኻ ተመሓይሸና ዝግባካ ሓደ ሽጋራ ይሰቲና። እዎ እሞ ኣብዚ መጺኻ ህኩይ ሰብ ኣይትኹን። እንታይ ክንገብር ኣለና በል። ህኩይ ኣይትኹን። መን ክደፎ እዩ፣ መን ከብሎ? ግዛ ነደፎ ባዕሎም ኣለዎ። ንስኻ ትሕግዝ። ካብ ኢትዮጵያ ደግሞ ምለሱ። ካብዚ ኢና ንምለስ። ኣታ ከም በዓል እዚ ኤርትራዊ ድዩ ብልቢ ኤርትራዊ ድዩ? ኤርትራዊ ሰራዋል። ኣበይ ዓድኻ እስኻ? እስከ ገጽካ ውጻእ፣ ኣበይ ዓድኻ? ኣንታ ኣይከፍኒ መርመራ ኣንታ ወዲ ጋሽ፣ በታ ቋንቋ ዘይትሰምዖ ከለኻ፣ ክዛረብ ከሎ ዝሰምዖ ምስ ጸኒሓ። እንታይ ክሰምዖ? ኖሩ ክብል ጸኒሑ፣ ኖሩ ተገሩ ክብል ጸኒሑ። ደሓን ቀደም ጸገም የለ። ኖሩ ዋላ ተልኩ፣ ቋንቋ እዩ። እዎ፣ እሞ እዚ ክስታይ ግበር ዋና ገዛ። እንታይ ክብለክ ዘለ መሲልካ? ሓንቲ ክዛረብ ክኸይድ ኣነ። ዝኾነ መደባት እዚ ናይ ሃገራውነት ዝኾነ ነገር ሓገዝ ዓይኒ ተምጺኺ፣ ከምዚኦም ህኩያት ወዲቖም ዘውድቑኻ፣ ደቂሶም ዘደቅሱኻ፣ ሞራል ዝሰብሩ ኣብዚ ይእትዉ እዩ። እቲ ደባ የብላ ዓቕሚ እንድሕር ዘይብሉ ይውጻእ። ረድዮ ኣውፅኦም። ከምዚኦም ዓይነት ሒዝክ እንታይ ገዛ ትዓጹ? እዚ እንታይ ገደሰኪ ግዜ ክትቐትሊ? ወዲ ጋሽ። ዋ፣ ኣነ እዚ ዓቕመይ ከማን ከፊተ ኣርእስቲ ሓቂ ክብለካ። እቲ ኣነ ከምዚ ቀሊል መሲልኒ ጸኒሑ፣ ግን ደሓን፣ ዲስካሽን በዚሑ። እቲ ዲስካሽን ንባዕሉ ጽቡቕ እንድዩ፣ ወዲ ጋሽ ክንረዳዳእ ከኣ ኣለና። ግን፣ ያ፣ ኣነ፣ ያ፣ ክስታይ ኮይነ ንቁሩብ። ያ፣ ኣጆና፣ ኣነ ብሓቂ እየ ተዛሪበ። ናይ ብሓቂ ወይቶም ዓንተ ወይ እንታይ ኢሎም? ሕጂ እቲኦም ካልኦት ክዛረቡ ሓማተይ፣ እቲኦም ዓቕሙ እዩ፣ ዓቕመይ ኣይኮነን ኣይትበሊ። እንታይ ደኣ፣ ወዲ ጋሽ ሓወይ፣ እቲ ሓውና ከኣ እንዳ ዘሎ፣ እታ በብታራ እንተ ተደማሚጽካሉ፣ ዘይወሓሓጥ ነገር የለን። እቲ ተጋገየ ክምለስ ይኽእል እዩ። መን ይመልስ ብኸመይ ደኣ? ጥራይ ምስምማዕ፣ ምድምማዕ፣ ስጋብ ዝውድእ እቲ ሰብ እንተ ደኣ ሰሚዕናዮ፣ ምንም ሽግር ዘለዎ ነገር ኣይኮነን። እንታይ ደኣ ንስኺ ኸኣ ኣጆና፣ ዓቕመይ ኣይኮነን ኣይትበሊ። ንስኺ እታ መደብ ከፊትኪያ ኣለኺ፣ ኣብዚ፣ ኣፍልጦ ዘለዎም ምሁራት፣ ዓበይቲ ሰባት ክመጹ ይኽእሉ እዮም። ምንም ሽግር ዘለዎ ነገር ኣይኮነን። እንታይ ደኣ ኣብቲ ምሕጋዝን ዘይምሕጋዝን እያ ነራ እታ መደብ። ሰፊሓ ግን ኣንፈታ የስሕትዋ ኣለዉ። ናብ ናይ ቀደም፣ ናብ ናይ 30 ዓመት ኣትሒዞም ከይዶም። ስለዚ እንታይ እዩ? እያ፣ በታ እያ፣ ዘላ እያ። ኣርእስቲ ናትኪ ኣምጺኽያ ዘለኺ እንተ ደኣ፣ ከይዳ፣ ክትሰብብ ትኽእል እያ። እታ ዝገፍዐት ክትጥርነፍ ትኽእል እያ። ኣብዚኣ እዋ፣ ዓቕሚ ኣይኮነ ቤት። እቲ ሓንቲ እንታይ ክብለኪ ደኣ? ክሕግዝ ዝደለየ ሰብ ክሕግዝ እዩ፣ ክሕግዝ ዘይደለየ ሰብ ከዓ ንሱ ክብል ኢዱ ክሕዝ እዩ። እንታይ ደኣ? እዋ፣ በቃ። ዘየድሊ ቃላት ግን ክዝረብ የብሉን። እንታይ ምናልባት ሓወይ፣ ስምዓኒ፣ ስምዓኒ። ሓንሳብ ኣወደኒ። ኣዋፂናሲ፣ እቲ ኣብ ዓዲ ዘሎስ ይረብሕ ድዩ ኣይረብሕን እያ ክትመፅእ እታ ጉዳይ። እዚኣ እንዳ ከተባእስ ኣይሕገዛን እየን፣ ይሕገዛ እባ እያ ክትመፅእ። ይሕገዛ። ያ። እተን ዘይሕገዛ ከዓ እንታይ እዩ? ኣብቲ ውሽጢ ምሕደራ እዩ ዘድሊ። እቲ ዝቕበል ሰብ፣ እቲ ወኪል ሰብ፣ እቲ ክህብ ዝኽእል ሰብ፣ ንመን ትህቦ፣ መን ይሕተት፣ መን ተሓታትነት ትገብረሉ ደኣሉ እምበር፣ ያ። ዓቕሚ ዘለዎ ክድለ ዋላ፣ ኣነ 1,000 ክሕግዝ እየ፣ ዋላ 2,000፣ 10,000 ክሕግዝ እንተ ኢሉ ኣይትሓግዝ ኣይትብሎን ኢኻ። ዋይ ኣይትሓግዝ ትብሎ። ንውን ዝበሎ ገንዘቡ ክህቦ መሰሉ እዩ። እዚ መን ይደፍኦም ኮይና ዘለና? ሓሳብ ወደአኒ እሞ ተሓሳብ ኣዋሃለኒ እሞ ሓማተይ በጃኻ ሕጂ እቲኦም ካልኦት ኣይተዛረቡን ሓማተይ። ኣዋሃለኒ ካብል። እያ ሓገዝ ዘሎ ድዩ የለን ንፈልጥ ኢና፣ ብዓዲና ንርና ንሕና ንባዕልና። ግን፣ ሊላን ጉለላን ኣሎ። ባህርያዊ እዚ ናይ ኣይኮነን ኣባና ድኻታት ሃገራት ኣፍሪቃ ሲ ኣብዘን ምዕቡላት ሃገራት እውን ሌላን ጉለላን ኣሎ። ሓወይ ሓውካ ኣሎ፣ ወዲ ሓወይ፣ ወዲ ሃገረይ፣ ወዲ ዜግነት ዝበሃል ነገር ኣሎ። ኣብ ኩሉ ኣሎ። ተፈጥሮ እዩ፣ ተፈጥሮ እዩ። እንታይ ደኣ እቶም ኣብ ዓዲ ዘሎ ያ ነርና ኢና እኮ ኣብ ዓዲ ንደቂ ስውኣት ኩሉ ግዜ ሓገዝ ኣሎ። ብደገ ዝመፅእ ገንዘባት መዓት እዩ። ጥሪት ግዘአለን ነይሩ፣ ከም ከብቲ፣ ከም ኣባጊዕ፣ ከም ደራሁ፣ ከም መዓት። እቲ ምምሕዳር ከይተረፈ ከም ዝበልካ ወልቃውያን ሰባት እንታይ ይገብርዎ? ይጠውይዎ ነይሮም፣ ንቤተሰብ ይህብዎ ነይሮም። ንሱ ሕጂ ወልቃዊ ሰብን ኣነ ካልእ ተዛረብ። ኣነ እውን ንሱ እየ፣ ወልቃዊ ሰብን መንግስትን ክትፈላልዮ ኣለካ። እሞ ኣነ ኣብ መንግስቲ እኮ ጽላት የብለይን ኢለ፣ ኣብ መንግስቲ ጽላት የብለይን። ኣዛርብዋ። ሽዑ ካብኣ ንሰምዕ እንታይ ከም ዝደለየት፣ ማለት ንዓኣ ከብልዋ ኣለኹ። ይቕረታ፣ ሰላም ሰላም ኩላትኩም ደቂ ኤረይ። ኣጆና፣ ከመይ ውዒልኪ? መርሓባ። ኩላና በብሓደ ንዛረብ ተኮይና ክንረዳዳእ ስለ ንኽእል፣ ኩላትና ሓደ ሰብ ድሕሪ ተዛሪቡ ሚት ግበሩ በጃኹም፣ ብትኽክል ንዘራረብ። ኣጆና ኣድሚን ሃብኒ፣ ኣይ ሙሉእ ኣድሚን ሃብኒ። ከመይ እዩ? እሺ፣ ጸገም የለን። ኦኬ፣ ብሩኽ መዓልቲ ኣሕዋት፣ እንዳኸድና ኢና ኣጋጣሚ ሓሳብና ህብ። ሶሪ። ጥዑም ሓወይ፣ ጽናሕ ነረካ። ኣብዛ ዝበልካያ እስኪ፣ ከምዛ ዝበልካያ ከማ ክብላ ጸኒሐ። ውልቃዊ ህዝቢ እስኪ ወይ ውልቃዊ ተመሊሶም ንደቂ ሓቦም ቤተሰቦም እዮም ዝጥቀምሉ። ሓደ ጽጉም ዝሕገዘሉ የለን። ተረዳእኒ? ካልኣይ ድማ ዝበልኮ፣ ጥዑም ሓወይ፣ ተሓታትነት ዘለዎ ትገብረሉ። ካልኣይ ድማ መን እዩ ውሸር ገዚእኻስ መን እዩ ገዛ ከእትዎ ነቲ ሰብ ንሱ? ከምኡ ኣንታ ወሸለለ ተትግዛእ፣ ተተገዚኣ ጸገም የለን፣ ኣብዚ ጉንጻ ዓደይ ትውዕልኛ። ትገዛ ጥራይ። እንታይ ድማ ኢለ ሓደ ቻርጀር መን ክእትወሉ ክትብል ኢኻ እምበር፣ ኤሌክትሪክ እውን ምገዛእና ኣሎም ገለ ኢለ ሓደ ኣብዚ። ትኽክል እኮ ይዛረብዎ። ደሓን ብዙሕ ናብቲ ኔጋቲቭ ኣይትኺድ፣ ኣብቲ ፖዘቲቭ እሞ እቶ። እወ። ኣታ ደኺምና ጥዑም ሓወይ ኣደ መዓረ፣ ንሕናስ ንእሽታት ኢና ምሽ ደኺምና በቃ በቲ ሕብረተሰብና እያ። ተረዳእኒ? ካብቲ ሕብረተሰብ ሓደ እኮ ንስኻ ኢኻ ክትዕረ ትኽእል። ኦኬ፣ ደኺሙ ኣሎ፣ ዋይ ንስኻ ምስ ትደክም። የስ። ኣነ ገዛ ርእሰይ ናሃተይ ህይወተይ እኮ ኣይደኸምኩን። ብዛዕባ እቲ ሕብረተሰብ ግን ሓደ ሓደ ግዜ የድክመካ። ብኣነ ህይወትካ እንድሕር ዘይኮንካ ብዛዕባ ህይወትካ ሕሰብ። ነቲ ብዛዕባ ሕብረተሰብ ግን ክትሓስብ እኮ ነቡር እዩ። ነቡር እዩ ብዛዕባ መጀመርያ ህይወተይ ኣይክእልን እንተኢልካ፣ እንታ ህይወትካ ከመይ ጌርካ ከም ተመሻሽዋ እሞ ባይታ ስጥሐላ፣ ኣደልድላ፣ ድሕሪኡ ክመፀካ እዩ እቲ ሓሳብ። እንታይ ክትገብር ኣለካ? ባይታ ጣጢሐ እስኪ ይነብር ኣለኹ ከማን። ያ ዓዲ ሰብ። ንገዛኻን ንወዲ ሓቦኻን ንወዲ ሓትነኻን ንወዲ እሞኻን እንተ ደኣ ኮይንካ ክኢልካ፣ ሓገዝ እዩ፣ እቲ ዝዓበየ ሓገዝ እኳ እዩ። ሕጂ ኣንታ ንሶም እንዳ ከይፈተኹ ክሕግዞም፣ ከይፈተኹ ክሕግዞም ይኽእል እየ፣ ጸገም የለን። ንሱ በፍንጫ ንሓዊ ቤት ንዖም ተዘይልካ ብዙሕ ኣብዚ ህልኽልኽ፣ ኣብ ህልኽ ግደፎ፣ ግደፎ። እዚ ይሰምዓካ ድዩ? ግደፎ። ኣይሰምዓካን። ደሓን፣ ሓንሳብ እሞ፣ ሓቢቢ፣ እታ ሓሳብ እሞ ግለጽሎም ጽቡቅ ጌርኪ ኣጆና ሓፍተይ። ተተሰማሚዕካ መርሓባ፣ ኣይተሰማማዕካን ከኣ ኣፍካ ተኣከብካ ጥዕምቲ እያ። ኩላህና ነናትና ሓሳብ ኣይንሃብ። እቲ ነታ ሃገርና ክንሕግዝ ዝደለየ ሰብ ኣለኹ ይበል። እቲያ ሕጊ ደውፃናያ እቲያ ደላ ኣጆና ግለፅያ፣ ትዕር ጎዲልሃካ ኣነ ክሕግዘኪ ያላ ተዛረብያ። ብኣ ድረገፀ መርሓባ፣ ኣይረገፀንካ መርሓባ። ትደፍኣሎም ዳ ምሳራታ። ቻርጀር ትገብረሎም ዳ። ዝዓርከይ፣ ኣብ ታሕቲ ዶ ነውርዶ? ማለት ጽቡቅ ዶ ይዛረብ፣ ታሕቲ ክወርድ ኣለዎ። ኣብ ታሕቲ ቻርጀር ትብል ህይወቶም ኣብ ታሕቲ ክወርደካ ኣነ። ህይወቶም ንሕና እና ኮምፓስ ነርናቶም ደቆም። ኣታ ስማዓኒ ብሮ፣ ክተዋፅእ እንድሕር ደሊኻ ተዋፅእ። ኣይዋፅእ ብሓይሊ ዝበለካ ሰብ የለን። ተረዲኻኒ? ያ። ዋ። ኦኬ። የስ። ባይ ዘ ወይ፣ ኣጅና ሓፍተይ፣ እታ ሓሳብኪ ጸለነ፣ ጸገም የለን። ከም ሰብኪ፣ ከምኡ ዓይነት ሓሳብ ክትብል ትኽእሊ፣ ግን ኣብ መንጎኡ ግን እንታይ ትብለኪ፣ ደቅና ናበይ ይጠፍኡ ኣለዉ? መን፣ እዞም ተዋዚኦም ሓጊዝናዮም፣ መን ይቐብሎም? ካልኣይ ድማ ከም ዝበሎ ጥዑም ሓወይ፣ ተረዲኽኒ? ውልቃዊ ይገብርዎም ኣብቲ ምምሕዳር ምስ ኣተኻ። ካብቲ መንግስቲ ኣታ በጃኻ ኣይፈልጥን ይብል። ወዲ 12 ዓመት ወፂኡ እንዳበለስ እንታይ ክፈልጥ? እቲ እርምጃ ከምዚ ኣጆና። ጠቅም ሓሳብ ኣይሃበን ክስጎብ ኣለዎ። ሕጂ ሓደ መልእኽቲ ክህቦ ጥራይ ዝደሊ ሓማቴ፣ ደሓን ኣነ ኣይኮንኩን ኣውፂእካ፣ ግን it's okay። እንታይ ክብለካ ይደሊ፣ ሓወይ፣ ተዓዘበና እሞኒ ድሕሪኡ ከዓ ትሪኦ። እንድሕር ደሊኻ ከዓ ክትስዕበና ትኽእል ኢኻ። ኦኬ? ሓሳባትካ ከዓኒ፣ I hope፣ ክትቅይር ወይ ክትሕግዘና። ኦኬ፣ you're welcome፣ ኣብቲ ማሕበር ናትና ዌልካም ኢኻ። ከምዚ ግን፣ ዲስካሽን ጌርና ስኒ ንወላ ሓደ ኣይንሕግዝን ኢና። እቲ ጸገም ዘሎ ከመይ ጌርና ክንፈትሖ ንኽእል እዩ። እቲ ነጥብታትካ ንኸማን እንድሕር ተቐቢለዮ ገሊኡ። ያ፣ ኦኬ። በቃ ደሓን እሞኒ፣ እዚኦም ኣብዚ ዘለዉ ጥራይ ክዛረቡ እዮም፣ ድሕሪኡ ክወፅእ እየ ኣነ። መን ኣሎ? ያ፣ መን እዩ ሕጂ ዝዛረብ? ዘቢብ መስለና ኣይተዛረበትን። ዘቢባ ኣብርሃም ወይ merci pour tout። ሓዲኹም ተዛረቡ። ኦኬ፣ ኣነ ክዛረብ፣ ኣነ ክዛረብ። ስምዑኒ ደቂ ኤረይ ብምሉኹም፣ ንሕና ንህዝብና ንሕግዝ። ህዝብና ተጨኮነ፣ ተቸገረ፣ ካብ ጫፍ ኤርትራ እስካብ ጫፍ ኤርትራ ሃይማኖት ዘይፈሊ ማንም ሰብ ድኾነ ክንሕግዞ ተበጊስና ኣለና። ኣብ ወርሓዊ 10 ቅርሺ እናኸፈልና ብልክዕ ነቲ ህዝቢ ኣብ ወርሒ ወርሒ ኣብ ቦትኡ ብፂሕና ቪድዮ ተሰነየ ከነምፃልኩም ነዚ ህዝብና ንሓግዞ። ንሕና ሻይ ክንሰቲ 10 ቅርሺ ነጥፋ ኢና እሞ ነዚኣ ድሕር ትሰማምዑላ ኮንኩም ምሳና ሕበሩ። ብውሽጢ ቴሌፎን ንኣጆና ለኣኹላ ወይ ከዓ ንዓይ ለኣኹለይ፣ ኣብቲ ናይ ዋትሳፕ ግሩፕ ክንእትወኩም፣ ኣብኡ ከዓ ሓሳብ ተለኩም ሓሳብ ትህቡ፣ ሓሳብ እናተወሃሃብና ንህዝብና ንሓግዝ ኢና ድብል ኣለና እሞ ድሌት ዘለዎ ይእቶ ምሳና ይፀንበር፣ እግዚኣብሔር ከዓ ይመልኣሉ እንዳልና የቐንየልና ንብለኩም። በዚኣ ንኺድ፣ እዚኣ ሓሳብ እዚኣ ሒዝኩም ተዛረቡ። ኔጌቲቭ ክንዛረብ ፅቡቕ ኣይኮነን እሞ ንተሓባበር ንኺድ እብለኩም። ወዲአ ኣለኹ፣ የቐንየለይ። ዝጎደለ መልእሉ ኣጆና። የስ፣ ሳይሞን። ድሕሪኡ ጓል ኣሌፍ። Thank you, Simon. ኦኬ፣ thank you። ኣነ እውን ወላ ሓንቲ፣ ትኽክል፣ ፅቡቕ እንድዩ መሊስዎ እንዲ ሓፈሻዊ ሙሉእ ሜርሲ። ግን እንታይ ክብል ደልየ ነይረ፣ መጀመርያ እንድሕር እዚ ነገር እዚ ልክዕ እሱ ትኽክል ተዛሪብዎ እኮ ንሱ ማለት እዩ። መጀመርያ ኣብዚኣ ንዛረባ ዝፀናሕና፣ ሓደ ሰብ ክዛረብ ከሎ እንድሕር እቶም ካልኦት ዘይሰምዑ ተኮይኖም ክንረዳዳእ ኣይንኽእልን ኢና ንዝኾነ ነገር ማለት እዩ። ምክንያቱ ኣነ እዛረብ ኣለኹ፣ ክሳብ ዝውድእ ዓቕሊ ገይሩ ክሳብ ዘይሰምዓኒ፣ እቲ ሓደ ይዛረብ፣ እቲ ሓደ ይዛረብ፣ ወላ ሓንቲ ትርጉም ዘይብሉ ነገር ሒዝካ ኢኻ ትተርፍ። ብራቮ። ምክንያቱ መፍትሒ ተምፅእ ኣይትኽእልን ኢኻ። ሓደ ሰብ ክዛረብ ከሎ እቲ ሓደ ሚዩት ይገብሮ። ብዛዕባ እቲ ኔጌቲቭ ነገር ኣብ ውሽጢ ገይሩ ከመይ እዩ እቲ መንገዲ ክኸይድ ደኣ ብዛዕባ ንቕድሚት ዘሎ ክሓስብ ኣለዎ እምበር፣ ንድሕሪት ተመሲሱ ቅድሚ ሕጂ ከምዚ ነይሩ ገለ መለ ኣገዳስነት የብሉን። ብዛዕባ ሕሉፍ እንዳተዛረበ ድኸይድ ተኮይኑ ለውጢ ይመፅን እዩ። ኣብ ሕሉፍ ታሪክ ጥራይ ኢኻ ትዛረብ። ታሪክ ኩሉ ግዜ ንቕድሚት ኣይቅይረካን። ትምርኮሰሉ ደኣ እምበር ንቕድሚት ደሎ ፕላን ጌርካ ኢኻ ትኸደሉ። ኣብኡ ዝሰማማዕ እንድሕር ተኮይኑ ብሓድሽ ስትራተጂ ኢኻ ትብገሶ ደኣ እምበር ናይ ድሕሪት ተኸቲልካ ናይ ድመፅእ እውን ሕማቕ እንድሕር ትስፈ ተኾንካ ወላ ሓንቲ ክትቅየር እውን ኣይትኽእልን። ምክንያቱ ሰብኣይቲ ከምዚ ይገብሩ እዮም፣ ከምዚ ይበልዑ እዮም። ኣብዚ ኮይኑ ተቃዋማይ ድዩ ወላ ገለ ድዩ ኮይኑ ሲ ፅቡቕ ነገር ንኸምፅእ እዩ፣ ሓድሽ ተስፋ ንኸምፅእ እዩ እዚ ኩሉ ነገር ዝዛረብ ዘሎ። ነዚ ነገር እዚ እንድሕር ከምፅእ ተኮይኑ ይሄን ሚሄን ኢሉ ሓሳብ ተደይ ተቐባቢሉ ወላ ሓንቲ እውን ዝቕይሮ ነገር ከምፅእ ኣይክእልን። ፈርስት ወላ ካብ ነብሱ ንባዕሉ ጀሚሩ ማለት እዩ። Thank you። ዳተሰማማዕና ዳተናበብና ንቅፅል። When I hope። Thank you። Thank you, thank you ሓወይ ሳይሞን። ኦኬ፣ so ጓል ኣሊ ድሕሪኡ ከዓ ሕልና ሽዑ ክንወፅእ ኢና። ኦኬ። ሰላም ሰላም፣ ኣጆና ከመይ ውዒልኩም? ሜርሲ ኩላትኩም ማለት እዩ። መርሓባ። ያ ጓል ኣሊ። እቲ ሓሳብ ብጣዕሚ ፅቡቅ እዩ፣ ኣድላይ እዩ። ከምዚ ጌርካ ንተሓጋገዝ ምባል ዓቢ ነገር እዩ። ስቕ ኢልካ ንፀወታ ገለ ክደክም ኢሉ ሰብ ክስታይ ኣይገብርን እዩ፣ ፕላን ኣየውፅን እዩ። እቲ ድኻም ግን ዓስቢ ንክህልዎ ህዝብኻ ንክትሕግዝ ትገብሮ ነገር ስቕ ኢልኩም መፂኹም ካብ ምዝራብ እታ ትኽእሎ ምግባር፣ እቲ ሕቶ ምቕራብ ተደሊኹም ከመይ እዩ ገለ ኢልካ እምበር ገና ተገዚኡ ዊልቸርስ መን ይክደፍኦ ኢልካ ዘረባ እዚ ናይ ህኩያት እዩ። ገና ኣብ ዓራት ኮይኑ ስራሕ በፂሓ ስጋዕ ድመፅእ ክጠሚ ኢሉ ምስሑ ከይበልዐ ከይተደረረ ከይቆረሰ ኣብ ዓራቱ ዝውዕል ሰብ ኣየበግሰካን እዩ። ቀዳማይ ውሽማይ ሓማተይ፣ ሓማተይ ውሽማይ ኢሉ መፅዩ ከምዚ ዓይነት ነውሪ ሽም ሒዙ ክዛረብ ኣይክእልን እዩ። ነውሪ እቲ ሽም ባዕሉ ንርእሱ ነውሪ ሽም እዩ ሒዙ ዘሎ። ሓማቱ እንድሕር ተወሺሙ እዚ ጌጋ እዩ፣ ጌጋ ሰብ እዩ። ሓማተይ ውሽማይ እዩ ዝብል ትሽሙ ርኢኽዮ። ሕጂ ርብሽ ኣቢልኩም። ወዲ ጋሽ ፅቡቅ ክዛረብ ይኽእል እዩ፣ ምዝራብ ከሊእዎ። ደሓን ከዓ ሓሳቡ ክገልፅ ሰብ ከም ድላዩ እቲ ናቱ ሓሳብ ይገልፅ ይወርድ። ንኩሎም ክርብሾም ፀኒሑ እንተዋፂኹም ዚ እንድሕር ዊልቸር ገዚእናስ መን ይክደፍኦ? My God። መጀመርያ ካብ ደለካ ይሓብ ከይበልካስ። ስለዚ እዚ ዝድገፍ ሓሳብ እዩ። ሕቶ ቁም ነገር ዘለዎ ሕቶ ትሓትት፣ ቁም ነገር ዘለዎ መልሲ ንኸውሃበካ። ህዝብና ንሓግዝ ብዘይ ኣፈላላይ ንዝፀገሞ ህዝብና ንሓግዝ ስለ ዝተባሃለ እንታይ ንወያነ ክበሃል ክንደይ ሚልዮን ኣውፂኹም? ክንደይ ሚልዮን ብሓንቲ መዓልቲ ክንደይ ሚልዮን ኣውፂኹም? ናበይ ይኸይድ መን ይወስዶ ከማን የብልኩምን። ንህዝብኻ ክኸውን ከሎ ግን ትዛረብ። እቲ ኤርትራውነትካ ናበይ ኢኻ ሸይጥካዮ? ገለገለ ኢኻስ ከም ገለ እዩ እቲ ዘራርበኹም። ስለዚ እንድሕር ክንገብር እንድሒሉ ሰብ እንታይ እዩ እቲ ፕላን? ከመይ እዩ ዝግበር? መዓስ እዩ ክስደድ? ከመይ እዩ ክስደድ? እንታይ እዩ ናትኩም? እዚ ቅኑዕ ነገራት ይሕተት እምበር ስኢልካ ውሽማ ሓማተይ ተወሺማ እያ ኢልካ መፂኻ ኣብዚ ሕማቕ ዘረባ ኣይትዛረብ። ኣድላይ ነገር እንተኽኢልካ እታ ሓንቲ ካፌ ትሰትያ ኣብ ወርሒ 10 ኦይሮ ትገብር፣ ሽዑ ከዓ ትቆፃፀር። እንታይ ጌርኩም፣ ኣበይ ኣትዩ፣ ንመን ሓጊዝኩም ኢልካ ከዓ ትሓትት። ትሓትት ስለዚ ይፍቀድ። ኣነ ከምዚ እየ ዝብል፣ ቅዱስ ሓሳብ እዩ፣ ፅቡቅ ሓሳብ እዩ። ንህዝብኻ ምሕጋዝ ኣብ መንገዲ ዝረኸብናዮ ክንደይ ሰብ ንሕግዝ ምሽ፣ ኣብ መንገዲ ክልምን ዝፀንሓና ንሕግዝ ምሽ፣ እቲኣ 2 ኦይሮ 3 ኦይሮ ንህባ። ከምኡ እዩ ማለት እዩ። ንህዝብና ከምዚ ወፂኡ ክልምን ኣይደልን እዩ ህዝቢ ኤርትራ። ንሕና ግን ንኽእሎ ነገር ዘለና ክንገብር ኢልና እንድሕር ተበጊስና ንተሓጋገዝ ጥራይ እዩ። ነቲ ክሕግዝ እየ ዝበለ ትሕግዝ፣ ካብ ርእስኻ ተውርድ። እቲ ዝሕግዝ ዘሎ ከዓ ኣብ ምንታይ በፂሕካ ኢልካ ከዓ ትሓትት። ስለዚ ቴንኪዩ ኣጆና፣ ፅቡቅ ሓሳብ እዩ። ክብረት ይሃብኩም። ትዝክርዮ ዶኒ ኣብዚኣ ጥራይ ጓል ኣሊ ፎርተ ትዝክርዮ ወርሒ 3 ዓሚ ብዛዕባ እዚ ተዛሪብና ነርና። ከምኡ ክንጅምር ኢና ከምዚ ሓሳብ ኣለና። ትዝክርዮ ዶ? ያ ኣቴና። ጆኒ ነይሩ። ጆኒ እዚ እንድዒ ገሊኦም ይዝክሮም እየ ኣብ ሓንቲ ኣቴና ሓንቲ መዓልቲ ተዛሪብና። እወ ከምዚ ሰንበት ቀትሪ ዝኣተኹ ለይቲ ንፅብሒቱ ወፂ ካብ ላይፍ ሽዑ ያ። ያ ሓዲርኪ ሽዑ። ያ ሓዲረ ሰዓት 3 ኣትየስ ንፅብሒቱ ሰዓት ክንደይ እንዲ ንኮምድሪ ወፂ እያ። ብዙሕ ሰብ ነይሩ። ያ ኤኒወይ ሕጂ ኣኺሉ መዓልቲ ክብለኪ ደልየ ንዓኺ ዘኪረ። ሕጂ እየ ግን ዘኪረ እንዳተዛረብኪ ይገርመኪ። ያ መዓልቲ ከምዚ ነገር ፅቡቅ እዩ። ፅቡቅ ሓሳብ ቀስ እንዳበለ እዩ ዝበፅሕ ኣብ ቦትኡ። ሕማቅ ሓሳብ ግን ብሓንሳብ እንታሽምሎ ይነፍር እዩ። ያ ሽዑ ከማን ብዙሓት ደጊፎሞ ነይሮም እቲ ሓሳብ። ሎሚ ከዓ ተበጊስና። ኣለዎ ሕማቅ ሓሳብ። ክሰደልኪ እየ ኣለኒ ምሽ ክሰደልኪ እየ ብውሽጢ ሕረይ። የእቲኽኒ እኮ ኣለኺ። ወይ እዎ ካፕቴን ቀዳሞት እንዲኺ እዎ ዘኪረ ርኤኺ የእትየኪ እየ እሞ ከማን ርኤኺ ወርግፀኛ ነበርኩን ነቲአን ዝገመትክዎን። ስልኪ ስደዲ ገለገለ ምስ በሉኒ ኣለኹ እኮ ኣብኡ ኢለዮም። ትማሊ በዓል ሜርሲፖ ይሓቱ ነይሮም ጣሽሙ ገይሮም ኣነ ከዓ ኣለኹ ብኡ ኢለዮም። ከይሓተትኩ እየ ከማን ኣይሓተትኩኽን ከማን ንዓኺ። እቲ ሓሳብ ናይ ኩልና ነይሩ። ሓሳብ ክሓስብ ከሎ ሓደ ሰብ ከዓ ምስቲ ፅቡቅ ሓሳብ ዋላ ናትካ ኣይንበር ምስቲ ፅቡቅ ሓሳብ ትሓብር፣ ምስቲ ሕማቅ ሓሳብ ክኸውን ከሎ ከዓ ተለግስ። ስለዚ እዚ ፅቡቅ ሓሳብ እዩ። ኣነ ኣይወፃኹን ስርእዮ ኦኬ ናትኪ ሽም ምስ ረኣኹ ኦኬ ኣጆና እትያትኒ ዘላ ኢለ ኣነ ተሓጒሰ። Mach weiter, ich bin dabei. ዳንክሽን ያ ፅቡቅ እሞ ክንራኸብ ኢና ድሓን። እሺ ሶ ሓፍትና ከዓ መፅያ ኣላ። ሕልና እዩ ምንባር። እወ ሰኖ ዲኺ? እወ። መርሓባ ሰኖ ኣለለየኩም እሽቶ። እወ ሕጂ ፈሊጥክያ። እወ ሕጂ ኣዘኪረያ ዘኪረያ ሕጂ። ያ እወ ከመይ ውዕልኩም? ከመይ ኣምሲኹም ኣሕዋት ኩልኩም ኣብ ላዕሊ ዘለኹም? ቴንኪዩ ኣጆተይ ብጣዕሚ በቃ መግለፂ ስኢነልካ ሓቅሬታሽን ክብረት ሃበልና። እዚና ንደሊካ ሕጂ ኣነ ብዙሕ ክዛረብ ኣይደሊን እየ ምክንያቱ እስከ የበላሽዎ። ንዓድና ደይ ንኸውን ኣይኮንና ንህዝብና ደይ ንኸውን ኣይኮንና። ንሕና ኩሉ ግዜ ንፅቡቅ ከምቲ ሓፍትና ክትብሎ ዝፀንሐት ጓል ዓሊ ንፅቡቅ ኩሉ ግዜ ምስ ሰዓብቱ ኢና ንሕና ንፅቡቅ ኢና ንብገስ ንፅቡቅ ኢና ንኸይድ። ሃይማኖት ደይፈሊ ፖለቲካ ደይብሉ ኣደይ ዓድኻ ደይብሉ ኩሉ እቲ ትግበር እዚ ንህዝቢ ኤርትራ ጥራሕ እዩ። ብሓንቲ ኤርትራ እንድሕር ሓሲብና ብሓንቲ ኤርትራ እንድሕር ጌርና ክንገብሮ ኢና ከዓ ደይ ንገብር ኣይኮናን። ብዝኾነ ፀገም ዝበሃል የብሉን። ኦረዲ ተጀሚራ እታ ግሩፕ ርእያ ኣለኹ። ንቀፃሊ ጎስጓስ ብሓንሳብ ኣይከውንን እዩ ግን እንዳበልካ እንዳተኣከብካ ምስ ከድካ ገለ ቁም ነገር ክግበር ከም ዝኾነ ኣምን ኣለኹ። ጆና ሓፍተይ በቃ መግለፂ የብለይን። Thank you so much ጥራሕ ክብለክ ንኽእል። Thank you ማዕረያ thank you ሰኑ። በብሸነኽና ከዓኒ ከምዚኣ ኣነ ሕጂ ላይፍ ወፂ ኣለኹ ብውሽጢ ውሽጢ ከማን ካልኦት ሰባት ከማን ኩሉ ግዜ ይሓትት እየ ሰባት ይስሕብ ኣለኹ ማለት እዩ። እንድሕር እቲ ሓሳብ ተቐቢሎሞ ኩላትና በብሸነኽና ኣብቲ ፕራይቨት ድዩ ኣብ ዝኾነ ክስታይ ክንገብር ንፈትን፣ ንሰብ ክንነግሮ ንፈትን ብዛዕባ እዚኣ ማሕበር መታን ቀልጢፋ ክትጉብዝ። ጓል ኣሊ ኣብዚኣ ክሓተኪ፣ ተመክሮ ኣለኪ ዶ ብዛዕባ eingetragene Verein? ፕርከ ብሕጋዊ እንደ ኣነ እንድዒ ማለት እንተተኻኢሉስ ብሕጋዊ ክንገብሮ ኣብ መፃኢ እየ ዝደሊ። ማለት ትፈልጥዮ ኢኺ ብዙሕ ክስታይ ኣለካ፣ ኣድቫንቴጅ ኣለካ። ከምኡ ተመክሮ ኣለኪ ዶ ጓል ኣሊ ወይ ሳይሞን ካባኹም ኣብ ጀርመን ዘለኹም እቲ ናይ ሕጋዊ መገዲ እንታይ እንታይ ክትገብር ከም ዘለካ ገለ መለ ተመክሮ ኣለኩም ኣብ ጀርመን ዘለኹም? ናይ ስራሕና ናይ ፕሮጀክትታት ገለ ንገብር ኢና። እቲ ፈርኣይ ንክትገብሮ ግን ወላ ሓንቲ ዳይሬክት እቲ መምርሒ ኩሉ ኣብ ሚድያ ስለ ዘሎ ኩሉ ነገር ከቢድ ኣይኮነን። እቲ ክንደይ ሰብ ክትከውን ኣለካ እቲኦም ትገብሮ ገለ ከቢድ ኣይኮነን። ክንዘራረብ ንኽእል ኢና። ያ ናይ ምናልባት ድሮ ተመክሮ ኣለክ ድዩ ገለ እምበር ኣነስ ኣንቢበዮ፣ ምንባብ ኣንቢበዮ። ሸውዓተ ሰባት ብውሕዱ ክትከውን ኣለካ፣ ሳትሱን ክህልወካ ኣለዎ፣ ሕጊ ናይቲ ማሕበር፣ ንምንታይ እቲ ገንዘብ ዝእከብ ዘሎ ኩሉ ብሕጋዊ እንድሕር ኮይኑ ብዙሕ ነገር ኣሎ ክተማልኦ ትደሊ ትኽእል ዘለካ። ድማ ምስ ተኣከበ ከዓኒ መን እዩ ዝሕዞ እቲ ገንዘብ፣ ብዙሕ ነገር ስኒ ኣብ ክስታይ ከተመዝግቦ ናይ ዘለካ። ፈርኣይን ባንክ ክትከፍት ትኽእል ኢኻ በቲ ሽም ፈርኣይን ትኸፍቶ። ናቲርሊሽ ያ። ያ። መንቀሳቐሱ ሓደ ብዙሕ ነገር ኣሎ። ያ። ባርጌል ከውፅእ ከም ትኽእል ኣለና ኣብቲ ማሕበር ኣለና ንሕና። ፈርኣይን እቲ ናህና ፕሮጀክት ዝሰርሓሉ ማለት እዩ። Ich bin auch da und ኩሉ ግዜ ከምዚ ፎርሽታንድ ክህልወካ ኣለዎ ገለመለ ኩሉ እቲ ተኣሽሙ ዛትሱን ከም ዝበልክዮ እቲ ሕግታትካ ትፅሕፍ ከምኡታት እንዳገበርካ እዩ። ወላ ሓንቲ ንሕና ሕጂ ከምኡ እዩ፣ ግን ንሕና ካብ እቲ ፕሮጀክት ዝሰርሓሉ ካብ EU ኢና ንምወል። ሕጂ ብከምዚ ከዓ እንድሕር ጌርካዮ ካብቲ ዘለካዮ ዓዲ እውን ካልእ ተኣሽሙ ክህልወካ ክእል እዩ። ደሓን ንሱ ኣብዚ ክንዛረቦ ኣይድልን እዩ፣ ግን ኖ ፅቡቅ እዩ። ኣይድልን እዩ ግን ማለት እዩ እንድሕር ኣፋሩን ኣለዎ ሓደ ሰብ ግን ኩሉ ግዜ ኣፋሩን ዘለዎን ብምንባብን ዝፈልጦ ነንበይኑ ስለ ዝኾነ ዌልካም ኣብዚኣ ማሕበር ኣፋሩን ዘለዎ ተመክሮ ዘለዎ ከመይ ጌርካ ከም ተመዝግቦ ያ ክስታይ ኣብዚ ምሳና ክትሳተፉ ደስ ምስ በለኒ ማለት እዩ። ግን ደሓን ክንሪኦ ኢና እዚ ኦኬ። ያ ድሪንግ ኣይኮነን ያ ንመፃኢ እዩ፣ ንመፃኢ እዩ ብሓፂሩ ያ። ያ ኦኬ፣ እሞ እንታይ ምስ በልኩ ይሕዋተይ፣ ማይክ ከፊቱ ኣሎ እንዶ ናይዚኣ ማሕበር መስለኒ ከማን ማይክ ሚኪ ድዩ ማይክ መፂኡ ነይሩ ኣንቲ ወይ ሚኪ ድዩ ሽሙ ነይሩ ርኢኽሞ እሱ ከፊቱ ኣሎ። ከማን ኣነ ከዓኒ ሓንቲ ኣርእስቲ ሓፃር ክነግረኩም ዝደለኹ እንታይ እያ፣ ብዙሕ ግዜ ሓንቲ ቪድዮ ሰሪሐ ነይረስ ናይ ድሮጋ ኣሎ ገለ ኢለስ ብዙሕ ሰብና ከዓ ኣይፈልጦን እዩ እቲ ድሮጋ እንታይ እዩ ክትብሊ ዘለክ እንታይ ማለት እዩ። ኣብ ቅድሚ ሕጂ ኣብ ካልእ ቪድዮ ከምኡ ብዙሓት ሓቲቶምኒ፣ ኣብዚኣ ከዓ ብዙሓት ሓቲቶምኒ። ዓሚ ወርሒ 5 ድየ 6 ላይቭ ተዛሪበሉ ነይረ ግን ኣይሰቐልክዋን እቲ ኣብ ቪድዮ ኣብ ዩቲዩብ። ሕጂ መሊሰ ሕፅር ዝበለ እንታይ እዩ እቲ ድሮጋ ዘሎ ኣብ ጀርመን ወይ ኣብ ኤውሮጳ፣ እንታይ እዩ እቲ ሓደገኛ ንደቅና ካብ ኩሉ ብንእሽትኦም ስለ ዝህብዎም ዘለዉ ወይ ሓፂር ኣነ መረዳእታ ጥራይ ክገብር ሕቶን ገለን ኣብኡ የለን። ብዝያዳ ግን ከዓ ኦርጋኒዜሽን ኣለዉ እዚኦም ናይ ሱክት ፕሮቨንሲዮን። ሱክት ፕሮቨንሲዮን ማለት ከዓኒ ካብ ከምኡ ዝከላኸሉ ኤኒታይም እንድሕር ማሕበር ኣለና ንኣብነት ከማን እዚኢታት ኦርጋናይዝ ክትገብር ቀሊል እዩ። ኣብ ዘዘለናዮ ከተማ ክንድዚ ኤርትራውያን ኣለዉ እሞ ምሽ ትራኸቡ ኢኹም ንደቅኹም ክትምህሩ ገለመለ ከምዚ ኣኼባ እንድሕር ኣለካ ሓደ ሰብ ከረዳኣና ዶ ይኽእል ወይ ናብቲ ናቶም ኦፊስ ትኸይድ ኣቦታት ገለ ኮይንካ ኣብኡ ከይድካ እሳቶም ከዓ ብዝያዳ ከረድእኹም ይኽእሉ እዮም። ኣነ ክዕድሞም ሓሲበ ነይረ ግን ኣይደለዩን ኣብ ቪድዮ ክሰኣሉ። ብዘይ ቪድዮ እንድሕር ኮይኑ ክንገብሮ ንኽእል ኢና ኢሎምኒ። ብቪድዮ ግን ኣይንደሊን ኢና ኢሎምኒ ዓሚ ማለት እየ እምበር ኣብዚ ክዕድሞም ደልየ ነይረ ከረድኡና እዚ ድሮጋ ፕርከ ብንእሽትኦም እንድሕር ከምኡ ጀሚሮም ቆለውዕ ከቢድ እዩ ክተውፆም and also ሓደገኛ እዩ። ያ ወልፍታት ማለት ቀሊል ኣይኮነን። እዚ ኣፍልጦ ግን ከዓ ዳርጋ ወላ ሓደ የብልናን። ካብ ክንደይ ዓመት ከዓ ክትነግሮም ኣለና ንሕዋትና። ድራግ ይበሃል ወይ ድሮግን ይበሃል ብጀርመን፣ ድራግ ብእንግሊዝ፣ ድሮግን ከዓ ብጀርመን። ካብ ክንደይ ዓመት ክትነግሮም ኣለካ ኢሎም ከዓ ብዙሓት ሓቲቶም ንዓሚ። ሕጂ ብሰንኪ ናትኩም ከዓ ሪሰርች ገይረ ኣይተኣምኑንን። እስከ ብታሕቲ ፀሓፉ። እዚኣ ጥራይ ክሓተኩም፣ ኣብ ክንደይ ዓመት ክትነግሮም ኣለካ? ንደቅኻ ብዛዕባ ከምዚ ኢታት ኣብዛ ዓዲ? እስከ ጸሓፉ፣ እስኻትኩም ክንደይ ትግምቱ? ኣብ ሓንቲ ቪድዮ እኳ ኢለያ ነይረ። ሓሽሽ፣ እወ፣ ኩሉ፣ እወ፣ በብዓይነቱ እዩ ዘሎ። ከርእየኩም እየ ደሓን። ኣብዚ ወፅየ መሊሰ ክኣትው እየ። ካብ ክንደይ ዓመት ክትነግሮም ኣለካ ንደቅኻ? ብዛዕባ ከምኡ ክትምህሮም ኣለካ። እንታይ እንታይ? 15 ቫይታ፣ ቫይታ እስከ ጸሓፉ ኩላትኩም። ሽዑ ክነግረኩም እየ መን ቀረባ ዘሎ፣ ልክዕ ዘሎ። ቫይታ፣ ቫይታ፣ ቫይታ። ደቂስኩም ሳክት ጸሓፉ። እስከ ቆልዓ ካብ ብመኣስ ክትዛረቦ ኣለካ ከምዚ? ኣነ ንባዕለይ ክነግረኩም እየ፣ ተጋግየ ነይረ ብሓጺሩ። ሓቂ ምዝራብ ጽቡቕ እንድዩ፣ ተጋግየ ነይረ። ንሕና፣ ኣነ ሕጂ ኣብ ሓምሻይ ክፍሊ እየ ተማሂረዮ። ኣብ ሓምሻይ ክፍሊ ኣብዚ ዓዲ ማለት እዩ። ሓምሻይ ክፍሊ ግን es ist zu spät። ኣብ ክሳብ ሓምሻይ፣ ሕጂ ብዚ እዋን እዚ ኣቐዲሞም እዮም ነቲኦም ቆለውዕ ዝሓትዎም። ኣብ 4 ዓመት ክትነግሮም ኣለካ። ኣንቢሊቨብል። ኣነ ኣይፈለጥኩን ነይረ። ካብ 4 ዓመት ክተረድኦም ኣለካ። እንታይ እንታይ እዩ ሓደገኛ ንነብስኻ፣ መስተ ድዩ፣ ገለ ድዩ? ፐርከ እቲ ጸገም ኮይኑ ዘሎ ብንእሽቶኦም እዮም ዝፍትንዎም ዘለዉ። ተረዲእኩምኒ? እቲኦም ቆለውዕ ስንክ ብንእሽቶኦም ክስታይ ክትብሎም ኣለካ። ቀስ ኢልካ ሓደ ስኽራም ሰብ እንድሕር ርኢኻ ትሪኦ ኣለኻ፣ እዚ ክኸይድ ኣይክእልን እዩ፣ ስለ ዝሰተየ ሓደገኛ እዩ፣ ሓንጎልካ ይሰርቀልካ ኣልኮል እንዳበልካ፣ ምሻልካ ከምዚ ወይ ኣብ ዝኾነ ጎደና ምሽ ሰባት ትሪኦም ገለ መለ ዝወሰዱ፣ ማለት ብመልክዖም ከማን እኳ ፍሉጣት እዮም እቲኦም ገለ ዝወስዱ። ቀጠንቲ ድዮም፣ ቆርበቶም ድዩ፣ ብብዙሕ ነገር ብኣካይድኦም ትፈልጦም ኢኻ፣ በዘራርብኦም ትፈልጦም ኢኻ። ብዙሕ ነገር ይጎድሎም እዩ። ኣነ ንባዕለይ እንታይ መሲልኒ ነይሩ፣ 10 ገለ ኢለ ነይረ፣ ወይ ሸሞንተ ገለ ኢለ ነይረ፣ ኣርባዕተ ኣይገመትኩን። ሶ እዚኣ ጥራይ ክብለኩም ይደሊ። እዚኣ ሓሙሽተ ዝበለት እሳ ቀረባ ነይራ ማለት እዩ። ሓሙሽተ ዝበለት መን እያ? ኮንግራቱሌሽን ሓማተይ። ዋይ፣ እስኻ ኢኻ ከዓ ልክዕ ኣምፂኻያ። ብራቮ። ኦኬ፣ ኣለኻ። መቸም እንድሕር ደሊኹም ምፅሞኒ፣ ኣነ ቅድሚ ሕጂ እዚ ዩቲዩብ ዝቕፅሎ መሲልኒ መዓት ክስታይ ኣምፅአ ነይረ። ትርእይዎ ኣለኹም፣ እዚ ኩሉ ናቶም እዩ። መዓት መፅሓፍቲ ብዚ ከዓ ገና ኣለኒ። እዚ ኩሉ ብዛዕባ ድሮጋ እዩ። ድሮ ግን እዚ ዩቲዩብ ከምቲ ዝሓሰብኩ ኣይቅፅሎን እየ። እዚ ኩሉ ስራሕ እዩ። በርኪ መን እዩ ከንብቦ፣ መን እዩ ክነግረኩም ኩሉ። ግን እቲአን ኣድላይ ኣድላይ ክነግረኩም እየ። እንታይ በብዓይነት ትርእይዎ ኣለኹም እዚ? እዚ ኩሉ ብዛዕባ ከምኡ እዩ። በብሓደ በብሓደ ክስታይ ገይሮሞ። ብነፃ እዮም ዝህቡኻ እዚ መፅሓፍቲ፣ ኣይገዛእኽዎን። ተገዳስነት እንድሕር ኣለኩም እዩ። እዚ ናይ ማሽን ከማን፣ እዚ ከማን፣ እሱ ከማን ኣሎ ማለት እዩ። ብዙሕ ክስታይ ወልፍታት፣ ዝተፈላለየ ወልፍታት እዩ። ኣብ ዝኾነ ከተማ ኦፊስ ኣለዎም። ኣብ ዝኾነ ቪድዮ ናተይ ለጢፈዮ ኣለኹ ናቶም ሊንክ፣ ኣብኡ ከዓ ፈትሽዎ። ኣነ ሕጂ፣ ያ፣ ሜቢ 20 ደቂቕ ገለ እየ ክገብራ ዝደሊ እቲኣ ቪድዮ፣ እንተበዚሑ ከማን ሕልፍ ሕልፍ ክብሎ እየ እንታይ እንታይ ዓይነት ከም ዘሎ። እዚ ሕቶታት ገለ ግን በብሓደ ክስታይ ክገብር ኣይክእልን እየ። ክምልስ ኣይክእልን እየ። ብዚ ሎሚ ምሸት ናቱ ክነግረኩም እየ ኣበይ ክትሓቱ ከም ትኽእሉ፣ ከመይ ጌርኩም ክትፈልጡ ከም ትኽእሉ፣ ባዕልኹም ከዓ ክትፍትሽዎ ትኽእሉ ኢኹም ኣብ ኢንተርኔት ኣቲኹም ድዩ ገለ። በርከ ቅድሚ እቲኦም ቆለውዕ ከም ኣቦን ኣደን ክትፈልጦ ኣለካ እንታይ እንታይ ኣሎ፣ እንታይ እንታይ እዩ ሓደጋ ዘምፅእ። በርከ ዓሚ ኣብ ሓፂር ግዜ ሰለስተ ቆለውዕ ካብ 11፣ 12፣ 13፣ ሰብ ሂብዎን ድዩ ገለ ኣይተፈለጠን። ብኸምኡ እያ እቲኣ ቪድዮ ሰሪሐያ። ኣብ ሓፂር ግዜ ኣብ ውሽጢ 3 ወርሒ ድዮም ገለ ዓሪፎም ማለት እዩ፣ ተጎዲኦም፣ ኣይተረድኦምን። ሰብ ድዩ ሂብዎም፣ ሰብ ከይፈለጡ ድዮም እትዮብሎም፣ ኣይወስዱን እዮም ነይሩ። ንኣሽቱ እዮም ኖ፣ ወዲ 12፣ 11 ኣይትሓስብን ኢኻ ከምኡ ከማን ዝፈልጥ። ሕጂ ምስ ዕሩኽቶም ምስ ከዱ እዩ መብዛሕትኡ ግዜ ዝፍፀም። ገሊኦም ፈትኖ ፈትኖ ይበሃሉ፣ ወይ ገሊኦም ስቕ ኢሎም ይህብዎም። ከም ካራሜለ እዩ ዝመስል። እቲ ሓደገኛ ከዓ ገሊኡ ከም ካራሜለ እዩ ዝመስል። እዚኣ ክርእየኩም እየ፣ እቲኣ ቲክቶክ ከይትዕፀወኒ እምበር ቅድሚ ሕጂ መጠንቀቕታ ሰዲዶምለይ። ቀልጢፎም ፈሊጦሞም። ቅድሚ ሕጂ ፅቡቅ ገይረ ኣርእየኩም። ግን ሽሙ ክነግረኩም እየ። ጥራዝ ሒዝኩም ተመለሱ። ሽዑ ባዕልኹም ትፍትሽዎ እንድሕር ደሊኹም ማለት እዩ። እሺ፣ ኣብቲ ዩቲዩብ ከዓ ክሰቕሎ ክፍትን እየ። እቲ ንሕና ንፈልጦ ሓሽሽ ኢና ንፈልጥ፣ ግን ሽሕን ሚእትን ካልእ ኣሎ። ሓደገኛ ካብ ሓሽሽ ከማን ዝያዳ ኣሎ። ኤኒወይ፣ እሱ ክንገብሮ ኢና። ድሕሪ 10 ደቂቕ መሊሰ ክኣቱ እየ። ድሕሪኡ ግን ክወፅእ እየ ማለት እዩ። ብርከ ስኖ ክመሲ እዩ። ድቃስ ከዓ እንዳ ኣበየኒ ድሕሪ ቲክቶክ ብኸምኡ እየ ከማን ሓዲገዮ። ድኻም ይመፃካ እዩ። ኩሉ ማራ ክስታይ ይገብረካ እዩ። ብሕልፊ ከምዚ ኣርእስትታት ክትሽፍን እንድሕር መፂኻ። ኦኬ፣ ከመይ ትረኽብዎ እዚኦም ኣብ ላዕሊ ዘለኹም? እስኪ ሓደ። ጽቡቕ እዩ ጓል ኣጆና ማዓረይ። ሕጂ ኣብታ ናትኪ ደላትኪ ቁሩብ ክውስኸልኪ። እቲ መፅሓፍ ሕጂ ብነፃ ረኺበዮ ኢልካ ብጀርመን እዩ ዘሎ እቲ መፅሓፍ ምሽ? እወ ብነፃ እዩ ይህቡኻ ማሕበር እዮም። ኣይዓፅዎ ክድሓን እወ ከምኡ ጌርካ ሕጂ ንኣብነት ክረኽቡ ኣብ ቅማጡ ጀርመን እንድሕር ኣለዋ ኣዴታት ወይ ኣቦታት ክጥቀሙ ከም ዘለዎም ፅቡቅ ሓበሬታ እዩ። እንታይ ምበልኩ ግን ቀንዲ ግን ደቅኻ ሲ መጀመርያ ወዲ 5 ዓመት እንድሕር ኮይኑ ምስ ኣብ ሽወደን ዘሎ ማለት እዩ። ወዲ 5 ዓመት ኮይኑ ልዕሊ ዓቕሙ ድሕር ዓርኪ ድገብር ኮይኑ ወይን ከዓ ሒዝዎ ዘይፈልጥ ቴሌፎን ድሕዝ ኮይኑ ወይን ክዳን ድቕይር ተኮይኑ ወይን ገንዘብ እንድሕር ደይሃብካዮ ኣብ ኢዱ ሒዙ እንድሕር ፀኒሑ ተወሳኺ እዚ ከዓ ካበይ ኣምፂእዎ ኢልካ ከዓ ንውላድካ ምክትታል ብዓብዩ ውላድካ ምስ ዓርኩ ዋላ ክኸይድ ከሎ ብዓብዩ ክትከታተሎ ኣለካ። እንተዘይኮይኑ ሲ ሕጂ ተቐዳዲምካ እዚ ውሰድ ኣይውሰድን እዩ ፅቡቅ ትምህርቲ እዩ። ጎኒ ጎኒ ከዓ እቲ ውላድካስ መሰትኡ ድዩ ድኸይድ ዘሎ ወዲ 5 ዓመት እንድሕር ኮይኑ ግድን ወዲ 5 ዓመት ዓርኪ ክገብር ኣለዎ። ወዲ 8 9 ዓመት ዓርኪ ክገብር ኣይክእልን እዩ። ምክንያቱስ ይዓብዮ እዩ። ተረዲእኽኒ? መሰትኦም ስለ ዝገብርዎም ሕጂ ኣብ ሽወደን ከምኡ ኢሎም ኣለዉ። መምስ መሰትኦም እንድሕር ደይ ኮይኖም ሓደ ቆልዓሲ ቁሩብ ካብኡ ዕብይ ድበለ ንኣብነት ወዲ 15 ዓመት ምስ ወዲ 20 ዓመት እንድሕር ጎኒ ጎኑ ድኸይድ ኮይኑ ዕርክነት እንድሕር ድገብር ኮይኑ ንዕኡ እቲ ወላዲ ጥራሕ ይከታተሎ ዘለዎ። ያ እዚኣ ከማን ፅብቕቲ ነጥቢ ሓበቲ። ኣይወፅን እዩ በይኑ ኣይወፅን እዩ። ግን ውላድካ ኩሉ ግዜ ክወፅእ ከሎ ምስኡ ክትከታተሎ ኣለካ። ዊን ኣበይ ከይዱ ሰዓታት ከዓ ክትፈልየሉ ኣለካ። ክፃወት ከሎ እስክንደይ ሰዓት ተፃዊቱ ገዛ ክምለስ ከም ዘለዎ እንተኾነ ምስኡ እዛ ኮይኑ ግን ደሓን ጠጠው ኢልካ ምርኣይ ድመስሎ የለን። እዚኣ ከዓ ፅብቕቲ ነጥቢ። እንታይ ኣሎ ብዚ እዋን እዚ ከዓ ነዊሕ ገይሩ ካብ ኢንተርኔት እዚ ቻት ሩም ገለመለ ዘሎ ጥንቃቐ የድልየና። ኣብ ከምኡ ከማን ክንደይ ቆለውዕ ጠፊኦም ኣለዉ። ምሻለኪ ከምዚ ፈሊጦም መንእሰይ መሲሎም ዓበይቲ ሰባት ምስቲኦም ቆለውዕ ኣብ ዝኾነ ፌስቡክ ድዩ ገለ ምሕዝነት ይጅምሩ። ተረዲኽኒ? ብከምኡ ሕጂ ቆለውዕ ዝጠፍኡ ኣለዉ። ምሕዝነት ይጅምሩ፣ ሽዑ እምነት ይሕድሩ እሞ ዘየዛውረካ ሓደ መዓልቲ ዘይንራኸብ ሓደ መዓልቲ ኢሎም እሱ ዓብ ሰብኣዩ እቲ ቆልዓ ከዓ ቆልዓ እዩ መሰቱ ይኮነን ብኡ ገይሩ ይወስዶ እቲ ቆልዓ። ዘይፈልጥዎ ሰባት ከማን ምጥንቃቕ ኣብ ቻቲንግ ሩም እዚ ኦንላይን ሓንቲ ቆልዓ ክንደይ ክሳብ ሕጂ ትድለይ ዘላ ብከምኡ ጠፊኣ ምስ ሓደ ዓብ ሰብኣይ ማኪና ተሰቂላ በቃ መወዳእታ እሱ ጥራይ ጓል 13 ድያ ገሊኣ ነይራ። ሓደገኛ እዩ ሓደገኛ I don't know ማለት ከፍርሓኩም ኣይደልን እየ ግን ብዙሕ ኢኻ ትሰምዕ። ከምኡ ከማን ኣብዚ ሎሚ ቅነ ብዚ ቲክቶክ ብዙሕ ቪድዮ እንድዒ ትርእይዎ ዲኹም እቲ ናይ ጀርመን ኣነ ይልጥፎ እንድየ እቲኦም ጀርመን ዝርዳእኩም ብውሕዱ ክትፈልጥዎ። እዚ ፔዶፊሊ ዝበሃል ኣሎ ኣብ ዓድና እዚኢታት የለን መስለኒ ክዛረበሉ ከማን ንዓይ ከቢድ እዩ። ፔዶፊሊ ትፈልጥዎ ዶ? ሓደ ሓደ እስከ ግበር። ፔዶፊሊ ዝበሃል ትፈልጥዎ? ሓደ ሓደ ግበሩ ታሕቲ ትፈልጥዎ፣ ክልተ ከዓ ዘይትፈልጥዎ። ፔዶፊሊ እንታይ ማለት እዩ? ኦኬ ጓል ሱዳን ጓል ኣሊ ትፈልጦ እያ። ፅቡቅ ኣለኺ ጓል ኣሊ። ኣነ ንዓኺ ገሚተ ከም ትፈልጥዮ። ኦኬ ፔዶፊሊ እዚ ሕጂ ኣብ ሕብረተሰብና ፍሉጥ ኣይኮነን ክትዛረበሉ ከማን ከቢድ እዩ። ግን ካብ ሰኑ ከምኡ ዝበለት ምስ መሰትኦም ገለ ብከምኡ ዘኪርያ ኤክስትራ ቪድዮ ክገብረላ ግን ተሰክፈኒ እያ። እንድሕር ክኢልኩም ብትግርኛ ፅቡቅ ትኽእሉ ኤክስትራ ቪድዮ ስርሑላ። እዚ ከዓ እንታይ እዩ? ዓበይቲ ሰባት ቆለውዕ ጥራይ ደስ ዝብሎም በቃ ምስ ቆልዓ ጥራይ እዮም ዝደልዩ እቲ ክስታይ ማለት እዩ እቲ ያ እንታይ ናይ ስጋ ምርኻብ ማለት እዩ። ተረዲኹምኒ? ቆልዓ ጥራይ ዝረኣዮም ብጣዕሚ ያ ኣብዛ ኩልኩል እዩ። ኦፍኮርስ ይቕፃዕ እቲ ሰብ ከማን ወዲ ድዩ ጓል ብጣዕሚ እዩ ዘሰንብደካ። ከምኡ ስኒ ኣብ ኩሉ ኣለዉ። ኣብ ኪንዳጋርትን ክህልው ይኽእሉ እዮም። ሕጂ ንኣብነት ሎሚ ቅነ ዝለጠፍክዋ ሓንቲ ቆልዓ ስኒ ኣብ ኪንዳጋርትን ነይራ ጓላ ሽዑ እቲ ኣብኡ ዝሰርሕ ዝነበረ ሰበይቲ እያ መስለኒ ኣብኡ ትሰርሕ ዝነበረት ኣብ ዘይከውን ቦታ ተንኪፋታ ምስኣ ገለ ክትገብር ደልያ ምስቲኣ ህፃን ቆልዓ እኳ እያ ጓል 4 ድያ ጓል 5። ሕጂ እቲኣ ጓላ ከዓኒ እቲ ኪንዳጋርትን ፀሊኣቶ ነጊራታ ነዲኣ ነዲኣ ነጊራታ ከምዚ ጌራ ተንኪፋትኒ ኣብዚ ታሕቲ ገለገለ ኢላታ ተረዲእኹምኒ። ሕጂ ፀሊኣታ ማለት እቲ ቦታ ሽዑ እሳ ከዓ ነቲኣ ኣደ ተረዲእዋ ከምኡ ፔዶፊሊ ምዃና እቲኣ ሰበይቲ ንጓለይ ኣብ ዘይከውን ቦታ ተንኪፋታ ኣዞ ሴክሽዋሊ ማለት እዩ ነጊራ ነቲኣ ሓላፊት ተዛሪባታ። ነቲኣ ሓላፊት ምስ ተዛረበታ ሽዑ እንታይ ኢሎም እቲኦም ኪንደርጋርተን እዚኣስ ፀገም ናይ ሓንጎል ኣለዋ እዚኣ ኣደ። እዚ እዩ እቲ ሓደገኛ ከዓኒ። ብዙሓት ኣዴታት ሽዑ ሓንቲ ጠበቃ እያ ኣብዚ ቲክቶክ ትዛረብ ብዛዕባ ማለት ስቕ ኢላ ክስምዓላ ኣይኮነን። ኣነ ይልጥፎ እንድየ ብጀርመን እዩ። እስኻትኩም ድሕር ሰሚዕኹም ባዕልኹም ቪድዮ ክትሰርሑ ከዓ ፅቡቅ ይብሎ። ፐርከ እቲ ሕብረተሰብና ክፈልጥ ኣለዎ። እቲኦም ደቅኻ ከዓ ክነግሩኻ ኣለዎም። ፐርከ ብዙሕ ግዜ ከይትነግር ነቦኻ እዚ ናተይን ናትካን ጉዳዩ እንድሕር ነጊርካ ከምዝን ከምዝን ይብሉ እዮም። ኣብ ደቅኹም ኪንደርጋርተን ክኸዱ እንድሕር ዘይደለዩ ፅን ኢልኩም ስምዕዎም፣ ግዜ ሃብዎም። እንታይ ኮንካ እንታይ ደስ ዘይበለካ ኣብቲ ኪንደርጋርተን ክትብሎ ኣገዳሲ እዩ። ፐርከ ዝኾነ ቆልዓ ከምኡ እንድሕር ኣብ ነብሱ ማለት የጋስሶ ማለት እዩ፣ ይጋስሶ ማለት እዩ። እቲ ዓብ ሰብ ከምኡ ድዩ ዝበሃል ክሓፍር ይኽእል እዩ። ፐርከ እቲኦም ቆለውዕ እኳ ይርድኦም እዩ ከም ዘይፍቀድ ከምኡ ነውሪ ምዃኑ ይርድኦም እዩ። ይገርመኩም ብንእሽትኦም ከምዚ ምሻ ኣለኩም ካብ 4 ዓመት ከለኹ ከማን እስኻ ውፃእ ወዲኻ ኣነ ጓል እየ ውፃእ ክትርእየኒ ጥራሕ ኣይደልን እዮም ዝብሉካ። ይገርመኩም ብንእሽትኦም እዮም ከምኡ ዝጅምሩ ብዛ ዓዲ። ሕጂ ክሳብ ከምኡ ክትንክፈካ ከሎ ሓደ ዓብ ሰብ ስኒ ኖርማል ከም ዘይኮነስ ይርድኦም እዩ። እሳቶም ግን እንድሕር ምስ ኣቦኦምን ኣዲኦምን ፅቡቅ ርክብ ዘይብሎም ወይ ኣዲኦም ብዙሕ ግዜ ዘይትህቦም ኮይና ፅን ኢላ ዘይትሰምዖም ኮይና በቃ ፍርሓት ጥራይ ሒዝዎም ሱቅ ክብሉ ይኽእሉ እዮም። እንድሕር ነደይ ኢለያ ከይትሃርመኒ ነውሪ እዩ ማለት ፍርሓት ክሕዞም ይኽእል እዩ እንድሕር ምስ ኣዲኦም ክረዳድኡ ዘይከኣሉ። ስለዚ ኣገዳሲ እዩ ንደቅኻ ፅን ኢልካ ክትሰምዖ ከምዚ ኢታት ከም ዘሎ። ምናልባት እስኻ ከም ኣደ እንድሕር ዘይትፈልጥ ኮይንካ እንድሕር እቲ ቆልዓ ክርዳእካ ፈቲኑ ንኣብነት ዘይርዳእካ ከማን ይኸውን። ኣነ ሕጂ ኣለዉ ዝፈልጦም ሓበሻ ጓሎም ጀርመን ትዛረብ እቲኦም ኣቦን ኣደን ከዓ ትግርኛ ከምኡታት ኣለዉ ወይ ወዶም ብጣዕሚ ሕጂስ ከመይ እዮም ዝረዳድኡ እዚኦም? እቲ ቋንቋ ንባዕሉ ኣብ መንጎ እቲኦም ቆለውዕ እንድሕር እቲኦም ስድራ ቤት ፅቡቅ ጀርመን ዘይዛረቡ ኮይኖም በየናይ ቋንቋ እያ እቲኣ ቆልዓ ክትርዳእካ? ወይ እቲ ቆልዓ ንወዲ ከማን ይትንክፉ እዮም ኣብ ኪንደርጋርተን። ሕጂ ኣብቲ ቋንቋ እቲ ስድራ ቤት እቲ ነገር ኣይፈልጦን እዮም። ብዙሕ ግዜ እቲ ናህና ሰብ ከምዚ ዓይነት ኢንፎርሜሽን ነውሩ እንድዩ እወ ኣይትዛረቡን ኢኻ። ያ ኣነ ሕጂ ብዙሓት ኣብ ንደቅኻ ምሕታት ከም ዝበልክዮ ንደቅኻ ምስማዕ ኣይከይድኒ ምስ በለ ኣገዲድካ ምውሳድ ገለ መለ ኣሎ። ሕጂ እቲ ስምዒት ናይ ደቅኻ ምፍላጥ ምሕታቶም ሓቲትካ እንታይ ኮይኑ እዩ ዘይከይድ በቃ ምኻድ ኣቢኑ ከይዶም ምስቶም ኪንደርጋርተን እዮም ዝዛረቡ፣ ምስ ደቆም ኣይኮኑን ዝዛረቡ። ሕጂ ኣነ ኣብዚ ናይ ኣቦ ኮርስ ወሲደ ነይረ ናይ 4 ዓመት ምስዚኦም ናይ ስደተኛታት ኣዴታት ይምህር ነይረ። ምክንያቱ ስለዘይፈልጣ እቲ ናህና ስደተኛ ማለት እዩ ብቋንቋ ኣደ ንኸነረድእ ተማሂርና ነርና። ሕጂ ብከምኡ እዚ ብዙሕ ስደተኛ ዝመፃሉ ነበረ ካብ ኤርትራ ካብ ኢትዮጵያ ገለ። ሕጂ ሽዑ ብዙሕ ኢና ንምህረን፣ ንሳተን ብዙሕ ኣይርድአንን ነይሩ። እቲአን ኣዴታት ዝተማህራ ግን ምስ ኣበይወን ደቀን ይድውላለይ ምኻድ ኣብዩና ይኸይድ ምስኦን ኣብቲ ኪንደርጋርተን ይዘራረብ። ሓደ ሓደ ዝረኸብናዮ ነገር እውን ነይሩ። ሕጂ በቲ ፀሊም ምዃንካ ብዙሕ ነገር የጋጥም እዩ። ከምዚ ዝበልክዮ ናብታ ኣደ ላግብዎ ግን ብስራሕ እንድሕር በግላይቱን ጌርክዮም ግና ነተን ኣዴታት በይነን ክኸዳ ይብለንን። እዚ ነገር እዚ ክፈርሓ ክሰምዓ ከለዋ ክርድአን ከሎ ንደቅኻ ክኣምኑኻ ክእሉ ኣለዎም። በቃ ደቅኻ ዋላ ሕማቕ ነገር ገይሮም መፂኦም ክነግሩኻ ክእሉ ኣለዎም። ደቅኻ ካባኻ ክፈርሑ የብሉን። ንሕና እንዳፈራሕና ኢና ዓቢና፣ ግን ኣብቲ ቅዱስ ቦታ ነርና፣ ኣብቲ ስርዓት ዘለዎ ህዝቢ ነርና። ሕጂ ግን ኣብዚ ዝተፈላለየ ዓይነት ዓለም እዩ፣ ነፃነት ኣለዎ። ሕጂ እቲ ሰብ ከይተረድኦ ንደቁ ከይሓተተ ምስ ደቁ ጥራይ ይበኣስ። እዚ ትምህርቲ ምኻድ ኣብዩ፣ ኪንደርጋርተን ምኻድ ኣብዩ፣ ግን ዋላ ኣብ ፋሚሊ እውን የጋጥም እዩ። ኣብዚ ዓዲ ብጣዕሚ ድገርመካ ከለ ከለ ይብልኒ እንታይ ዜግነቱ ብዘየገድስ ሓደ ኣቦ ንጓል 2 ዓመት ንፈረቓን ጓል 3 ዓመት ጓሉ ባዕሉ ፓምፐርስ ኣነ ክቀይረላ እንዳበለ ኣቦ ኣያ ትፈትዎ ገለ እንዳበለት ኣደ ብዙሕ ግዜ ኣብዚ ዓዲ ማለት እዩ ብዙሕ ግዜ ትገድፎ ምስ ኣቦኣ ኣብ መጨረሻ ደው ኢላትለይ ከምዚ ኮይና ሓሚማ ጓለይ ገለ ኢላ። እቲኣ ጓላ ከዓ ምስ ከድና ሓኪም እቲ ሓኪም ቼክ ገይሩ እዚ ተተንኪፋ ኣላ ብከምዚ ኢሉ ድሓረይ ስቕ ኢልኪ እስከ ሃብዮ ነቲ ኣቦ እንታይ ከም ዝገብር ተኸታተልዮ ኢሎም ምስ ረኣኺ ጥራሕ ንገርና ተባሂላ። ሽዑ ሪኣቶ ማለት እዩ። ብጣዕሚ ሰንቢዳ ሾክ ኮይና እቲ ወዲ ካብ ገዛ ወፂኡ ተኣሲሩ። እታ ቆልዓ ግን ይትንክፋ ነይሩ በቲ ናቱ ኣካል ማለት እዩ። ሕጂ ጓሉ ከማን ይትረፍ ዶ ጓና። ስለዚ ዓበይቲ ሰባት ካብቲ ስርዓት ዘይብሉ ቆልዓ እንድሕር ንዓቢ ሰብ ብጣዕሚ ክቐርቦ ጀሚሩ ኣደ ክትከታተል ኣለዎ። ዋላ ጋሻ መፂኡ ገዛኻ ምሳኻ ድቕኒ ገለ ብዙሕ ነገር ኣሎ። እንዳመሓዙት ከማን ክሓድራ ከለዋ ምጥንቃቕ ኣብ ኩሉ። ብርከ ብዙሕ ግዜ እሳቶም ንባዕሎም ውላድ ኣለዎም፣ ግን ንካልእ ውላድ ከዓ ከምኡ ይትንክፉ ገሊኦም። ደቂ ካብ ካልእ እንድሕር ሓዲሮም ክትፈልጥ ኣለካ እዚኢታት። ቀንዲ ግን እቲ ርክብ ምስ ወድኻ ጓልካ ፅቡቅ ክኸውን ኣለዎ። ሕጂ እዚኣ ጠበቃ ኣብዚ ቀፃሊ ትመፅእ ዘላ ኣብቲ ብቕትቲ ማለት እየ፣ ቅድሚ ክልተ መዓልቲ ለጢፍያ ነይራ ኣብቲ ስቶሪ ናተይ። እንታይ እያ ትብል ነይራ? ብዙሕ ግዜ እንታይ እዮም ዝገብሩ እቲኦም ኪንዳጋርትን፣ መታን ስካንዳል ከይበሃል ኣብ ሜድያ ኣብ ጋዜጣ፣ መታን እቲ ኪንዳጋርትን ከይወፅእ ቀልጢፎም ናብቲ ኣደ ይልጥፎ። እዚኣ ጥዒቲ ይኮነትን፣ ሓደ ከይረኣየት፣ ብርከ ስኻ ምስክር የብልካ፣ እቲኣ ቆልዓ ከዓ ምስክር የብላን መስክነይቲ። ንዓና ገዛና ክተካፍኦ ደልያ ኢሎም ብሓንሳብ ኮይነን እቲአን ኪንዳጋርትን ዝሰርሓ ግልብጥሽ ንዩግንድ ኣምት ነቲኦም መንግስቲ ንደቃ ጓላ ፅቡቅ ጌራ ኣይትሕዝና ኢለን ይግልበጣኣ። ብዙሕ ግዜ እቲአን እሳትን ገበነኛታት ከለዋ እቲኦም ኪንዳጋርትን ገበን እንዳገበሩ ብቲ ቆልዓ ኣብ ብዙሕ ግዜ ብሓንሳብ ኮይኖም ሽዑ መታን እቲ ክስታይ ክሲ ገለ ከይመፆም ንዓኣ ከም ኣደ እኽልቲ ኣደ ከም ዘይኮነት ኢሎም ክኸስዋ ይጅምሩ። ሽዑ ንመንግስቲ ይነግሩላ፣ ደቃ ከም ትውሰድ ትግበር። ሕጂ ሕሰብሉ፣ እዚኢታት ስኒ ብሕልፊ ሓበሻ ስኒ ከመይ ገይራ እያ ናብ ማለትኒ ከመይ ገይራ እያ ፈታዲግን ክትገብር ክትቃለስ? ክትሓትት ኣለካ፣ ክትፈርሕ የብልካን። በይና ክትከይድ የብላን። እዚ በይንኻ ኣሎ እንዲ በራት ሙሽቴለ ብዙሕ ኣሎ፣ እዚ ሕጊ ዝገለ ብዙሕ ቦታ ኣሎ። ኣብ ከምዚ ምሳኻ ክኸይድ ዝኽእል ክትወስድ ኣለካ ሰብ። በይንኻ እንድሕር ከይድካ ንዓኻ ይድህላኻ እየን። ቀዳማይቲ ቋንቋ ኣይትኽእሎን፣ ካልኣይ እንታይ እዩ ኮይና ከተርድአን ኣይትኽእልን ኢኻ እንታይ ፀገማ። ካልኣይ ድማ በቲ ቋንቋ ናይ ኣዴኻ፣ ሕጂ ቋንቋ ኣደ ብጣዕሚ ክፈልጡ ኣለዎም። ኣነ እሱ እየ ዝብል። ሕጂ ብዙሕ ከምኡ ዝመሃርክዎም ምስ ኣዲኦም በቲ ቋንቋኦም ኣብቲ ኪንደርጋርተን ብጀርመን ክዛረቡ ይደልዩን እዮም። በቲ ቋንቋኦም ነዲኦም ይነግሩ። ሽዑ እታ ኣደ ዝሰምዓቶ ትነግረካ ካብኡ እንታይ ሰብ ኣይትእትውለ ብጣዕሚ ክወፅእ እየ ሕጂ። ሕጋዊ በይኖም ክኸዱ የብሎም። ሓቅኺ። እንታይ እዩ ኣብ ፕሮ ፋሚልያ ኣለዉ። ቃልሓን ወፅኢት ላይ እዩ። ጽንሕሞ ፕሮ ፋሚልያ ኢልኩም ትኸዱ ይሕዋት። እንታይ ኢልከ? ሶሪ። እዋ ሓቅኺ፣ ፕሮ ፋሚልያ ኣሎ ይሕግዙ እዮም ይብለክ ኣለኹ። ፅቡቅ ኣምፂኽዮ ናይ ብሓቂ። ያ፣ በርከ እስኻትክን በይንኽን ዝኾነ ፀገም እንድሕር ኣለክን ከም ኣዴታት ብሕልፊ ሲንግል ማም እንድሕር ኮንኪ ምንም ክስታይ የብልክን፣ ሓይሊ የብልክን። ኩሉ ግዜ ሲንግል ማም ድኽምቲ እያ። ስለምንታይ ጎኒ ካልኣይ የብልክን። ብኸምኡ ከዓ ይፈልጡ እዮም። ተረዲእኩምኒ? ቀሊል ኣይኮነን እቲ ሓላፍነት ንባዕሉ። ንዓኺ ከዓ ይድንድኑኻ እዮም ክትፈልጣ ዘለክን። ሰብኣይ ጥቃኻ እንድሕር ዘየለ ንዓና ይርዳኣናን ይኸውን ከምኡ እምበር ሰብኣይ ካብ ምሳኻ እንድሕር ዘየለ ይድንድነካ እቲ ሕብረተሰብ ከማን። ኣኽ እዚኣ ኣላይን ኤትሲን ድሙታ ገለገለ ኢልካ ክስታይ እዩ ምሽ ኣለኩም። ሕጂ ክወፅእ እየ ኣሕዋተይ። ካልእ ኣርእስቲ ላትኒ ሽዑ ክዓፅዋ ደልየ። ይቕሬታ ብኸምኡ እየ ዘይሰሓብኩኹም እቲኦም ከተኣትዉ ዝደለኹም። እዚኣ ጥራይ መዕፀዊት ክንገብረላ። ሕጂ ዝበለፀ ጓልኩም እንድሕር ገለ ኢላትኩም ወይ ወድኹም ኣብቲ ኪንዳጋርትን ክፉእ ይሕዘካ ኣሎ ወይ ከምዚ ምግሳስ ገለ እንድሕር ኣሎ፣ በጃኽን በይንኽን ኣይትዛረባ ምስቲኦም ኪንዳጋርትን። ቀንዲ ናብ ካሪታስ ድዩ ተኣምንዎ ካሪታስ ወይ ፕሮ ፋሚልያ። እዚኦም ፕሮ ፋሚልያ ብከምኡ ንፉዓት እዮም፣ ግን ጥዑያት ክትረክብ ኣለካ ብከምኡ ከማን። ኣካይዱኒ ትብሎም፣ ምስኦም ክዛረብ ደልየ፣ በይነይ ክዛረብ ኣይክእልን እየ። እንተ ተኽኢልካ ከዓ ወዲ ዓድኻ ጓል ዓድኻ ፅቡቕ ጀርመን ትኽእል ከዓ ምሳኻ። ብርከ እቲ ቋንቋ ምኽኣልካ ንባዕሉ ወይ ሰብ ቋንቋ ዝኽእል ጥቃኻ እንድሕር ሪኦም ምሳኻ ኣብ ጎንኻ ዘሎ ኣይደፍሩኻን እዮም። ብርከ እቲ ቋንቋ ዝኽእል ከዓ ሕጊ ክፈልጥ ስኒ ቀረባ እዩ። ተረዲኹምኒ? እስኻ ንባዕልኻ ቋንቋ ይትኽእል፣ በይንኻ ትዕቢ፣ ይድንድኑኻ እዮም በቃ። ስለዚ ኣብ ትምህርቲ ድዩ ኣብ ዝኾነ ፀገም እንድሕር ኣለካ ብናይ ወድኻ ወይ ጓልካ፣ ቅድሚ ኩሉ ሓገዝ ካብ ደገ ክትፅዋዕ ኣለካ። ፐርከ እንድሕር ኣንፃሮም ገለ ክትለዓል ፈቲንካ ባዕሎም ይግልብጡኻ እዮም ንዓኻ። ናብ መንግስቲ ከይዶም እዚኣ እዝን እዝን ኣይተማልእን እያ፣ ንደቃ ፅቡቅ ጌራ ኣይትሕዝን እያ፣ ገለገለ ኢሎም እስኻ ሽዑ ኣብ ዘይከውን ትኣቱ ማለት እዩ። በርከ ብዙሕ ግዜ መንግስቲ እኳ ካብ ትምህርቲ፣ ካብ ኪንዳጋርትን፣ ካብ ሓኪም፣ ካብዚአን፣ ካብ ጎረቤት፣ ካብ መሓዙት ንደቅኻ፣ ካብዚኦም ሓሙሽተ ኣካል እዩ ዝፈልጥ መንግስቲ። መብዛሕትኡ ግዜ መንግስቲ ክከታተለካ ክጅምር ከሎ መብዛሕትኡ ግዜስ ኣብ ጥቓኻ ዘሎ ሰብ እዩ ዝነግረልካ። ብትምህርቲ ድዩ ኪንዳጋርትን ድዩ ካልእ ሰብ፣ መንግስትስ ባዕሉ ክፈልጠካ ኣይክእልን እዩ ከመይ ትሕዞም ኣለኻ ደቅኻ። ተረዲኹምኒ? ብውሽጢ ውሽጢ እዮም ዝነግሮም። እዚ ከዓ ስለምንታይ እዩ? እዚ ከዓ መወዳእታ ክብለክን ብሕጊ፣ እቲ ሕጊ እንታይ እዩ ዝብል? እንድሕር በዚ ናይዚ ዓዲ ነቲኦም ደቅኻ መሰሎም እንድሕር ዘይትሕልወሎም ኮንካ፣ ኣብዚ ቀረባ ዓመታት እዮም ከማን እቲ ሕጊ ኣትሪሮሞ መሊሶም። እስኻ ከም ጓና፣ ከም ጎረቤት፣ ከም መምህር፣ ከም ሓኪም ግዴታ እዩ ንመንግስቲ ክትነግር። እስኻ እንዳረኣኻ እንድሕር ዘይነገርካ ግን እስኻ ከማን ክትክሰስ ትኽእል ኢኻ። ስለምንታይ እዩ ዝኸኒ? ወድኻ ኣይኮነ ኣይትፈልጦም ገለ ምሽ ዶ? ሓላፍነት ኣለካ። ቆልዓ ባዕሉ ክኸስስ ስለ ዘይክእል ነፍሲ ወከፍ ኣብቲ ሕብረተሰብ ዘሎ ፖሊስ እዩ ብሕጊ። ስለዚ ከምኡ ክገብሩ ከለዉ እቲ ሰብ ሕጊ ዘኽብር ደስ ኢልዎም እዮም ናብ መንግስቲ ዝነግሩልካ። ድሕሪኡ እንታይ ሳዕቤን እዩ ዝመፅእ ገለገለ ካልእ ጉዳይ እዩ። ግን እቲ ሕጊ እንታይ ዝብል ግዴታ እዩ። ክፉእ ሕጂ ንኣብነት ኣብ ፅርግያ ከማን ደቅኻ ክትሃርሞም እንድሕር ሪኦምኻ ዝኾነ ሰብ ኣብ ፅርግያ ዝርእየካ ክነግረልካ ይኽእል እዩ። ብዝኾነ ታርጋ ዲኻ ማኪና እንዳተሰቐልካ ንኣብነት ደቅኻ እንድሕር ትቕጥቅጥ ኣለኻ ወይ ትሃርሞም ኣለኻ ኣብዚ ዓዲ ኣይፍቀድን እዩ። በቃ እንድሕር ተንኪፍካዮም በቲኣ ታርጋኻ ጥራይ ክነግረልካ ክእል እዩ። ወይ ድማ I don't know ተኸታቲሉ ኣበይ ከም ትቕመጥ ከማን ክነግረልካ ክእል እዩ። ከምዚ ክልተ ቆለውዕ እዚኣ ኣደ ከምዚ ገይራ እያ ትሕዞም። ስለዚ እቲ ሰብ እዩ ፖሊስ ኣብ ደቅኻ ብሓፂሩ። እዚ ከዓ ብሕጊ እዩ። እቲ ሕጊ ንባዕሉስ ይግድዶም እዩ። እዚ ከዓ ስለምንታይ እዮም ከምኡ ገይሮም? ኣብዚ ጀርመን ሕጂ ክንደይ ተፈፂሙ ኣሎ፣ ቆለውዕ ክሳብ ዝመቱ ብማህረምቲ ድዩ? ቅድሚ ሕጂ ክንደይ ጓል ኣሊ ትፈልጥዮ ትኾኒ። እቲ ኬስስ ከማን ገሊኡ ይዝክሮ እየ። ብምቕጥቃጥ ብገለ ወይ ብመግቢ ኣይትህቦምን ነይራ ኣዲኦም ገለ መለ ምሽ ኣለኩም ፌቫሎስ ይበሃል ኣቶ ክሳብ ዝመቱ ወይ ያ ዝኾኑ ኣለዉ ቆለውዕ። And እቲኦም ጎረባብቲ እንዳረኣዩ ከዓ ሱቕ ኢሎም ንመን ኢና ክንነግር ጉዳይና ኣይኮነን ኢሎም ዓይኖምን ኣፎምን ሒዞም ሱቕ ኢሎም። ድሕሪ ከምዚኢታት ምብዝሑ ግን እቲ ሕጊ ቅድሚ ቁሩብ ዓመት ተቐይሩ ክብለኩም ይደሊ። And ካልእ ከዓኒ ያ ካልእ ሓንቲ ነጥቢ ዘኪረ ፀኒሐ ግን ድሓን ኣይውዳእን እዩ። ምስኣ ትኸይድ ሓንቲ ነይራ ግን ድሓን። Thank you። ብሓፂሩ ሰኑ ከማን ወሪዳ ቴሌፎን መፂዋ መስለኒ። ኦኬ፣ thank you። ሕጊ ምፍላጥ። Thank you ኣጆና፣ thank you። እወ፣ thank you ንኩላትኩም። ድሓን ክወርድ እየ እሞኒ መሊሰ ክኣትው እየ እንድሕር ተመሊስኩም። I hope ክትምለሱ ኩላትኩም። Thank you፣ bye bye። እሺ፣ የቐንየልና ኣጆና። Thank you መልሲ። የቐንየልና ጓል ዓሊ ከዓ። Thank you። ኦኬ፣ ቻው። ቻው።